ኃይለ ተአምርኪ ዝንቱ ሶበ ናቀርብ ውዳሴ ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብት ንክድ ወንቀጥቅጥ ከይሴ። ተፈሥሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ሥርወ ጉንዱ። አይሁድሰ ሶበ መንክራትኪ ክህዱ ሕያዋኒሆሙ ሲኦለ ወረዱ። ነአኵተኪ። ነአኵተኪ ማርያም ወንሴብሐኪ ወትረ ሠርከ ወነግሀ ኵሎ አሚረ። ኃይለ ተአምርኪ ዝንቱ ሶበ ንሬኢ ኅቡረ ለልበ ጠቢባን ዘያረስዖ መምህር ወለሕፃናት ይከሥሥ ኅቡረ። ነአኵተኪ ማርያም ወሃቢተ ጸጋ በከንቱ እስመ አልዐልክን ሊተ እመሬት ወምድረ እምታሕቱ። አንሶ ዘነዳይሰ ወሀሎ ምስኪን ጊዜ ድቀቱ። እወ እወ በልብየ እስመ ከማሁ ሥምረቱ ወለዘኒ ፈቀድኪ ታሕስይኒ። ጽብሒ ማርያም ለእለ ይጸብኡኒ ወተኀይሎም ወግፍዒ ካዕበ ለእለ ይለግፉኒ ኵሎም ጊዜ ወለወልድኪ ይበቀሎም። ይብል አምላኮኑ እግዚአብሔር የሀሎ ሶበ ላዕሌሁ ፍጡነ ይርአይ ኃይሎ። ንዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸር ወጸላኢ። እስመ ፈታሒት አንቲ ማእከለ ግፉዕ ወገፋዒ ብፁዕ ብእሲ ደገ ተጸሩ ዘይሬኢ ወብፁዕ ካዕበ ፍትሕኪ ሰማዒ። ዝውእቱ ዕድሜ ሣህልኪ ወዘተአምረኪ ጊዜ ማርያም ድንግል ምሕረተ ምሕረት ከመ ተከዜ። እስከ ማእዜኑ እሄሉ ማእከለ ብካይ ወንባዜ ኦ ናዛዚት እንተ ወለድኪ ናዛዜ ንግሥት በቋዒት በኩኒ ጊዜ። ሙሴ ነቢይ እስመ አመ ኅቡእ ቍስሉ ተአምረ ገብረ። እምዝ የዐቢ ኃይለ ተአምርኪ ወሀበ ዘተክለ ለዋሕድኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ፈሪሆተኪ ማርያም ቀዳሜ ኵሉ ታቦት ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምረኪ እሴብሕ በቃለ መዝሙር መሰንቆ ውስተ ተአምርኪ ዝትየ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ። ምንተ ረከቡ ካህናተ ሐሊባ ወሃላ። መንክራተ አምላክ ዘርእዩ ምስኪነ ካህናተ ቤትኪ ማርያም ምግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይምዕሉ ሰግላ። ዓውድ ሰቦ ልበ ጥበብ ብፁዕሰ ለፍቅርኪ ዘይጸመዶ በቅድመ ስእልኪ እግዝእትየ ለለ ጊዜ ያነሥእ እዶ ተስፋሁ ይረክብ ወይፌጽም መፍቅዶ። ዕቀብኒ በተአምርኪ ወአድኅንኒ እምማቴ ከመ አድኀኖ ወልድኪ ለዮናስ ወልደ አማቴ። መዋዕለ ዕብር አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቴ። ይብዝኅ ስብሐትኪ ወፍቅርኪ ስቴ። ሴስይኒ ተጸማድኪ ሐሳብ ህብስተ አእምሮ ሠናይ ወወይነ ጥበብ። እመኒ ፈድፈደ ኃጢአትየ ተዘከሪ እግዝእትየ በርኅራኄኪ ዕፁብ ከመ አስተይኪዮ ማየ ለጽሙእ ከልብ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም። ጊዮርጊስ የዋህ እንበለ መስፈርት ወሐኪም ከመ እግዝእትከ ቡርክት ማርያም በአንተ በቀል ወቂም። ኦ ፍጡነ ረድኤት እምሩፀተ ጾታ ከመ እግዝእትከ ርግብ ኤፍራታ በሰማይ በላዕሉ ወበምድር በታሕቱ። አመ ለከ ጊዮርጊስ በስመ እምከ ቴዎብስታ ሞገሰ ስምከ ተሀበኒ ከመ ስምከ መንታ። ኦ ፍጡነ ረድኤት እምሩፀተ ነፋስ ወአውሎ ለዘይጼውዐከ በተወክሎ ጊዮርጊስ ቅረብ ለምሕረት ወለተሣህሎ። ተወከፍ ወትረ ጸሎተነ ወቃለ ጽራህየ ኩሎ። እስመ ልበ ልበ አምላክ ርኅሩኅ በኀቤከ ሀሎ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ። እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ምልእተ ጸጋ እግዚአብሔር ምስሌኪ። ከም ብሓድሽ ንኣምላኽ ምሕረት ንልምኖ ኣሎና። ንነገሥታት ክወግኦም ከሎ ዝረዳእካዮ፣ ንይስሐቅ ካብ ማሕረስቲ ዘድሓንካ፣ ንያዕቆብ ኣብ መገዲ ዝመራሕካዮ፣ ኣብቲ ሓወልቲ ዘቖመሉ ኸዓ ብራእይ ለይቲ እተረኣኻዮ፣ ንዮሴፍ ኣብ ሃገር ባዕዲ ዘዕበኻዮ እግዚኣብሔር ኣምላኽና ንስኻ ኢኻ። ዘአዕበይኮ ለዮሴፍ በብሔረ ባዕድ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ንፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታናን መድሓኒናን፣ ኣብ መርከብ መራሒ ኰንካ ዘሳገርካዮ፣ ንዳንኤል ካብ ኣፍ ኣናብስቲ፣ ንሶስና ካብ ኢድ ረበናት፣ ንሙሴ ምስ ዓብዪ ረድኤት ዝለኣካዮ፣ ንህዝብኻ ድማ መዓልቲ ብደመና፣ ምሉእ ለይቲ ካብ ብርሃን ሓዊ ዝመራሕካዮ፣ ኣብ ልዕሊ ነቢያት ተዛረብካ፣ ኣብ ልዕሊ ሃዋርያት ድማ ብሓደ ቤት ተኣኪቦም ከለዉ ጸጋኻ ዘርኣኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ። ብቋንቋ ኩሉ ኣህጉራት ከኣ ተዛረቡ። ኦ ሰማይ ምድርን ዝፈጠርካ፣ እቲ መንፈስ እቲ ስደደልና። ብኹሉ ግዜን ብኹሉ ሰዓትን ከኣ ንማሕበርና ባርኽ። ብሓደ ወድኻ ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም። ኣሜን። ወካዕበ ናስተበቍዓ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወንኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት። ወአጽምኡ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስኪ ድንግል ምኣተ ኣብ ወእመ በግኡ። ቡርክት ኣንቲ ማርያም። ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንስግድ ወንግነይ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶም ለነቢያት መጐስጐቶም ለሐዋርያት እሞሙ ለሰማዕት ወእኅቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍል ለነ። ሰአሊ ለነ ማርያም ለለ ሣህሉ ተግባረ ገደዊሁ ለወልድኪ ንትባዕ በከንቱ ኵሎ መዋዕለ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አዕርግ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። አዕርግ ነፍሰ አቡነ እንጦንዮስ። እግዚኦ ዕቀባ ለጳጳስነ መቃርዮስ። እግዚኦ ዕቀቦ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሲስካ መወዳእታና ኣጸብቐልና። ነፍሳተ ኣግብርቲከ ወአእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐርያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ጸናንዓልና፣ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣሳና ንደገልና። ካብ ክፉእ ኣድሕነና እምበር ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣጕራሲሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለ ደም። እግዚኦ ተሣሃለነ። በእንተ አእጋሪሃ እለ 57 ምስሌ ደም። እግዚኦ ተሣሃለነ። በእንተ ግዝረት ደም። እግዚኦ ተሣሃለነ። በእንተ ጾም ደም። እግዚኦ ተሣሃለነ። በእንተ ጾም ደም። እግዚኦ ተሣሃለነ። በእንተ ሕማም ደም። እግዚኦ ተሣሃለነ። በእንተ ትሕዞት ደም። እግዚኦ ተሣሃለነ። በእንተ ጽፍዓት ደም። እግዚኦ ተሣሃለነ። በእንተ ዘሰለቡ ክዳነ ደም። እግዚኦ ተሣሃለነ። በእንተ ቅሥፈት ደም። እግዚኦ ተሣሃለነ። በእንተ ኵርዓት ደም። እግዚኦ ተሣሃለነ። በእንተ ቀኖት ደም። እግዚኦ ተሣሃለነ። በእንተ ስቅለት ደም። እግዚኦ ተሣሃለነ። በእንተ ሞት ደም። እግዚኦ ተሣሃለነ። በእንተ ርግዘተን ገቦ ደም። እግዚኦ ተሣሃለነ። በእንተ ውኅዘተን ደም ደም። እግዚኦ ተሣሃለነ። በእንተ ግንዘት ደም። እግዚኦ ተሣሃለነ። በእንተ ዝኅር ደም። እግዚኦ ተሣሃለነ። በእንተ ብካያ ለእም ደም። እግዚኦ ተሣሃለነ። በእንተ ሐዘና ለእም ደም። እግዚኦ ተሣሃለነ። በእንተ ገዓራ ወእም ደም። እግዚኦ ተሣሃለነ። በእንተ ትንሣኤ ደም። እግዚኦ ተሣሃለነ። በእንተ ዕርገት ደም። እግዚኦ ተሣሃለነ። በእንተ ሥጋከ ወደም ደም። እግዚኦ ተሣሃለነ። በእንተ ዳግም ምጽአት ደም። እግዚኦ ተሣሃለነ። በእንተ ዳግም ምጽአት ደም። እግዚኦ ተሣሃለነ። በእንተ ዳግም ምጽአት ደም። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ክርስቲያን። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰክምከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ ፈለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገሠርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ወመድኃኒነ። ኦ ክርስቶስ። ዘአሠሩ ድኅሪ ዘመን ዚአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐተቱ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጸፍዑ መልታሕት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀሠፉ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ብይሐ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዘ ተጥምቀ ሞተ በእንቲአነ። ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙን ረገቡን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱን እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩን ውስተ ዝር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኤሎሄ፣ ኤሎሄ፣ ላመ ትቤ በጸራህከ ተማኅፀነ ምልአነ ስምዓነ። እግዚአብሔር አብ አዛዜ ኵሉ መሐረነ። ኦ መንፈስ ጽድቅ ስረይ ለነ አበሳነ። ብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕደ ኢነአምን። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ አልብነ ውእተ አሚረ ትሰመይ ማርያም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሳቤት። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አምሳይለነ መሐሪ። ኢታጥፍአነ ተዘኪረከ ዘትካል። ምሕረትከ። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ ይኣክል ለዘተሣሃሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። ኣኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚእ ኩሉ። ሃሌሉያ፣ ሃሌ ሃሌሉያ። ወይእዜ መኑ ተስፋየ። ኮኑ። እግዚአብሔር። በእዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ንጉሠ ስብሐት። አማኅፅን ነፍስየ። አማኅፅን ነፍስየ። ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አድኅነ ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ አልቦ ዘይሰአኖ። ተስፋ ልቡፃን። ናበይ ከተማይ በደመ ኣደብረነ እምነ እስረነ ይቅረበነ እግዚኦ እምነ ንስረ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። አቅርበነ እምነ ሰርክ እስከ ነግህ ዕቀበነ እግዚኦ እምነ ንስረ ሰርክ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ እማእከሌነ ይትርሐቅ። ወሚማዘደ እምኔነ ሃሌሉያ ሣህለነ ጊዮርጊስ እግዚአብሔር ወጸሊ በእንቲአነ ድዎ ወደመ ድዎ ወዘረው ሥጋሁ ከመ ሐመድ ወሰድዎ ኀበ ሰብዓ ነገሥት ረገጸ ምድረ። አንሥአ ሙታነ አምባ ጊዮርጊስ ሰላም አድኅን ወመንግሥተ ክብር ወረሰ። አድኅየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን። ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ይወልድ፣ ይወልድ፣ ይወልድ ወይነግሥ ያዕቆብ ለዓለም ወአልቦ ማኅለቅት። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። ሀሎ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ሰላም፣ ናይ ኣብ ሰላም፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ምስ ኩልና ይሕደር። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣውደ ዓመትና ባርኸልና፣ ቀድሰልና። ዘመኑ ዘመን ምሕረት፣ ዘመን ሰላም ግበረልና። ኣብ ጭንቂ፣ ኣብ መከራ፣ ኣብ ጸበባ፣ ኣብ ሕማም፣ ኣብ ሓዘን ዘለዉ ድማ እግዚኣብሔር ኣምላኽና ሰላምካ ሃበልና። ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ብሩኽ ንስኺ ካብ ኢኺ። ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ ያዌ ፍቁሮም ለቤተ ክርስቲያን። እግዚአብሔር ይባርክክሙ ወያርብሕ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽመ ውዳሴሃ። ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ሕዝበ ዘልቦና። ስምዑ አእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም። ማርያም ይልመር ለመንግሥተ ሰማያት እግዝእትነ ማርያም ነበረ ቅድመ ዓለም በህሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ይበል አዳም ለፍትወተ አእምሮ ከመ ትወፅእ እግዝእትነ ማርያም ሐቌሁ እምከርሠ ብእሲቱ ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘኢሰምዐቶ ወአይ ልብ ዘኢአግመረቶ ወአይ ሕሊና ዘኢለለየቶ ወአብጽሐቶ። ወባሕቱ ንእሽትየ እነግረክሙ መጠነ ተክለ እግዝእትነ ማርያም እንተ ነገደት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃ አምሳላት ሠራዕት ውስተ ውሉደታ ለእግዝእትነ ማርያም። እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ለሰብእ መላእክት ተክንዶም ዳሌልና እስመ አበሰ ወተወረዱ ምድረ መዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀሎ ነቢይ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ፣ እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀሰበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛዊቶሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናይ መልእክት። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ ወይበሉ ኵሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእዌድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃለ ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ዘርኢ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግሩህ ወሰበሮ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰሪሃ ወእምሐመ እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ዘወለድኪዮ ለአማኑኤል ዘየዐቅብ ማኅተመ ኵላሊትኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትዌለጥ አንቀጸ ማኅተመ ኵላሊትኪ ወሰመይኪዮ ሕማመ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም አሜን። ወሶበ ኮነ ጥዕመተ ሞተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አመ 22 ለወርኃ ጥር ተማከሩ አይሁድ እንዘ ይብሉ ሚ ንግበር ሐዘነ ሞት ወፍርሃት ወረደ ላዕሌነ በእንተ ክርስቶስ እስመ ናሁ ይትገበር ውስተ መቃብሪሁ ተአምር እስከ ዮም ወክርስቲያን ይትቀብኡ እምሐመዱ ወይትፈወሱ እምደዌሆሙ ወይጼእሉነ ወይዘብጡነ እንዘ ይብሉ አይሁድ ሰቃልያነ ወልደ እግዚአብሔር ወዘይፈደፍድ ተአምር ይእዜ ወይትገበር ኀበ መቃብረ እሙ። ተንሥኡኬ ናውዕያ በእሳት ምስለ ዐራታ ወለኵሎሙ አርዳኢሁ ንምትር ርእሶሙ። ወሶበ ሰምዑ ዘንተ ሐዋርያት ገደፍዋ ወኢተርፈ አሐዱ እምኔሆሙ ዘእንበለ ዮሐንስ ፍቁረ ወልዳ። ወመጽኡ አይሁድ በመዓት ዐቢይ ወመሠጣ ገብርኤል መልአክ ምስለ ዮሐንስ ቡሩክ ዘኢዐርገ ውስተ ሕሊናሁ ጸላኢ ወአንበራ ውስተ ዕፀ ሕይወት ወነፍሳሰ አዕረገ ገብርኤል መልአክ። ወመጽኡ አይሁድ ውስተ ቤታ ለእግዝእትነ ቅድስት ድንግል ማርያም ወላዲተ አምላክ ወሶበ ኢረከብዋ ሖሱ ርእሶሙ ወይቤሉ ወይ ለነ ወአሌ ለነ በእንተ ክርስቶስ ወበእንተ አርዳኢሁ ወይእዜኒ ሰረቁ በድና ለማርያም በከመ ልማዶሙ ወቀበርዋ በኅቡእ ወይቤሉ ይእዜኒ ተንሥአት እሙታን በከመ ገብሩ ቀዳሚ ላዕለ ወልዳ ይቤሉ ተንሥአ እሙታን ሰሪቆሙ በድኖ ወይቤሉ መንፈቆሙ እመሰ ተሰርቀ ሥጋሁ ለምንትኬ ይወርድ ውስተ መቃብሪሁ ለለ ዓመት በዕለተ መሐትወ ትንሣኤሁ ማኅቶተ ብርሃን ዘኢያውዒ ዘጼናሁ ይመስጥ ነፍሰ ወብዙኅ ተአምር ይትገበር በስሙ ወይቤሉ መንፈቆሙ ዝሰ ይዴምነነ ለኵልነ። ወይቤ አሐዱ ለባሴ ሞት ወለእመ ተማከሩ ከመ ያውዕዩ ሥጋሃ ለእግዝእትነ ማርያም እምአመ ተሰቅለ ክርስቶስ እስከ ይእዜ 14 ዓመተ ኢያንተጉ ጸሪፈ እስከ ዛቲ ዕለት እንዘ እብል ወልደ ዮሴፍ ውእቱ ወኢኮነ ወልደ እግዚአብሔር ወለምንትኬ ዘኢቀተለኒ። ወሶበ ይቤ ከመዝ አብቀወት ምድር ወውኅጠቶ ሕያዎ ወወድቁ አይሁድ በገጾሙ ወይቤሉ አምላከ አብርሃም ተሰቅለ ውስተ ዛቲ ሀገር። ወሶቤሃ ተጠምቁ 600 ወልደ ቀያፋሂ ተጠምቀ ምስሌሆሙ ወኮነ ዐቢይ ግርማ በኢየሩሳሌም። ርእዩኬ ፍቁራንየ ዘይጸልኣ ለእግዝእትነ ቅድስት ድንግል ማርያም ወላዲተ አምላክ ወዘይጸርፍ ላዕሌሃ ወላዕለ ፍቁር ወልዳ ምድርኒ ትጸልኦ ወታርኁ አፉሃ ወትውኅጦ። ወባሕቱ መፍትው ሰማይኒ ይድብዮ ወፀሐይኒ ያውዕዮ ወአእባንኒ ያንኰረኵሩ ለሐሪጾቱ ወዕፀወ ገዳምኒ ይትሐወሱ ለዘቢጠቱ ወባሕርኒ ያነሥእ መዋግዲሁ ለአስጥሞቱ ወይቀንጽ ነበልባለ እሳት ለአውዕዮቱ ወየኀብሩ ለተቀብሎቱ ወኵሉ ፍጥረት ይዳደቁ ለደምሰቱ። ወለዘይጸርፍ ላዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ንግሥት ወላዕለ ወልዳ ጸባኦት ንጉሠ ስብሐት ወአነሂ ኃጥእ ዘእትአመና ለእግዝእትነ ማርያም ንግሥት ወድንግል በክልኤ ከመ እርከብ በትንብልናሃ ስርየተ ኃጢአት አብደርኩ ይቅትሉኒ በኲናት ወይግድፉ ሥጋየ ለከለባት እምእስማዕ እንዘ ይጸርፍዋ ላቲ ደቂቀ ገሃነም ስኩራነ ቅንአት። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። በረከታ ዚአሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። ዘየሀሉ ላዕለ ኵልነ። ሃሌሉያ። በብዝኃ በብዝኃ ምሕረትኪ ማርያም አድኅነነ በተአምርኪ ናዛዚትነ ማኅፀን ወአልህምተ እምርሳን በማኅፀንኪ ተጸውረ። ኵሉ መዋዕለ ኦ ማርያም ተስፋሁ ለቅቡታን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞት ለኒ ውስተ መካን። ወላዲተ አምላክ ማርያም እንበለ ሰብሳዕ ወኢሩካቤ በእንተ ዘቅረብኩ ለኪ ንስሕተ ቃለ ይባቤ በረከተ አቡኪ ማኅጾ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ቅብጥ ኢሳይያስ ይቤ። ስብሐት ለኪ ማርያም። ኍልቈ መላእክት ዘአርያም። ስብሐት ለኪ ማርያም። ኍልቆ ጥቅም ገዳም። ስብሐት ለኪ ማርያም። ኍልቆ ርኅዘቱ ለዝናም። ስብሐት ለኪ ንግሥተ በተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈልና። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ነፍሳተ አእግርቲከ ወአእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ሥላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሠመረ አብ፣ ሀብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ አማኑኤል፣ አብርሃም፣ ገብረ እግዚአብሔር፣ ገብረ እግዚአብሔር፣ ወለተ ማርያም፣ ጽጌ ሐና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኵሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኵሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ዓለም። በሰላመ ቅዱስ ገብርኤል መልአክ ማርያም ሰላም ለኪ፣ እግዚአብሔር ጸባኦት ቡርክቲ አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ምልእተ ጸጋ እግዚአብሔር ምስሌኪ። ምሕረት በእንቲአነ ወይኩን ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ምሕረት ለምንልና። አሜን። አንሥእ ኃይለከ ወነዓ አድኅነነ ሚካኤል ርድአነ በጸሎትከ ተማኅፀን። አርዌ ጅጉይም ኢይምውአነ ወኢይምስጠነ እምነ ገነቱ ዘኬዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ወነደ እሳት ርሱን። ጸሎቱ ወበረከቱ ወአስተብቍዖቱ የሀሉ ምስለ ኵልነ ሕዝበ ክርስቲያን ሠርጻ ለዛቲ መካን አትክልተ ወንጌል ሐዲሳን በደመ ዋሕድ እለ ቅቡአን ወያድኅነነ እመከራ እኩይ ዘመን ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ ክርስቲያናዊ ዘይነብር በውስተ አሐቲ ሀገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕቅ ጥቀ ለገቢረ ሠናይ ወያፈቅሮ ለቅዱስ ሚካኤል ሊቀ መላእክት ወነበረ እንዘ ይገብር ተዝካሮ በዐቢይ ፍሥሓ። ውእቱኒ ይነብር በግብረ ማሕረስ ከመ ይኩኖ ሲሳየ በዘያሐዩ ነፍሶ ወነፍሰ ብእሲቱ ወውሉዱ ወአግብርቲሁ ወሰብአ ቤቱ። ወነበረ ውእቱ ቀዲሙ እንዘ ይገብር ተዝካረ በዓሉ ለሚካኤል በዐቢይ ፍሥሓ ወተለዓለ ፈድፋደ ወረከበ ብዕለ ብዙኃ ወበአሐቲ ዓመት ሠምረ ሎቱ እክል ዘዘርአ ውስተ ግራይቱ ብዙኅ ሥርናይ ወኵሉ እክል በበዘመዱ። ወኢገብረ በከመ ቀዳሚ ግብሩ ወኢተዘከረ ተዝካረ በዓሉ ለቅዱስ ሚካኤል ሊቀ መላእክት። ወኢረሰየ ምንተኒ ወወፅአ ዕፄ እኩይ ውስተ ኵሉ ገራህቱ ወበልዐ ወአጥፍአ ኵሎ ገራዊሁ ዘሠምረ ጥቀ። ወተዘከረ ሶቤሃ ወደንገፀ ዐቢየ ድንጋፄ ሶበ መጽአ ላዕሌሁ ዐቢይ መከራ ወጠፍአ ኵሉ ፍሬ ምድሩ በእንተ ዘአጽርዐ ተዝካረ በዓሉ ለሊቀ መላእክት ሚካኤል። ወእምድኅረ ዝንቱ ተዘከረ ወገብረ ተዝካረ በዓሉ ለቅዱስ ሚካኤል ሊቀ መላእክት በአስተሐምሞ ወአሠነየ ፈድፋደ ወኢያስተተ ወነስሐ በጻሕቅ ዐቢይ ወኢተሀየየ ገቢረ ሠናይ በኵሉ መዋዕለ ሕይወቱ። ወእግዚአብሔር ኢያኅጥኦ እስመ መሐሪ ወመስተሣህል ተወክፈ ንስሓሁ በጸሎቱ ለሚካኤል መልአከ ሣህል ወምሕረት። ወቅዱስ ሚካኤል ኢረስዐ ዘቀዳሚ ኂሩቶ ወአፈድፈደ ካዕበ ፍሬ ምድሩ ወተመይጠ ወኮነ ከመ ቀዳሚ ወኢለከፎ ዕፄ ወኢምንትኒ ወወረደ ጸጋ እግዚአብሔር ላዕሌሁ ወበረከቱ ለቅዱስ ሚካኤል ውስተ ቤቱ ወውስተ ገራህቱ ወኀበ ኵሉ ዘአጥረየ ወበዝኀ ብዕሉ ፈድፋደ እምቀዳሚ በትንብልናሁ ለቅዱስ ሚካኤል ሊቀ መላእክት። ወውእቱኒ ብእሲ አፈድፈደ ገቢረ ሠናይ ወሰፍሐ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምሕረተ ለኵሉ በስመ ቅዱስ ሚካኤል ሊቀ መላእክት። በዕለተ ተዝካሩ። ወእንዘ ይገብር ዘንተ ከመዝ አዕረፈ በሠናይ ወቦአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል። ጸሎቱ ወበረከቱ የሀሉ ምስሌነ ለዓለመ ዓለም አሜን። ኀበ ሀለዉ ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ዝሓለኻዮም ንዓና ድማ መልኣካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኢየሱስ ክርስቶስ ጥዑመ ስም ለዘይጼውዕዎ ኢየሱስ ክርስቶስ ኅብስተ ሕይወት ለዘይጸብሖ ኢየሱስ ክርስቶስ ጥዑም መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይስብሖ ወለታቦ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ ዐዘቅተ ወይነ ገቦሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለንስሐ ሥርግዋን ሐራሁ። ለጥብሐ ሥጋ ለጥብሐ ሥጋከ ንሴስዮ ወለደመ ወልድከ ንስተዮ። ወለነ ቀደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላእከ ንትሜነይ ከመ ንርአዮ ውስተ ስያ ሱራፊ ለስእለትነ ወሞትከ አምላካዊ ለቁስልነ ለጥብዐ ሥጋከ ንጸግቦ ወለነ ቀደምከ ንሰርቦ ኢየሱስ ክርስቶስ በግዕ ርጉዘ ጎቦ። አይሁዳዊ ከሓዲ አሚነ ሥላሴ ዘአልቦ ይትወልደ ማርያም ዘይቤለከ መቦ። አህጉራተ ዓለም ለይሁድ ከመ ከልብ ርህቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ፈጸመ እግዚእ ኢየሱስ ነገሮ ዘንተ ነገር ይቤሎ ስምዖን እግዚእ እስመ በጽሐ ጊዜ ምሴት ወመጽአ ሌሊት ወሀሎነ ውስተ ገዳም ወአልብነ መካን ኀበ ንበይት ምንተኑ ትሔሊ ከመ ትገብር። ወይቤሎ እግዚእ ኢየሱስ ኢተአምርሁ ኦ ስምዖን እስመ ዚአየ ውእቱ መዓልት ወእንቲአየ ይእቲ ሌሊት ወእዝየ በራህየ ኩሉ ዓለመ በከመ ተነበየ ዳዊት ኂሩህየ። ወእምዝ ይቤ ንሕነ ቅሩባን እምኢየሩሳሌም በዓ ኦ ስምዖን ሀገረ ወእመ በአትከ ትረክብ ብእሴ አረጋዌ ዘይሕዝ በግዐ ወለእመ ርኢከ በሎ እስመ ሊቅነ ይፈቅድ የኀድር ኀቤከ ወሶቤሃ ይርእየነ መካነ ዘይደሉ ለነ ከመ ንኅድር ውስቴቱ። ወሶቤሃ ቦአ ስምዖን ምስለ አብያጺሁ አርዳእ ውስተ ኢየሩሳሌም አመ ይቤሎ እግዚእ ኢየሱስ ክርስቶስ ባእ ሀገረ ኢየሩሳሌም እስመ ሀለዉ በገዳመ ኢያሪኮ ወበዝኀ አንክሮቶሙ ወይቤሉ በበይናቲሆሙ አኮኑ ይእዜ ሀሎነ በገዳመ ኢያሪኮ እፎ በጻሕነ በቅጽበት ሀገረ ኢየሩሳሌም። ወሰብሕዎ ለእግዚአብሔር ዘይክል ኩሉ። ወሶበ ቦኡ ሀገረ ረከቡ ብእሴ ዘየአምር ኦሪት ዘይብልዎ ገማልያል ወምስሌሁ በግዕ ወነገሮ ስምዖን ኩሎ ዘይቤ እግዚእ ኢየሱስ ክርስቶስ። ወውእቱሂ አብኦሙ ቤቶ ለጴጥሮስ ዘምስለ አብያጺሁ አርድእ ወነጸፉ ሎሙ ውስተ መካን ርሒብ ወንጹሕ ወይቤሎሙ ዝንቱ መካን ይደሉ ለሊቅክሙ። ወወፅአ ከመ ይትቀበሎ ለእግዚእ ኢየሱስ ክርስቶስ ወረከቦ እንዘ ይነብር በደብረ ዘይት ወሰአሎ ከመ ይባእ ምስሌሁ ቤቶ። ወይቤሎ ባእ ኦ እግዚእ ኢየሱስ ክርስቶስ ውስቴየ እስመ ይጸንሕ ሰላመከ ኢትጐንዲ በዊኦቶ ከመ ይጣዕ ሰላመ ንጹሐ። ወሖረ እግዚእ ኢየሱስ ክርስቶስ ምስለ ገማልያል ወቦአ ቤቶ። ወገማልያልሂ እኅዩ ለኒቆዲሞስ ውእቱ። ወሶበ ርእዮሙ እግዚእ ኢየሱስ ክርስቶስ ለአዕማደ ቤት አሕመልመሉ ወኮኑ ርጡባነ። ወሶበ ርእየ ገማልያል ወእኁዩ ኒቆዲሞስ ወእለ ምስሌሁ አንከሩ ወተደሙ። ወይቤሎ እግዚእ ኢየሱስ ክርስቶስ ኦ ገማልያል ኢታንክር እምዝንቱ ተአምር እስመ አርአይኩ ለሕዝበ እስራኤል ዘይበዝኅ እምዝ ወየአምኑ ብየ ምንተኒ ርእየቶሙ እምቅድመ ግብአትየ ውስተ ስብሐትየ ዘኢፈለጥኩ እምኔሁ። ኦ ገማልያል ብፁዓን እለ የአምኑ ብየ አእምር ኦ ገማልያል እስመ ሀለወከ ትኩን ስምዐ በእንተ ስምዕየ ይብዛኅ ፍሥሓከ እስመ ጽሑፍ ውስተ መንግሥተ ሰማያት። ወእምዝ ይቤሎሙ ለአርዳኢሁ ለክሙሰ እምቅድመ አዝማን ኀረይኩክሙ እምቅድመ እግበር ሰማያተ ወምድረ። ተፈሥሑ ይእዜሰ ወአእምሩ እስመ አሐቲ እምአርእስተ ርእስክሙ ኢይትሐጐል ወባሕቱ ቦአ እምኔክሙ ሰይጣን። ወኀደረ እግዚእነ ኢየሱስ ክርስቶስ ምስለ አርዳኢሁ ይእተ ሌሊተ ውስተ ቤቱ ለገማልያል ከማሁ የኀድር። በረከተ ጸጋሁ የሀሉ ምስሌነ ለዓለመ ዓለም አሜን። አመ ተመጽእነ ኩንኖ ምስለ ደበገቦ ወአጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቆሮትከ ከበበት ወተሰይጦትከ ከመ ገብር ለዕዳት ብሩር። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ጸሎትና፣ ዕጣንና፣ መስዋእትና፣ መዝሙርና ኩሉ ተቐበለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነፍሳት ኩሎም ዝዓረፉ ድማ ገነት መንግስተ ሰማይ የቐምጠልና። ኣብ ሰማያት ትነብር ኣቦና። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ። እሴብሕ ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኮቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሳረረ ሰማያተ ከመ ገብእ ተትሕተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይለየ ወይለየ አማዑተ ከርሡ ከመ ነደ እሳት ውዑየ ቀነዉኒ ይቤ እደውየ ወእገርየ ወኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለክርስቶስ። ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና። ሰቀልዎ ዲበ ዕፅ በምክረ ቀያፋ ወሐና። 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ። ህየንተ ሠናይ ፈደይዎ እኪተ። ጣኔስ ገብረ ላዕለ ዕብራዊ ሐሳረ ባሕቱ ግብርናቶ ኢተዘከረ። ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ። ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኵሎን አዋልዲሃ ለጽዮን አስቆቀዋሁ ለመድኅን ከመ ዖፈ መንጢጥ እንዘ ይሴጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትሕትከ ይትኀፈሩ ወይኅሰሩ ኵሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረት ተፈኑ ለሕዝብከ ለዓለመ ዓለም። አሜን። ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ። ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ጸጋ ዘአብሪቶ ታፊስ መንፈስ ቅዱስ ወበረከታ ለእግዝእትነ ማርያም ድንግል ወላዲተ አምላክ ተፋቅሮ ዘነቢያት ሐዋርያት ጻድቃን ወሰማዕት ወዘአበው ቀደምት ወዘትጉሃን መላእክት ወትር ያሉ ምስለ ኩልኩም። ብሩክ እግዚአብሔር አምላክነ ወብሩክ ወልድ ዋሕድ ዘተወልደ ወብሩክ መንፈስ ቅዱስ ወመንጽሔ ኩልነ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ውዳሴ ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ። ተስፋ ሚካኤል፣ ተስፋ ሚካኤል፣ ተስፋ ሥላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሠመረ አብ፣ ሀብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ አማኑኤል፣ አብርሃም፣ ገብረ እግዚአብሔር፣ ገብረ እግዚአብሔር፣ ወለተ ማርያም፣ ጽጌ ሐና፣ አመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ኀረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና። ኣቡነ ዘበሰማያት ይትቀደስ ስምከ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኦ ፍሥሕቲ ደስ ይበልኪ፣ ሓጢኣትና እግዚአብሔር ክሓድገልና ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ስብሐት ወውዳሴ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ ለማርያም ሥርጉተ ቅዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ። ተስፋ ሚካኤል፣ ተስፋ ሚካኤል፣ ተስፋ ሥላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሠመረ አብ፣ ሀብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ አማኑኤል፣ አብርሃም፣ ገብረ እግዚአብሔር፣ ገብረ እግዚአብሔር፣ ወለተ ማርያም፣ ጽጌ ሐና፣ አመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ኀረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ፣ ብስቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ተስፋ ሚካኤል፣ ተስፋ ሚካኤል፣ ተስፋ ሥላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሀብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሐና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ኀረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። በከመ በሰማይ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ወስብሐት ለዓለመ ዓለም። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ድንግል በሕሊናኪ ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ተፈሥሒ ፍሥሕት ኦ ምልእተ ጸጋ፣ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚአብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አበው አግብርቲከ ወአእማቲከ ከመ ነፍሶሙ ያግዕዙ ውስተ መካን ስዑር ወኀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍል ሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ እግዚኦ ለነፍሳተ አግብርቲከ ወአእማቲከ መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ ወተሠሃላ ለነፍሳተ አግብርቲከ ወአእማቲከ። እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ኦ ናብ ናይ ዘለኣለም፣ ናብ ዝለምለመ ቦታ፣ ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ ሐራይ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ሃገርካ ብዘይ ምክልኻልን ብዘይ ክፍኣትን ሃቦም፣ ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ሠናየ ዘዓይን ርእየ ወእዝነ ኢሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። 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 ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላም ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ የሀሉ ማእከሌየ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ መሐረነ ክርስቶስ። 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐራ ወረስየ ድሉተ ለመንግሥተ ሰማያት። ቅዱስ ቅዱስ መሐረነ። ቅዱስ ቅዱስ መሐረነ። ቅዱስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻጽዮን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። ወንጌል ቅዱስ። ይረስየ ድልዋነ ለሰሚዐ ወንጌል ቅዱስ። ትሴብሖ ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትኪ። ትሴብሖ ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትኪ። ትሴብሖ ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትኪ። ትሴብሖ ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትኪ። ትሴብሖ ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትኪ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። አማን ቅዱስ። ወሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። መወዳእታና ዝጽብቐሉ መገዲ ፍሊጥካ፣ ኣብኡ ጸኒዕና ክንመላለስ ድማ ሓይሊ ሃበና። ካብዛ ወሳዲት ዓለምን ኣውዳቒት ስጋን ጽላል ኩነና። ቅዱስ እግዚኣብሔር ኣምላኽና፣ ነፍሳተ ኣግብርቲከ ወኣእማቲከ፣ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ሩፋኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ኀረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኩሎም ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ከመ በሰማይ ከማሁ ንሕና ንዝበደሉና በደሎም ከም ዝሓደግናሎም በደልና ሀበነ ዮም ኅድግ ለነ ኣድሕነና፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ዘለዓለም ኣላደና ኣድሕነና ኩሉ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ገብርኤል መልኣክ ሰላም ለኪ። እግዚአብሔር መሳሊ ወጸሊ ምሕረት በእንቲአነ። ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት የብዝሕ። ኣሜን። እግዚኣብሔር ምሳኺ እዩ፣ ኦ ብፅዕቲ፣ ደስ ይበልኪ፣ ኣዴና ስእና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ንኣብ ወንጌለ መንግሥት፣ መንግሥቶ ወጽድቆ ዘአውፌነ አውፈይኩከ። መንግሥተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂክሪዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 2 ካብ ፍቕዲ 1 ክሳብ 20። ኮነ ድማ በቲ ቅነቲ ኩሉ ዓለም ክጸሓፍ ካብ ቄሳር ኣውግስጦስ ትእዛዝ ወጸ። እዚኣ እታ ቀርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክጸሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓልየቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕጽይቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክጸሓፍ ደየበ። ኮነ ድማ ኣብኡ ከለዉ ግዜ ሕርሳ በጽሐ፣ በኹሪ ወዳ ወለደት፣ ብዓለባ ጠቕለለቶ። ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዒ ማል ኣደቀሰቶ። ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ፣ ክብሪ እግዚኣብሔር እውን ኣብ ዙርያኦም ኣብርሀ። ብዙሕ ፍርሓት ከኣ ፈርሑ። እቲ መልኣኽ ድማ፣ እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሑ። ምልክቱ ድማ እዚ እዩ፣ እዚ ይኹንኩም። ኣብ መብልዕ ማል ብዓለባ እተጠቕለለ ህፃን ደቂሱ ክትረኽቡ ኢኹም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ፣ እቶም ጓሶት ንሓድሕዶም፣ እዚ እግዚኣብሔር ዝገለጸልና ኩን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ። ቀልጢፎም ከኣ ከዱ፣ ንማርያምን ንዮሴፍን ነቲ ህፃንን ከኣ ኣብ መብልዕ ማል ደቂሱን ረኸቡ። እዚ ምስ ረኣዩ ብዛዕባ እቲ ህፃን ተነግሮም ነገር ኣውረዩ። ዝሰምዑ ዘበሉ ኩሎም ከኣ በቲ ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ከምቲ እተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኣኽበሩን እናወደሱን ተመልሱ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ምስለ ነፍሳተ አግብርቲከ ወአእማቲከ ወምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር። ርቱዕ ይደሉ። ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኹሉ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ቅዱሳኑ ዝዓረዱ ናይ ብሕቲ ቃል ኢኻ። ንስኻ ብዘየቋርጥ ምስጋና እምበኣር ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ብኣብ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ናብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሓን ትቕበል ወልድ ዋሕድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃና ዘመን ንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ካብኡ ነውሪ ዘይብሉ ንጹሕ ኣቦ ጻጽዮን ቁንቁንን ዘየበላሸው ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግኑ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ህላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና፣ ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኩሎም ሱራ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽዎ ማሕሰም ኣባላት ካባና ዘዳኻ፣ ካብ ጥፋት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉ መጉየዪ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽልማት ዘለዉ ካብ ምሳቶም እትነብር፣ ካብ ማእሰርቲ ምስ ፈታሕኻና፣ ንመሳኺንን ንዝበኽዩን ዝናዘዞም፣ ነቶም ዝጻመዉ ድማ ብመስቀሉ ዝበጀዎም፣ ነቶም ኣብኡ እተወከልና፣ ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ክነዕርፍ ብኣኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ጐይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝቡን ንጓሳን መጓሲኦም ብምሕረትካ ሓሉ። ኦ ጐይታና ኣምላኽና፣ ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእ ንዘለኣለም ዓለም። ዘኢየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ለአምላክነ። ርቱዕ ይደሉ። ህሊና ልብከ። ብነ ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕቀብ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዖ ከለና ሰምዓና። ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና። ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ጎይታ ኢየሱስ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግርን ለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንሞት ዘለፎ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለዮ ኣቐዲምካ ሓለኻ፣ ንመላእ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ እዚ ዘይበርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቅካና። ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሲ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላለም ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንርኹስ ስምረት ከኣ ኣንጽህ፣ ንዓሻ ለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኪያሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ባርክዎ ለአምላክነ። ርቱዕ ይደሉ። ካን ዘይትልወጥ ንኣኻና መሰረት ጥበባትን ዕቃበ ኣልባብናን ዕልብናና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ትጠፍእ ደለኻዮ ብሞት ወድኻ እንተበጀኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጎይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ጎይታ ንዓኻ ካብ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ። ዝረድኣና፣ ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረድኦም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሕን ጥሙያት ዝሓልን ክፉኣት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንጹሓን ማደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና። ካባኻ ምሕረት ከም ዘሎ ፈሊጥና ኣብ ቤትካ ተረኺብና ኣለና እሞ ንኹልና ኣምላኽና ከም ምሕረትካ እምበር ከም በደልና ኣይትኺደና። መወዳእታና ጸብቐልና፣ ሓጢኣትና ደምሲስካ ናትካ ግበረና። ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለኣለማዊትን ቤትካ ድማ ቁጽርና ከይጎደለ ንኹልና ክፍሊ ክትህበና ንስኻ ሓግዘና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነፍሳተ ኣግብርቲከ ወአእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐርያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሳኤ፣ ወለተ ምህረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ በከመ በሰማይ ከማሁ በምድር ሲሳየነ ዘለለ ኣበሳነ ወጌጋየነ ከመ ንሕነኒ ዘአበሰ እግዚኦ ውስተ መንሱት አድኅነነ ወባልሐነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ። በእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ምልእተ ጸጋ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። ሰላም፣ ሰላም ዝሓወይ፣ ሰላም። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹሕ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽኡ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጽኦ ግዜ፣ ሕጽይቱ ንመርዓዊኣ ማዕጾ ትኸፍተሉ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኣ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሄር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ካብ ብእኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹኖ። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ ኦ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ፣ ኣዕርፍ ነፍሰ ኣቡነ እንጠንዮስ። ኦ ጎይታ፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢዘ ተኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጎይታ። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ። ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ምህረት፣ ወለተ ትንሣኤ፣ መዝገበ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ተሰምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ ዘገብራ ኀበ እግዚአብሔር ይፈልጠኒኑ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። እመቦ ብእሲ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳተ ወኢተዐገሠ እስከ ይፌጽም ጸሎተ ቅዳሴ ወኢተመጠወ እምቁርባን ይሰደድ እምቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከመ መሐሩነ ሐዋርያት በአብጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅቡእ ኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንዓኻ ንዘቕረቡን ምእንትኦም ንዘምጹን ዘክር። ንኹሎም ድማ ኣብ ሰማያት ዘሎ ዓስቦም ሃቦም ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም እተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾኑ ናይ ባሮትካ ኣብ መኣቦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ፣ መሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጦስ ባልማ መጦን ኣላቲነኒ። ኣሜን። ክርስቶስ ኣምላኽና፣ እዚ ህብስቲ እዚ ንስርየተ ሓጢኣት ህዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ ንስርየተ ሓጢኣት ህዝብኻ ይኹን። ኣሜን። ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኣምላኽና ኣብ በረኻ ቁርባን ኣቤል ተቐበልካ፣ ናብ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ዓውደ ኦሮና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ ተቐበል። በጃ ናይ ሓጥእ ባርያኻ መባእ ተቐበል። ከምኡ ኣብ ዓውደ ኦሮና ኢያቡሳዊት ቤተ መቕደስ 2 ሳንቲም፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባን ተቐበል። በጃ ሓጢኣት ይኹን በዚ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕ ንዘለኣለም ዓለም። ኣሜን። እግዚኣብሔር ጓሳየ እዩ፣ ዝጉድለኒ የብለይን። ኣብ ልሙዕ ሳዕሪ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ በደባርባለነ ሞት እኳ እንተ ከድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጸይ ጽላተይ፣ ማእዲ ትስራለይ፣ ንርእሰይ ብዘይቲ ትለኸዮ፣ ጽውየ ጀርበባ ኣሎ። ብሓቂ ሳህልን ምሕረትን መኩሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን መድሓኒትን ንስርየተ ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። መሪዋን ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። እግዚኣብሔር ኣምላኽና ብሩኽ እዩ። ኣሜን። ንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይ ምእንቲ እዚ መስዋእቲ እዚ ንጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ኣብ ምድሪ ይኹን። ንዕለት በደሎም ከም ዝሓደግና በደልናን ኣበሳናን መንግስትን ሓይልን ክብርን ንዘለኣለም። ኦ እግዝእትየ ማርያም፣ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኹም ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ። ደስ ይበልኪ። ስርየልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብትእዛዝካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጹ ይቀበለልካ። ኦ ጐይታ ከተድሕነኒ ስመር ንበል ሰለስተ ግዜ። ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። ቅዱስ በአማን ወልድ ቅዱስ በአማን ሰብሕዎ ለእግዚአብሔር ኩልክሙ ኣሕዛብ። ወይሴብሕዎ ኩሎም ሕዝብ። ጽንዓት ምሕረቱ ላዕሌነ። ቅዱሰ ለእግዚአብሔር ይሄሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ዘልፈኒ። ይእዜኒ ወዘልፈኒ። ለዓለመ ዓለም አሜን። ሃሌሉያ። ወለዓለመ ዓለም አሜን። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። አኩቶ ለገባሬ ሠናያት ላዕሌነ እግዚአብሔር መሓሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ይሓልውናን ኣቕሪቡናን ተቐቢሉናን ተማዕቒቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኣኃዚ ኩሉ እግዚአብሔር ኣምላክነ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ኅሥዉ ወአስተብቍዑ ከመ ይምሐረነ እግዚአብሔር ወይሣሀል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ኣሜን። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕበቡ ብዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ ምስለ መንፈስከ። ኩሉን ዝሓዘ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣሰራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም። ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ጸሊ። እዩ በእንተ እለ ያበውኡ መባእ። ለአብ ተወከፍ መባአነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ ማሕየዊ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኸኣ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣሎና። ናብዚ ናትካ መንፈሳዊ ታቦት ንምሕጸን ኣለና። ኦ መፍቀሪ ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንስጋኻ ኸውን ለውጦ፣ ኣብዚ ጽዋእ እዚ እተቐድሐ ወይኒ ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወ ምስ ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳው እውን ስጋኻ ከም ዝገነዙ ከም ኣእዳወ ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ዓለም። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ቅድሜ እግዚኦ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ፣ ዝሓደግኩምሎም ሓጢኣቶም ክሕደገሎም እዩ፣ ዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጎይታ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀሪ ሰብ ካብ ምሕረትካን ልምንን ደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ኦ ጎይታ ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐርያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ኣዕርፍ። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንኣኻ ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። ቅዱሳት እግዚኣብሔር ብምሕረቱ ስሙራት ኪገብረና ምእንቲ እዚ ሓድነት ስጋኡን ደሙን ንለምን። ኣሜን። ኦ ጎይታ ይቕረ በለልና። ናቱ እምነት ምነጽሁ ክንህሉ ኪህበና ምእንቲ ሃይማኖትና ንለምን። ኣሜን። ኦ ጎይታ ይቕረ በለልና። ክሳዕ መፈጸምታና ብህብረት መንፈስ ቅዱስ ኪህልወና ምእንቲ ማሕበርና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ኪህበና ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ምስኦም ምእንቲ ኪቆጽረና ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጎይታ ይቕረ በለና። ንሳቶም ከም ዘሰምርዎ ንሕና እውን ከነሰምሮ እግዚኣብሔር ምእንቲ ኪህበና ደለሞ እውን ኪከፍለና ምእንቲ ልኡኻት ሃዋርያት ንለምን። ኣሜን። ኦ ጎይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ኪህበና ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጎይታ ይቕረ በለና። ብንጹህ ልቡና ንሃይማኖት ቃል ብዘይጉድለት ኪየቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ኪህቦም ምእንቲ ነፍሰ ቅዱስ ኣቡነ እንጦንዮስ ኬዕርፍ ብፁዕ ሊቀ ጳጳስና ኣባ መቃርዮስ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ናይ ክህነት ስልጣን ካባቶም ኪርሕቕ ትግሃትን ፍርሃቱን ክሳዕ መፈጸምታ ኪህቦም ጻማኦም ድማ ኪቅበል ምእንቲ ቀሳውስቲ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍጹም ቅልጥፍና ኪህቦም ብንጽህና ኪቀርቡን ጻማኦምን ፍቅሮምን ኪዝክር ምእንቲ ዲያቆናት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ድልየት እምነቶም ኪፍጽሙ ትግሃት ኪህቦም ምእንቲ ተረዳእቲ ዲያቆናት፣ ኣንበብቲን መዘምራንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ልማኖኣን ኪሰምዕን ዝጸጋ መንፈስ ቅዱስ ኣብ ልበን ኪየሕድርን ጻማኦን ኪቅበልን ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣክሊል ድንግልና ኪህቦም ንእግዚኣብሔር ውሉዱን ኣዋልድን ኪኾኑ ጻማኦም ድማ ኪቅበል ምእንቲ ደናግል ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ዓስቢ ትዕግስቶም ኪህቦም ምእንቲ ጉሳት ሰባት ንለምን። ኣሜን። ኦ ጎይታ ይቕረ በለልና። ብንጽህና ኮይኖም ኪህልዉ እግዚኣብሔር ፍጹም ሃይማኖት ኪህቦም ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝርከበሉ ጥምቀት ኪህቦምን ብማሕተም ቅድስቲ ስላሴ ኪያትሞምን ምእንቲ ንኡሰ ክርስቲያን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ኪህቦ ምእንቲ መፍቀሪ ኣምላክ መርሓ ሃገርና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ኪህቦም ምእንቲ መኳንንቲ ሰብ ስልጣንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንነፍሲ ወከፍ ዚጥዕሞን ዚሕሾን ድልየቱ ኣቀዲሙ ኪሓስበሉን ኪሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ብመገዲ የማን ኪመርሖም ናብ ማሕደሪኦም ከኣ ብሰላም ምእንቲ ኪምልሶም ምእንቲ ብባሕርን ብየብስን ብኣየርን ዝንግዱ ሰባት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ናይ ዕለቱ ሲሳዮም ኪስርዓሎም ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፈጺሙ ኪረጋግኦም ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ኪፈትሖም ምእንቲ እሱራት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ነናብ ሃገሮም ኪምልሶም ምእንቲ ምሩኻት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ትዕግስትን ቅንውት ምሕረትን ኪህቦም ፍጹም ዋጋ ጻማኦም ኪከፍሎም ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቅልጡፍ ኪፍውሶም ምሕረቱን ጸጋኡን ኪልእከሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ኪህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለና። እግዚኣብሔር በደሎም ከይሓሰበ ኣብ ቁጥዓኡ ናብ ምሕረቱ ተመሊሱ ፍጹም ዕረፍቲ ኪህቦም ምእንቲ ዝበለሉ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዘደለዮ ቦታ ኪየዝንም ምእንቲ ዝናብ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳብ መስኖምን ዓቕሞምን ኪምልእ ምእንቲ ማያተ ኣፍላግ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዚዝራእን ዚዕጸድን ኪህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናና ኣበሪሁ ብመንፈስ ሰላምን ፍቅርን ኪጽምደናን ዝለመንናዮ ምእንቲ ኪሰምዓና ናብ እግዚኣብሔር ኣምላክና ቀሪብና ንለምን። ኣሜን። ኦ ጐይታ ይቕረ በለልና። እምበኣር ብመንፈስ ቅዱስ ንተንሥእ፣ ለቢምና ብጸጋኡ ክንዓቢ፣ ብስሞም ክንምካሕ፣ መሠረት ነቢያትን ሐዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ንስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ምልእኪ ቅድስት ቤተ ክርስቲያን ማኅደረ መለኮት። ድንግል ማርያም ወላዲተ ኣምላክ። ውእቱ ማዕጠንቲ ዘወርቅ ዘጾርኪ እሳት ብሩክ ዘተሰብአ መቅደስ ዘይዘርእ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጎሲ፣ ተሓጎሲ፣ ባህ በልኪ በላ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚኣብሔር መስዋዕትኻ ይምዕዝ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ በኹር ቤተ ክርስቲያን ክርስቶስ ዘሎ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ተዘክረና ኣብ ቅድመ ጸሎትካ ቅዱስ። እግዚኣብሔር ይቀበል ጉተትኩም ወጽን መዓዛ ዕጣንኩም ወዘካርያስ ካህናተ ቤተ ክርስቲያን ለበኩር ይፍቲ። እግዚኣብሔር ልዑል ይባርክ። እግዚኣብሔር ታመሰ በረከቱ ኩሉ ንጎይታናን መድሓኒናን ኢየሱስ ክርስቶስ የፍቅሮን ምክልታይ ወገን ድገም ማደር መንፈስ ቅዱስ ካብ ዝኾነት ቅድስቲ ማርያም ዋለዱ ዘይኣምን ዘበለን ጳውሎስ ከም ዝበሎ ክሳቲ ሓድሽ ምጽኣት ኩልና ፍሉይ ይኹን። መልእክቲ ጳውሎስ ናብ ሰብ ገላትያ ምዕራፍ 4 ካብ ፍቅዲ 1 ክሳብ 11። ሕጂ እውን እንተኾነ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሕሽሉ የብሉን። ክሳብ እቲ ኣቦኡ ዝወስነሉ ግዜ ኣብ ትሕቲ ስልጣን ሓለውትን መግበትን እዩ። ከምኡ እውን ንሕና ህፃናት ከሎና ኣብ ትሕቲ ኣተሓሳስባ ዓለም ባሮት ኮንና ነበርና። ግዜኡ ምስ በጽሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነብሩ ምእንቲ ከድሕን፣ ንሕና እውን ናይ ውሉድነት ስልጣን ምእንቲ ክንረክብ፣ እቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ። ውሉድ ስለ ዝኾንኩም ከኣ ነቲ ኣባ ኣቦ ኢሉ ዝጸውዕ መንፈስ ወዱ ናብ ልብኩም ለኣኾ። ደጊም ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ከኣ ኣምላኽ ወራሲ ገይሩካ እዩ። ቅድም ንኣምላኽ ከይተፈልጥኩምዎ ከለኹም፣ ነቶም ብባህርዮም ኣማልክቲ ዘይኮኑ ብባርነት ትግዝኡ ነበርኩም። ሕጂ ግና ንኣምላኽ ምስ ፈለጥኩምዎ፣ ኣብ ደኣ ኣምላኽ ንዓኻትኩም ስም ፈለጠኩም፣ ከመይ ኢልኩም ናብቲ ድኹምን ድኻን ኣተሓሳስባ ዓለም ትምለሱ ኣለኹም? ከም ብሓዱሽ ዶ ንኣኣቶም ክትገዝኡ ትደልዩ ኣለኹም? ንስኻትኩም ፍሉያት መዓልታትን ኣዋርሕን ክፍለ ዓመታትን ተኽብሩ ኣለኹም። ኣባኻትኩም ንኸንቱ ደኺመ ክኸውን እፈርሃልኩም ኣለኹ። Galatians chapter 4, verse 1 to the end. For what I am saying is that as long as the heir is a child, he is no different from a slave, although he owns the whole estate. He is subject to guardians and trustees until the time set by his father. So also, when we were children, we were in slavery under the basic principles of the world. But when the time had fully come, God sent his Son, born of a woman, born under law, to redeem those under law, that we might receive the full rights of sons. Because you are sons, God sent the Spirit of his Son into our hearts, the Spirit who calls out, "Father." So you are no longer a slave, but a son. And since you are a son, God has made you also into an heir. Formerly, when you did not know God, you were slaves to those who by nature are not God's. But now that you know God, or rather are known by God, how is it that you are turning back to those weak and miserable principles? Do you wish to be enslaved by them all over again? You are observing special days and months and seasons and years. I fear for you that somehow I've wasted my efforts on you. ናይ በረኸት ናይ ወልድ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩም ይውረድ። ቅዱስ። ጳውሎስ፣ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ወጸሊ በእንቲአነ አድኅን ነፍሳትነ በእንተ ሣህሎ በምሕረቱ በእንተ ስሙ ቅዱስ። ለጸሎት። እግዚኦ ተሣሃለነ። ምስለ መንፈስከ። ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ዮሃንስ ዝንገር ቃል እዚ እዩ። ጸግኡን በረኸቱን ምስ ኩላና ህዝበ ክርስቲያን ይኹን። ካልኣይ መልእኽቲ ዮሃንስ ምዕራፍ 1 ካብ 1 ክሳብ 7። ካብ መራሕ ቤተ ክርስቲያን ናብታ ሕርይቲ እመቤትን ናብቶም ኣነ ብሓቂ ዘፍቅሮም ደቃን፣ ኣነ በይነይ ዘይኮንኩስ፣ እቶም ነታ ሓቂ ዝፈልጥዋ ዘበሉ ኵላቶም ድማ ዘፍቅርዎም፣ እነፍቅሮም ድማ ስለ እታ ኣባና ዘላ ንዘለኣለም ከኣ ምሳና እትነብር ሓቂ ኢልና ኢና። ካብ እግዚኣብሔር ኣቦናን ካብ ኢየሱስ ክርስቶስ ወዱን እግዚኣብሔር ኣቦን ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ። ገለ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ እሕጐስ ኣለኹ። ሕጂ ድማ እመቤተይ፣ ሓድሽ ዘይኮነስ እቲ ካብ መጀመርታ ዝነበረና ትእዛዝ እየ ዘሕልፈልኪ ዘለኹ። ማለት ንሓድሕድና ንፋቐር፣ ክንፋቐር እልምነኪ ኣለኹ። ፍቕሪ ማለት ትእዛዝ ኣምላኽ እናፈጸምካ ምንባር ማለት እዩ። ከምቲ ካብ መጀመርታ ዝሰማዕኩምዎ ነቲ ትእዛዝ ብፍቕሪ ንበሩ ዝብል እዩ። ኢየሱስ ክርስቶስ ሰብ ኮይኑ ብስጋ ከም ዝመጸ ዘይእመኑ ብዙሓት መስሓትቲ ኣብ ዓለም ተላዒሎም ኣለዉ። መስሓትን ጸረ ክርስቶስን ክበሃል ከኣ ከምዚ ዝበለ እዩ። 2 John chapter 1, verse 1 to 7. The elder to the chosen lady and her children whom I love in the truth, and I not only, but also all who know the truth, because of the truth which lives in us and will be with us forever. Grace, mercy, and peace from God the Father and from Jesus Christ, the Father's Son, will be with us in truth and love. It has given me great joy to find some of your children walking in the truth, just as the Father commanded us. And now, dear lady, I am not writing you a new command, but one we have had from the beginning. I ask that we love one another, and this is love, that we walk in obedience to his commands. As you have heard from the beginning, his command is that you walk in love. Many deceivers who do not acknowledge Jesus Christ as coming in the flesh have gone out in the world, and any such person is the deceiver and the antichrist. ኣቱም ኣሕዋተየ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዛ ዓለም እዚኣን ኣብዛ ዓለም ንዘሎን ኣይትፍተውዎ። ቅዱስ ሐዋርያ ቅዱስ ሥሉስ ዘኅቡር ህላዌከ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶምን ረድኤቶም ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳት ኣግብርተ ዋይማት እዩ። ለኩሎም ህዝበ ክርስቲያን ለዓለመ ዓለም ኣሜን። ግብረ ሃዋርያት ምዕራፍ 7 ካብ ፍቕዲ 30 ክሳብ 34። ኣብ ምድያም 40 ዓመት ምስ ተቐመጠ ድማ ኣብ ምድረ በዳ ደብረ ሲና መልኣኽ ብዝነድድ ኣሻኽ ቈጥቋጥ ተራእዮ። ሙሴ ነዚ ትርኢት እዚ ምስ ረኣየ ተገረመ። ክጥምቶ እንተቐረበ ድማ ከምዚ ዝብል ድምፂ እግዚኣብሔር ሰምዐ። ኣነ ኣምላኽ ኣቦታትካ ኣምላኽ ኣብርሃምን ይስሐቅን ያዕቆብን እየ። ሽዑ ሙሴ ኣንቀጥቀጠ፣ ክጥምት ከኣ ኣይደፈረን። እግዚኣብሔር ድማ እዛ ደው ኢልካያ ዘለኻ ቦታ ቅድስቲ ምድሪ እያ እሞ ኣሳእንካ ካብ እግርኻ ኣውፅእ። ግፍዒ ናይቶም ኣብ ግብፂ ዘለዉ ህዝበይ ኣጸቢቐ ረአኹ፣ እህህቶም ከኣ ሰማዕኹ። ከውፅኦም ወረድኩ፣ ሕጂ ኸኣ ንዓ ናብ ግብፂ ክልእከካ እየ በሎ። ናይ እግዚኣብሔር ቃል መልአ ዓበየ ተላዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዑ ንዘለኣለም ይኹን። ቅዱስ፣ ቅዱስ፣ ቅዱስ አንተ አምላክ አኃዜ ኩሉ ቅዱስ፣ ቅዱስ፣ ቅዱስ አንተ። ዛንተ ቃለ አብ ሕያው ቅዱስ፣ ቅዱስ፣ ቅዱስ አንተ። መንፈስ ቅዱስ ዘተአምር ኩሎ። ኦ እግዚኣብሔር ኣምላኽና፣ መስዋዕቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃኾም በጊዕ ኣዳሊኻ ዘውረድካሉ ኦ ጎይታ፣ ከም መስዋዕትናን ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብዝሰሓለኻ ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩእ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ ኩልክሙ ምስለ መንፈስከ። ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ክንቲ ዝኾነ ጸልዩ። ኣሜን። ጎይታ ይቕረ በለልና። ኦ ጎይታ፣ ነፍሲ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ ዲያብሎስ እውን ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርሕሩሕን ሓላዊን ኣብ መንበሩ ኣንብረልና። በእንተ ቅዱስ አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሥይም ለነ ህየንቴሁ ኖላዌ ኄረ ዲበ መንበሩ። ኣሜን። ኣሜን። ጎይታ ይቕረ በለልና። ማሕበርና ዘክሮምን ባርኮምን። ቅድስትን ብጽዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንኣናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለም መዋእል ሃብ። ምእንቲ ማሕበርናን ሃለዋ ኩልናን ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ኣርገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣርገልና። ኣሜን። ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ደስ ይበልኪ። ትሕቲ ዝኾንኪ ደስ ይበልኪ። ደስ ይበልኪ። ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ናይ ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ውእቱ ጊዜ ባርኮት ወእምዝ ውእቱ ጊዜ ሕፃን ኅሩይ ጊዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ይእቲ ማርያም። ዕጣን ውእቱ እስመ ዘውስተ ከርሣ ዘይትቤዐል እምኵሉ ዕጣን ዘወለደቶ። ምኡዝ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበበ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። ዘውህቦ መርዓውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃናተ ቤተ ክርስቲያን። ንእሲ ይእቲ ማርያም እስመ ዘውስተ ከርሣ ዘይትቤዐል እምዕጣን ለማርያም ድንግል ንጽሕት ሰምራ ወአሰርገዋ ደብተራ ለማኅደረ ፍቁር ወልዱ። ለሙሴ ወክህነት ለአሮን ተውህቦ ዕጣን ለዘካርያስ ካህን። ደብተራ ስምዕ ገብርዋ በከመ ነገረነ እግዚእ ወአሮን ካህን በማእከለ ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ። ቅዱስ እግዚአብሔር በኀበ አእላፍ ወክቡር በውስተ ረበዋት። አንተ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ተጠምቀ በዮርዳኖስ። ወተሰቅለ ዲበ መስቀል። ተሳሃለነ እግዚኦ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ብምስጋና ናብ ሰማያት ዝዓረገ፣ ብየማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋና፣ ምስጋና ንወልድ፣ ምስጋና ንመንፈስ ቅዱስ። ኩሉ ሳዕ ንዘለኣለም ዓለም። ኣሜን። ይኹን ይኹነልና። ቅዱስ ቅዱስ እግዚአብሔር ሕያው ተሳሃለነ። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ለአምላክነ። ህሊና ልብክሙ። ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻኻና፣ ዘይርከብ ብርሃን ከኣ ጸገኻና፣ ነቶም ባኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሄ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎን ጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይምርመር እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ። ኦ ጎይታ፣ ነዚ ንሕና ባሮትካ ንውድሰካ ኣለና። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮኑ እቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረካና። ጎይታ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ይሃበና። ካብ ምጥላት ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላለማዊ ስማዕ፣ ንመበለት ህጻናት ዘኽታማት ከኣ ተቐበል። ብሓጢኣት ርኹስ ዝበረት ከኣ ኣንጽህ፣ ንዓሻ ኣለብም፣ ንጥፉኣት ምለስ። ኣብ ቤት ማእሰርትን ዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ይበሉ መላእክተ ሰማይ በኪዳነ ቃሉ፣ ስሉስ ብኣካሉ ብኣማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነብሳት ኣግብርቲከ ኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ነቦና እዮብ ዘጸናናዕካ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ወደና ቅድስት ማርያም፣ ንጉስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኢየሱስ ክርስቶስ ምእንታና ምሕረት ለምንና። ኣሜን። ስሉስ ቅዱስ መላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ሓድገልና። ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ለጸሎት። እግዚኦ። ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮም ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። ነፍስየ። ፈጸሚ ኣብ ወንጌል ቅዱስ። ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ምለሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወትቀውም ንግሥት በየማንከ በአልባሰ ወርቅ ውፅፍት ወኅብርት። ስምዒ ወለትየ ወርእዪ ወአጽምኢ እዝነኪ። ወትቀውም ንግሥት በየማንከ በአልባሰ ወርቅ ውፅፍት ወኅብርት። ስምዒ ወለትየ ወርእዪ ወአጽምኢ እዝነኪ። ወትቀውም ንግሥት በየማንከ በአልባሰ ወርቅ ውፅፍት ስምዒ ወለትየ ወርእዪ ወአጽምኢ እዝነኪ። ወትቀውም ንግሥት በየማንከ በአልባሰ ወርቅ ውፅፍት ወኅብርት። ስምዒ ወለትየ ወርእዪ ወአጽምኢ እዝነኪ። ወትቀውም ንግሥት በየማንከ በአልባሰ ወርቅ ውፅፍት ወኅብርት። ስምዒ ወለትየ ወርእዪ ወአጽምኢ እዝነኪ። እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስቲ ቤተ ክርስቲያን ምእታውና ኩሉ ሳዕ በብግዚኡን በብሰዓቱን ምፍራም ምቅጥቃጥን ምስ ዘገልግልዎን በብግዚኡ ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም። ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብና እና ሕሊናና ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋህድ ጎይታና መድሓንናን ኢየሱስ ክርስቶስ እውን ብሩኽ ወልድ እዩ። ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ በአማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ተፈሥሑ በእግዚአብሔር ዘረድአነ ወብርሃነ አምላክ ያዕቆብ ንሥኡ መዝሙር ወሀቡ ከበሮ መዝሙረ ዘምስለ መሰንቆ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ብሕገ ወንጌሉ የቑመና፣ ቃሉ ሰሚዕና ንምግባር የብቅዓና፣ እንጸድቀሉ ኣእምሮ ይዓድለና፣ ኣውደ ዓመትና ይባርኸልና፣ ይቐድሰና፣ በረኸት ኣዴና ቅድስት ድንግል ማርያም ይክፈለና። ኦ ጎይታ፣ ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ኣርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ንዝሞቱ ዕረፍቲ፣ ንዝሓዘኑ መጸናንዒ መንፈስካ ስደደልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑ ተናስሑ። ኣውሎጂየችርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁጽሪ 46 ክሳብ 56። ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኸይ በቲ መድሓንየይ ባህ ይብሎ። ውርደት ባርያኡ ስለ ዝረኣየት ሓያል ዓብዪ ነገር ገይሩለይ እዩ እሞ፣ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ፣ ንኹሩዓት ብሓሳብ ልቦም ዘረዎም። ንሓያላት ካብ ዙፋውንቶም ኣውረዶም፣ ንተዋረዱ ኸኣ ልዕል ኣበሎም። ንጥሙያት ብጽቡቕ ነገር ኣጽገቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ክሳዕ ዘለኣለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ማርያም ኣስታት 3 ወርሒ ዝኣክል ምስ ኣወርሐት፣ ደሓር ከኣ ናብ ቤታ ተመልሰት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። መኑ መኑ ይመስለከ እምነ ኣማልክት እግዚኦ ኣንተ ኣንተ ውእቱ ዘትገብር መንክረ ወሖርከ ውስተ ሲኦል ገጺሃ እምየ ኢየሱስ ክርስቶስ እስመ መጻእከ ወአድኀንከነ። ጻኡ ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትመርጸ ብምፍቃርካ ንሓደ ወድኻ ጠፈ በጊዕ ናብ ዓለም ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ንልምን ኣሎና። ብምሕረትካ እምበር ብጽድቅና ብስራሕና እንምካሕ ኣይኮናን። ኦ ነዛ ባህሪና ዝፈተኻዮ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደሉን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና ንምድሓንናን ንመደምሳስ በደልናን ንዝሰራሕናዮን መስተስርይን ተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ካብ ርህራሄኻ ንልምን እንደሉና ኣሎና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያ ላይሶን። ተንሥኡ ለጸሎት። ተሣሃለነ። ለኩልክሙ። ምስለ መንፈስከ። ዝሓዘ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ምንቱ ጳጳስና ኣባ መቃርዮስ ንልምን ኣለና። ንሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋእል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አበዊነ ብፁዕ ጳጳስነ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ኩልክሙ። ምስለ መንፈስከ። ኩሉን ንዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ኦ መፍቀር ሰብ፣ ካብ ርህራሄኻ ንልምንን ንደልን ኣሎና። ኦ ጎይታ፣ ንማሕበርና ዘክር እሞ ባርኮ። ጸልዩ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክ ቀድስ። በዘይ ምቁራጽን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካ ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ኣምላኸይ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ኣለም። ንበል ኩልነ በጥበበ እግዚኣብሔር ጸሎተ ሃይማኖት። ንአምን በአሐዱ አምላክ እግዚኣብሔር ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ዝተፈጠረ ብሓደ ኣምላኽ ንኣምን፣ ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ኣቐዲምና ከም ዝተናገረና ንህላዌኡ ምኽንያት ስለ ዘይብሉ፣ ብኹሉ ዘመናት ህልው እዩ እምበር፣ መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን እውን። ንዘለኣለም ዝነብር ሓደ በይኑ እዩ እምበር፣ ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ዝኸውን ፈቐደ፣ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ምዉታት ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስዛ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ ንኣምን። ደጊምና ከኣ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር። ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሉ ህዝቢ ንዕኡ ብተስፋ ዝጽበይዎ፣ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ፣ ስልጣኑ ናይ ባህሪ እዩ። ንዕኡ ውዳሴን ማህሌትን ይኹን፣ ሎምን ኩሉ ሳዕ ንዘለዓለም ዓለም። ኢየሱስ ክርስቶስ ዘሠረጸ እምይሁዳ ወእምሥርወ እሴይ ዘሥልጣኑ ዲበ መትከልቱ ሎቱ ስብሐት ወአኰቴት ዕባይ ወባርኮት። ውዳሴ ወማኅሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ንሰራዊቱን ብተዳሎ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብ ምቕባልኩም ሓላፍነት የብለይን። ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዝተሰናኸለ ወይ ዝተሰናኸለን ዝተዛረበን ወይ ከኣ ብክፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘቃልልን ይረዳእ። ኣብ ክንዲ በረከት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር ክፈለኒ። ካብ ሰማይ ዝወረድካ፣ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። ለኩልክሙ። ምስለ መንፈስከ። እግዚአብሔር አብ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር፣ ንሰብ ብዘይጥፋር ዝፈጠርካዮ፣ ቀደም ቅንኣት ሰይጣን ናብ ዓለም ዝኣተዎ ሞት ምምጻእ ህያው ወድኻ ኣብ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። እግዚአብሔር በሰማያት። ለእግዚአብሔር በሰማያት። ሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ጎይታ ኣብ ልብና ልቢ ኹላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን፣ ሞት ካብ እተምጽእ ምዝካር እከውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ ይረስየነ ድልዋነ በበይናቲነ በአምኃ ቅድሳት። ይቕረ በሉልና፣ መምስ ጎራብትና ናይ ይቕረታ ሰላምታ ንላወጥ። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ ኣምላኽ ናይ ቁርባን ምስጋና ጸሎታን ምሕረት ፍቁር ወዳን ምስ ብፁዕ ጳጳስና፣ ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ፣ ምስ ብፁዕ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብሰላምን ብረድኤትን ይሓልወልና። ምስለ ነፍሳት ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚኣብሔር፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። እግዚአብሔር ምስለ ኩልክሙ። ወለአምላክነ። አልባቢክሙ። ኀበ እግዚአብሔር ኣምላክነ። ካብ እግዚኣብሔር ኣምላኽና ረድኤትን በረኸትን ይምጻእና። ቅዳሴና ቅዳሴ መላእክት ከም ተቐበልካ፣ መስዋዕትና ድማ መስዋዕቲ ከም ዝቐዳሞት ከም ዝሰመርካ ስመረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንኣጽብጥልና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጎስዓ ልብየ ቃለ ሠናየ ጐሥዐ ልብየ ቃለ ሠናየ ጐሥዐ ልብየ ቃለ ሠናየ። ልበይ ሠናይ ቃል ገንፈለ፣ ልበይ ሠናይ ቃል ገንፈለ፣ ልበይ ሠናይ ቃል ገንፈለ። ኣነ ናይ ማርያም ቅዳሴኣ እነግር፣ ብምብዛሕ ዘይኮነ ብምውሓድ። ኣነ ናይ ድንግል ውዳሴኣ እነግር፣ ብምንዋሕ ቃል ዝንጋዐ ብዘለዎ ኣይኮነ፣ እንታይ ደኣ ቃል ብምሕጻር። ኣነ ናይ ድንግል ዕብየታ እነግር። ሎሚ በዛ ዕለት እዚኣ ኣብ ቅድሚ እዚ ግሩም ምስጢርን ኣብ ቅድሚ እዚ ናይ ቁርባን መኣድን ብትሕትናን ብፍቕርን ንቐውም። ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ። ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነ፣ እንታይ ደኣ ሓዊ እዩ። ነቶም ፍቓዱ ዝገብሩ ቅኑዓት ልቢ ዘድሕን ሓዊ እዩ። ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ። ብባህሪኦም እሳታውያን ዝኾኑ ኪሩቤልን ሱራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ። ኦ ማርያም በእንተዝ ናፈቅረኪ ወናዐብየኪ። ኦ ማርያም፣ ኣማናዊ ብዕሊ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና፣ ምእንቲ እዚ ነፍቅረክን ነዕብየክን። ሰዓብቲ ሃዋርያት ዝኾኑ ብምንባር እተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና። ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር ሊቀ ጳጳስ ኣባ መቃርዮስ ኣብ ከተማና እንትሸሙ ሊቀ ጳጳስ ኣባ መቃርዮስ ተቐቢልናዮም ኣለና። ኦ እግዚኦ አዕርፍ ነፍሰ አቡነ እንጦንዮስ። በእንተ ብፅዕት ወፍሥሕት ወስብሕት በኵሉ ቡርክት ወንጽሕት እግዝእትነ ወላዲተ አምላክ ማርያም ድንግል። ምእንቲ እቶም ቅዱሳንን ክቡራንን መንፈሳውያን ሊቃነ መላእክትን ሰማያውያን ኃይላትን፣ ምእንቲ እቲ ሰባክን ጸራግ መገድን ዮሐንስ መጥምቅ፣ ምእንቲ እቶም ቅዱሳንን ክቡራንን ኣገልገልቲ ዝኾኑ ማቴዎስን ማርቆስን ሉቃስን ዮሐንስን ኣርባዕተ ወንጌላውያን፣ ምእንቲ እቶም ቅዱሳን ኣገልገልትካ ጴጥሮስ፣ ያዕቆብ፣ ዮሐንስ፣ እንድርያስ፣ ፊልጶስ፣ በርቶሎሜዎስ፣ ቶማስን ማቴዎስን፣ ምእንቲ ያዕቆብ ወዲ እልፍዮስ፣ ታዴዎስ፣ ስምዖንን ማትያንን 12 ሃዋርያትን፣ ያዕቆብ ሓው ጎይታና ናይ የሩሳሌም ኤጲስቆጶስን፣ ምእንቲ እቲ ቅዱስን ምስጉንን እስጢፋኖስ ሊቀ ዲያቆናትን ቀዳማይ ሰማዕትን፣ ምእንቲ ኩሎም ምኽንያት ሃይማኖት ዝዓረፉ ቅዱሳን ሰማዕታትን፣ ምእንቲ ጳውሎስን ጢሞቴዎስን ሲላስን በርናባስን ጢጦን ፊልሞናን ቀለሜንጦስን 72 ረዳእትን 500 ኣሕዋትን ቅኑዕ እምነት ዝሓዙ 318 ሊቃውንትን። ኦ ጎይታ፣ ነዚኣቶምን ንኩሎምን ንዓኻ ከገልግሉ ዝክሮም። ነፍሰ ኣቡነ እንጦንዮስ ከዕርፍ፣ ብፁዕ ጳጳስና ኣባ መቃርዮስ ብህይወት ዘመኖም ክትሕልዎምን ክትድሕኖምን ሓጢኣቶም እውን ይቕረ ክትብለሎምን ንዓና እውን ብጸሎቶም ንዘላለም ዓለም ክትምህረና። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ምሁራትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮ እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ፣ ኣዕርፍ ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ወልደ ብርሃን፣ ሰመርኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐርያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ኣዕርፍ። ንዓና ድማ ፍርሃት ስምካ ምልኣና። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህትን መጋረጃን መጽሓፍትን ባባት ብኣቕሑ ቤተ መቅደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ሰብነት ኩሉ ዓጉስ፣ ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለውን ብመሪር ማግዛእትን ተታሕዙን፣ ኦ መምህርና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርክ ክሳዕ ዘለኣለም። ሓልዎምን ኣዕብዮምን። መሃሮም እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ኣማላዲት፣ ነዚኣቶምን ንኹሎምን መገዲ ሓቂ ንዝምህሩ ሊቃነ ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ኸዕርፍ ናብ ወድኺ ኣማልዲ። ነገስታትን መኳንንትን መሳፍንትን ሰበ ስልጣንን ወራዙትን ደናግልን መነኮሳትን፣ ንሃብታምን ንድኻን፣ ንዓብን ንንእሽተይን፣ ረዳኢ ንዘይብለን ዘኽታማትን ንስደተኛን ንመሳኪንን ኣማልዲ። ኣቐዲሙ ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ። ብሕልፊ ኸኣ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊህኺ ኣማልዲ። ስም ዕዉታት ሰማዕታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትኻን መላእክትን ኣብ ኩሉ ቦታ ንስኺ ርስቲ ኢኺ፣ ስምኪ ድማ ኣብ እግዚኣብሔር ስልጡን እዩ። እለ ትነብሩ ተንሥኡ። ኦ ጸጋ ዝመልኣኪ፣ ኦ ፍስሃ ዝውሕደኪ እናበልና፣ ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔር ንተንስእ። ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን ሸውዓተ ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣሎኪ። ውስተ ጽባሕ ነጽሩ። እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ብሓቂ ጠመተ፣ ኣተንፈሰ፣ ኣጨነወ፣ ከማኺ ዝበለ ኣይረኸበን። መኣዛኺ ፈተወ፣ ግርማ መልክዕኺ ኣፍቀረ፣ ዝፈትዎ ወዱ ኸኣ ናባኺ ለኣኸ። ንነጽር። ንኣኺ ዝፈተወ እግዚኣብሔር ኣብ ቅዱስ እዩ። ኣብ ከርስኺ ዝሓደረ ወልድ ዋህድ እውን ቅዱስ እዩ። ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ሰማያተ ወምድረ ቅዱሳት ስብሐት። ምስጋና ዝመልኣኪ ድንግል፣ ብመንን ብናይ መንን ምሳሌን ክንምስለኪ ኢና? ኣማኑኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺ ኢኺ። ቅጥኑ ኸኣ ካብ ጥንቲ ስጋ ኣዳም ገበረ፣ ፋእሙ ኸኣ ስጋኺ እዩ። መወርወሪኡ መደርበይኡ ኸኣ ባዕሉ ቃል ኢየሱስ ክርስቶስ እዩ። መትንታቱ ድማ ካብ ላዕሊ ዝወረደ ስልጣን ልኡል እግዚኣብሔር እዩ። ኣላሚኡ እውን መንፈስ ቅዱስ እዩ። እዚ ነገር እዚ ክንደይ እጹብ ድንቂ እዩ። ኦ መሰጋገሪ ቀዳሞት ኣቦታት፣ ካብ ሞት ናብ ህይወት ብኣኺ ተሳገሩ። ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ብኣኺ ተሓደሰ። ኣንቲ ውእቱ ተስፋሁ ለኣዳም ኣመ ይሰደድ እምገነት። ኣዳም ካብ ገነት ክስደድ ከሎ ተስፋ ዝኾንኪ ንስኺ ኢኺ። ነቲ ብዓመጻ ዝተቐትለ ኣቤል ለውሃቱ፣ ንሴት ሕያውነቱ ንስኺ ኢኺ። ንሄኖክ ምግባሩ፣ ኖህ ካብ ክፉእ ኣይሂ ዝደሓነላ መርከብ ንስኺ ኢኺ። ንሴም ክፍሊ ምራቑ ንስኺ ኢኺ። ንኣብርሃም ተስፍኡ፣ ተስፋ ስደቱ፣ ንይስሐቅ መኣዛኡ፣ መሳልል ያዕቆብ ንስኺ ኢኺ። ንዮሴፍ መጻናንዒቱ ንስኺ ኢኺ። ናይ ሙሴ ጽላት፣ ናይ ሲና ዕጸ ጳጦስ ንስኺ ኢኺ። ኣብ ልብሲ ኣሮን ዝነበረት ጸናጽልን ከም ብሓድሽ ዝበቖለትን ዝዓምበበትን ዝፈረየትን በትሪ ንስኺ ኢኺ። ናይ ኢያሱ ሓወልቲ ምስክር፣ ናይ ጀዴዎን ጸምሪ ንስኺ ኢኺ። ናይ ሳሙኤል ቀርኒ ቅብኢ፣ ናይ ሽቱ ሙዳይ ንስኺ ኢኺ። እሴይ በኣተ መክሓላ ሱር ንስኺ ኢኺ። ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ። ዝተሓጽረት ተኽልን ዝተዓጽወት ዒላ ማይን ንስኺ ኢኺ። ናይ ኤልያስ መሶብ ወርቂ ንስኺ ኢኺ። ቁራዕ ኤልሳእ ንስኺ ኢኺ። ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ። ዳንኤል ብዘይ ሩካቤ ከም እትወልዲ ዝተነበየልኪ ንስኺ ኢኺ። ፋራን እትበሃል ናይ እምባቆም እምባ ንስኺ ኢኺ። ናይ ሕዝቅኤል ዕጽውቲ ምብራቓዊት ኣፍ ደገ ንስኺ ኢኺ። ናይ ቤተልሔም ምውጻእ ሕግን ናይ ሚክያስ ምድሪ ኤፍራታን ንስኺ ኢኺ። ናይ ሱሎኒዲስ ዕንጨይቲ ህይወት ንስኺ ኢኺ። ንናሆም መሕወይት ቁስሉ ንስኺ ኢኺ። ናይ ዘካርያስ ፍስሃ ንስኺ ኢኺ። ናይ ሚልክያስ ንጽህቲ ኣዳራሽ ንስኺ ኢኺ። ኦ ድንግል፣ ትንቢት ነቢያትን ምሳሌን ሞገስ ሃዋርያትን ንስኺ ኢኺ። ንሰማዕታት ኣዲኦም፣ ንመላእኽቲ ሓብቶም፣ ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ። ኦ ድንግል፣ መዓስ ብፍትወት ሓጢኣት ተጸኒስኪ? እንታይ ደኣ ካብ ሃናን ኢያቄምን ብሕጋዊ ሩካቤ ኢኺ እተወለድኪ። ኦ ድንግል፣ ብቕድስናን ብንጽህናን ደኣ ኣብ ቤተ መቕደስ ነበርኪ እምበር፣ ከምተን ክሳደን ዘግዝፋ ኣዋልድ እብራውያን ብጻውቲ ዝዓበኺ ኣይኮንክን። ኦ ድንግል፣ ካብ ሰማያ ሰማያት ዝበሰለ ህብስቲ ደኣ እምበር፣ ምድራዊ ህብስቲ ኣይተመገብክን። ኦ ድንግል፣ ካብ ሰማያ ሰማያት ተቐድሐ ሰማያዊ መስተ ደኣ እምበር፣ ምድራዊ መስተ ኣይሰተኽን። ኦ ድንግል፣ ብቕድስናን ብንጽህናን ደኣ ተሰርጒኺ ነበርኪ እምበር፣ ከምተን ቅድሜኽን ድሕሬኽን ዝኾና ኣንስቲ ርስሓት እትፈልጢ ኣይኮንክን። ኦ ድንግል፣ ካህናትን ሊቃነ ካህናትን ወደሱኺ ከም ተባህለ፣ መላእኽቲ ሰማይ ደኣ በጽሑኺ እምበር፣ መታለልቲ ኣጕባዝ ኣየዘናግዑኽን። ኦ ድንግል፣ ከምኡ ስለ ዝኾነ፣ ብንጽህና ክሕልወኪ ደኣ ንዮሴፍ ተሓጸኺ እምበር፣ ንምቅርራብ ኣይኮነን። እግዚኣብሔር ኣብ ንጽህናኺ ምስ ረኣየ፣ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ ድማ በለኪ። ኣካላዊ ቃል ካብ ሕቑፊ ኣቦኡ ከይተፈልየ ናባኺ መጸ። ዘይውሰን ክነሱ ጸነስክዮ፣ ካብ ልዕልናኡ ከይጎደለ፣ ካብ ምድሪ እውን ከይተወሰኾ፣ ኣብ ማህጸንኪ ሓደረ። መለክዒ ወይ መመርመሪ ዘይብሉ እሳተ መለኮት ኣብ ከርስኺ ሓደረ። እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን። ከመይ ሓውስ መጠንን ኣካልን ኣለዎ። መለኮት ግና ክንድዚ ይኣክል፣ ነዚ እውን ይመስል ክበሃል ኣይከኣልን እዩ። ንመለኮት ከም ጸሓይን ወርሕን ክቢ፣ ከም ሰብ ውሱን መጠን የብሉን። እንታይ ደኣ፣ ሕልና ሰብን ኣእምሮ መላእኽትን ክበጽሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ። ንመለኮት ኣብ ኩሉን ብኹሉ ምልኣት እምበር፣ ጎንን ቁመትን፣ ላዕልን ታሕትን፣ የማንን ጸጋምን የብሉን። ንመለኮት ግዝኣቱ ኣብ ኩሉ ኣህጉር ምሉእ እዩ እምበር፣ ምዝርጋሕን ምእካብን የብሉን። ንመለኮት ባዕሉ ጠፈር፣ ባዕሉ መሰረት እዩ እምበር፣ ብላዕሊ ጠፈር፣ ብታሕቲ መሰረት የብሉን። ከምቲ ንጴጥሮስ ዘርኣዮ፣ ኩሉ ኣብ ኢዱ ትሑዝ እዩ እምበር፣ ንመለኮት ኣብ ውሽጣ ዘሎ ነገር ምእንቲ ከልዕል፣ ናብ ምድሪ ምድናንን ምትሓት ርእስን የብሉን። ንመለኮት እንግድዓን ዝረኣየሉ ገጽን ብድሕሪት ዝውሰነሉ ዝባንን የብሉን። ብነበልባል ሓዊ ዝተሸፈነ እዩ። ነበልባል ሓዊ ድማ ባዕሉ እዩ። መለኮትሲ ንጹህን ጽሩይን ብሩህን እዩ። እቲ ዝለኣኸ ኣብ ብህልውናኡ ኣቦ ከም ዝኾነ ንኣምን። እቲ እተላእኸ ወልዲ ኸኣ ብህልውንኡ ወልዲ ምዃኑ ንኣምን። መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን። ሰለስተ ስም ሓደ እግዚኣብሔር ኢልና ንኣምን። ኣብርሃም ካብ ይስሐቅ ከም ዝዓቢ፣ ይስሐቅ እውን ካብ ያዕቆብ ከም ዝዓቢ፣ ንመለኮት ከምኡ ኣይኮነን። ኣቦ ካብ ወዲ ኣይዓብን እዩ፣ ወልዲ እውን ካብ መንፈስ ቅዱስ ኣይዓብን። መንፈስ ቅዱስ ድማ ካብ ወልዲ ኣይንእስን፣ ወልዲ ድማ ካብ ኣቦኡ ኣይንእስን እዩ። ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ፣ ይስሐቅ ከኣ ንያዕቆብ ዝእዝዞ፣ ንመለኮት ከምኡ ኣይኮነን። ኣብ ኣቦ ብምዃኑ ንወዱ ኣይእዝዞን እዩ። ወልዲ ኸኣ ውሉድ ብምዃኑ ኣይኣብን እዩ። መንፈስ ቅዱስ እውን ማዕረ እዩ። መለኮትሲ ኣብን ወልድን መንፈስ ቅዱስን ሓደ ኣምላኽ፣ ሓንቲ መንግስቲ፣ ሓንቲ ስልጣን፣ ሓንቲ ግዝኣት እዩ። ኣብን ወልድን መንፈስ ቅዱስን ይሓስቡ። ኣብን ወልድን መንፈስ ቅዱስን ይዛረቡ። ኣብን ወልድን መንፈስ ቅዱስን ይመኽሩ። ኣብን ወልድን መንፈስ ቅዱስን ይነቡ። ኣብን ወልድን መንፈስ ቅዱስን ይፍጽሙ። ኣብን ወልድን መንፈስ ቅዱስን ይፈጥሩ። ኣብን ወልድን መንፈስ ቅዱስን የሰናድኡ። ኣብን ወልድን መንፈስ ቅዱስን የተጥሑ። ኣብን ወልድን መንፈስ ቅዱስን ይልእኹ። ኣብን ወልድን መንፈስ ቅዱስን የሰልጥኑ። ኣብን ወልድን መንፈስ ቅዱስን ይምስክሩ። ኣብን ወልድን መንፈስ ቅዱስን ይስሕቡ። ኣብን ወልድን መንፈስ ቅዱስን የላምዱ። ኣብን ወልድን መንፈስ ቅዱስን ይምዕዱ። ኣብን ወልድን መንፈስ ቅዱስን የንጽሁ። ኣብን ወልድን መንፈስ ቅዱስን የጽርዩ። ኣብን ወልድን መንፈስ ቅዱስን ይቕድሱ። ኣብን ወልድን መንፈስ ቅዱስን የጽንዑ። ኣብን ወልድን መንፈስ ቅዱስን የጥብኡ። ኣብን ወልድን መንፈስ ቅዱስን ይምህሩ። ኣብን ወልድን መንፈስ ቅዱስን ይኽልሉ። ኣብን ወልድን መንፈስ ቅዱስን የልብሱ። ኣብን ወልድን መንፈስ ቅዱስን የመጉሱ። ኣብን ወልድን መንፈስ ቅዱስን ይነብሩ። ኣብን ወልድን መንፈስ ቅዱስን ይፈርዱ። ኣብን ወልድን መንፈስ ቅዱስን ይምርምሩ። ብባህሪን ፍሉይ ባዕድን ከይኸውን፣ ሓድነት ካብ ሰለስትነት ከይፈለና ከምዚ ንኣምን፣ ከምዚ እውን ንእመን። ብኣካል ተሓወሰ ከይኸውን ከኣ ሰለስትነትን ሓድነትን ንፍለ። ከም ኣብርሃምን ይስሐቅን ሰለስተ ማለትና ኣይኮነ፣ እንታይ ደኣ ሰለስተ ገጽ ክነሱ ሓደ እዩ። ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብልን፣ እንታይ ደኣ ሓደ ህላዌ ክነሱ ሰለስተ እዩ። እንሆ እኩያት ኣይሁድን ጉጉያት እስማኤላውያንን ዘየስተውዕሉ ዕዉራት ልቢ ስለ ዝኾኑ፣ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና። እንሆ ብዙሓት ኣማልኽትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣለና። ንሕና ግና ቅኑዕ መገዲ ንዝምህሩ ንስዕብ፣ ከምቲ ሃዋርያት ከምዚ እናበሉ ዝመሃሩና፣ ኣብ ጸሓይ እዩ፣ ወልዲ ጸሓይ እዩ፣ መንፈስ ቅዱስ እውን ጸሓይ እዩ። ልዕሊ ኩሉ ዝኾነ ሓደ ናይ ሓቂ ጸሓይ እዩ። ኣብ እሳት እዩ፣ ወልዲ እሳት እዩ፣ መንፈስ ቅዱስ እውን እሳት እዩ። ኣብ ኣርያም ዝነብር ሓደ ናይ ህይወት እሳት እዩ። ኣብ ብርሃን ወጋሕታ እዩ፣ ወልዲ እውን ብርሃን ወጋሕታ እዩ፣ መንፈስ ቅዱስ እውን ብርሃን ወጋሕታ እዩ። ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ። ኣብ ጉንዲ ወይኒ እዩ፣ ወልዲ እውን ጉንዲ ወይኒ እዩ፣ መንፈስ ቅዱስ እውን ጉንዲ ወይኒ እዩ። ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ። ኣብ ሓሊብ እዩ፣ ወልዲ እውን ሓሊብ እዩ፣ መንፈስ ቅዱስ እውን ሓሊብ እዩ። ሕዋስ ዘይብሉ ሓደ ሓሊብ እዩ። ከምዚ ንኣምን፣ ከምዚ እውን ንእመን። ጸሎተ ሃይማኖት ንድገም። ጸሎተ ኣሐዱ ኣምላክ እግዚኣብሔር ኣብ ኣባዜ ኩሉ ባሕሪ ሰማያት ዘያሰሪ ወዘያሰሪ ወነአምን በአሐዱ ወነአምን በአሐዱ ዋሕድ ህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን ኣምላክ ዘእምኣምላክ ዘተወልደ ዘገብረ ዘቦቱ ኩሉ ኮነ ብእሴ ወተሰቅለ ጲላጦስ ጴንጤናዊ ሐመ ወሞተ ወተቀብረ ወተንሥአ እሙታን አመ ሣልስት ዕለት በከመ ቅዱሳት መጻሕፍት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ወዳግመ ይመጽእ በስብሐት ወይደን ሕያዋነ ወሙታነ ወአልቦ ማኅለቅት ለመንግሥቱ። ወነአምን በመንፈስ ቅዱስ እግዚእ ማሕየዊ ዘሠረጸ እምአብ ንስግድ ሎቱ ወንሴብሖ ምስለ አብ ወወልድ ዘነበበ በነቢያት። ወነአምን በአሐቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት። ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም አሜን። እስኪ ናብቲ ናይ ቅድም ነገር ንመለስ። ንቅድስቲ ድንግል ድማ በቲ ንኹሉ መስተንክር ዝኾነ ናይ ጽንሳ ነገር ከምዚ እናበልና ንሕተታ። ኦ ድንግል፣ መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ፣ ልብሲ ሓዊ እዩ፣ ክዳኑኸ ክዳኑ ሓዊ እዩ። ከመይ ከ ዘየንደደኪ? ንስኺ ንእሽቶ ኣካል ኢኺ። እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ? ኣብ ምንታይ ከ ተዘርግሐ? ኣብ ጎንኺ ብሸነኽ የማን ድዩስ ወይስ ብሸነኽ ጸጋም ጎንኺ እዩ? ንስኺ ንእሽቶ መርዓት ክነስኺ፣ እቲ ብነበልባል ሓዊ ዝኸቦ ዘንጸባርቕ ሽሩባዊ መንበር ደኣ ኣብ ከርስኺ ኣበይ ተዳለወ? ኣበይ ከ ተተኽለ? ኣየ ምስ ግርድና ኣደ ምዃን፣ ጽበት ከርሲ ምስ ስፍሓት ብዘይ ሩካቤ ከም ነቢብ ካብ ቃል ዝተረኽበ ጽንሲ ምስ ድንግልና እተዋህደ ሓሊብ እጹብ እዩ። ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ። ማዕበላት መሰወሪ ወድኺ ከኣ የጋፍዖ። ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወጽእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ። ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብርቦም እኳ ኣይበጽሕን እዩ። ነዚ ክሓስብ ከለኹ ከኣ ሕልናይ ኣብ መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ። ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኹሉን ይዘውር። ግናኸ ዓቕሚ ስኢኑ ናብቲ ናይ ቀደም ህልውንኡ ይምለስ። እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር፣ መዓሙቓቱ እውን ኣይንጠናቐቕ። ዘይድፈር ግሩም እዩ፣ ብኣና ግና ትሑት እዩ። ዘይርከብ ልዑል እዩ፣ ብኣና ግና መልክዕ ባርያ ወሰደ። ዘይትንከፍ ሓዊ እዩ፣ ንሕና ግና ረኣናዮን ዳህሰስናዮን፣ ምስኡ ኸኣ በላዕናን ሰተናን። ሕጂ እውን ከምዚ እናበልና ነመስግኖ። ቅዱስ እግዚአብሔር ቅዱስ ዘይመውት ዘተወልደ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ልዕሊ ዕንጨይቲ መስቀል ዝተሰቕለ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሊጹ ዝተንሥአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ንሙታንን ክፈርድ ብሓድሽ ክመጽእ እዩ። ጎይታ ይቕረ በለልና። ምስጋና መንፈስ ቅዱስ ሎምን ኩሉ ሳዕን ዘለዓለም ዓለም ኣሜን፣ ኣሜን ይኹነልና። ቅዱስ ቅዱስ እግዚአብሔር ይቕረ በለና። ኦ ድንግል ዝብላዕ ዘፈልፈልክና፣ ዝስተውን ዘፈልፈልክና፣ ኦ ህብስቲ ዝኻባኺ እተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ህብስቲ ዝኻባኺ እተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምኒ ኣድማስ እዩ። ኦ ጽዋእ ዝኻባኺ እተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋእ ዝኻባኺ እተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ሓጢኣት ዝውስኽን እዩ። እምበኣር ሕጂ እውን ምስጋና ንኣኻ፣ ምስጋና ንመንግስትኻ፣ ምስጋና ምስ ንጹህ ዕጣን ነዕርገልካ ኣሎና እናበልና ነመስግኖ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን። እንተ ዲበ ዕፀ መስቀል ቅዱስ። ኢየሱስ ክርስቶስ ወዲ ህያው እግዚኣብሔር፣ ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ። ሰብ ኮነ፣ ብዘይ በይነ ሓጢኣት ከኣ ኩሉ ሕጊ ሰብ ፈጸመ። ሕጊ እብራውያን ድማ ተማህረ። ብኢድ ዮሃንስ ተጠምቀ፣ ኣብ በረኻ ተፈተነ፣ ጠመየን ጸምአን፣ ተኣምራት ገበረ። በታ ነብሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ምስኡ ከለዉ፣ እቲ ፍጥረቱ ክርዳድ ዝኾነ ዘትሓዞ ይሁዳ ኸኣ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበሮ ኮይኑ ከም ዝትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ። አንሥኡ እደዊክሙ ቀሳውስት። አሜሃ ኢየሱስ ክርስቶስ ነሥአ ኅብስተ በእደዊሁ ቅዱሳት። ቅዱሳት ወብፁዓት ወንጹሃት ለእንበለ ርስሓት። ነአምን በከመ ዝንቱ በአማን። ነአምን። ናብ ሰማይ ናባኻ ቅንዕ ኢሉ ረኣየ፣ ንናይ ባህሪ ወላዲኡ ማለደ፣ ንደቀ መዛሙርቱ ኸኣ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ። ብሩክ ክነሱ ባረኸ፣ ቅዱስ ክነሱ እውን ቆረሰ። ንደቀ መዛሙርቱ ሃቦም፣ እዚ ህብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም። አሜን፣ አሜን፣ አሜን። ወንትአመን ነአምን። ኣብ ጽዋእ ወይኒ እውን ከምኡ ምስ ተደሩ ኣመልከተ። እዚ ጽዋእ እዚ ምእንታኻትኩም ኲናት ዘፍስሶ ደመ እዩ እሞ ውሰዱ ስተዩ በሎም። አሜን፣ አሜን፣ አሜን። ነአምን ወነአምን እግዚእነ ወአምላክነ ዝንቱ ውእቱ። በአማን። ነአምን። እዚ ክትገብርዎ ከለኹም ተስካር ሞተይ ክትገብሩ፣ ተስካር ትንሳኤ እውን ከተዘንትዉ ኢኹም። ንዜኑ ወትንሣኤከ ቅድስት ነአምን ዕርገተከ ወዳግመ ምጽአተከ ንሴብሐከ ወናስተበቍዐከ እግዚእነ ወአምላክነ። እግዚኦ በከመ አሜሃ ዘንተ ኅብስተ ባርክ ወፈትት ወሀብ። እግዚኦ በከመ አሜሃ ዘንተ ጽዋዐ እተብ ወቀድስ ወመጡ። ኦ ጐይታ፣ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን። ነዚ ምሳይ ኣብዚ ምስጢር እዚ ዝራድኣኒ ዘሎ ካህን ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና። ነዞም ከም ስርዓት ኣገልግሎት ዘገልግሉ ዘለዉ ዲያቆናት እውን ናብቲ ዝዓበየ ንሕና ዝበጻሕናዮ ካልኣይ ማዕርግ ሲመተ ክህነት ኣብጽሓዮም። ከም እስጢፋኖስ ከምቲ ህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ምሉኡን ጸጋን ጽድቅን መጎስን ግበሮ። ነዞም ኣብዛ ቅድስት ቤተ ክርስቲያን ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢር ኣብቅዕ፣ መሓር ደኣ እምበር ኣይትፍረድ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኦ ጎይታ ክርስቶስ መሓረና፣ ኦ ጎይታ ክርስቶስ መሓረና፣ ኦ ጎይታ ክርስቶስ መሓረና። በኩሉ ልብ ናስተበቍዖ ለእግዚአብሔር አምላክነ፣ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልው ወይሄሉ ለዓለመ ዓለም። ካብኡ ንዝቕበሉ ኩሎም ናይ ዘለኣለም ህይወት ክኾኖም ሓደ ገርካ ሃቦም። ይበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። እንቶ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ኩሉ ዓለም። ዘበኩሉ ዓለም። ወለዓለመ ዓለም። ወለዓለመ ዓለም። ከስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስብሐቲሁ። ይኩን። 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 ለይኩን። መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። እግዚኦ ተሣሃለነ። ለኩሉ። ምስለ መንፈስከ። እግዚኣብሔር ንኹሉ ዝፈጠረ፣ ንኹሉ ዝጀመረ፣ ንኹሉ ዝፈጸመ፣ ንኹሉ ዝሓዘ፣ ንኹሉ እውን ጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕሉቕን ስልጣናትን ኣጋእዝትን ሓያላትን ይሰግድሉ። ጸሓይን ወርሕን ከዋኽብትን ኩሎም ብሓድነት ይሰግድሉ። ንሳቶም ናቱ ግዙኣቱን ተኣዘዝቱን ርስቱን እዮም። ንሱ ብኹሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ። ንሓያል ፍቕሪ፣ ንሓያል ወልዲ ፍቕሪ ካብ መንበሩ ሰሓቦ፣ ክሳዕ ሞት ከኣ ኣብጽሖ። ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ኸኣ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቕዘዝ ዘይዛረብ በጊዕ፣ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ። ኣየ እዚ ህብስቲ እዚ ዮሴፍ ዝተሸየጣ ኣብ ውሽጣ እውን ክቡር ዕንቂ ዝረኸበላ ካብ ሳጹን ዝወጸ እዩ። ኣየ እዚ ጽዋእ እዚ ሰብ ዘይኣተዋ ኣዳራሽ ዝወጸ እዩ፣ ሰብ ካብ ዘይኣተዋ ኣዳራሽ ዝወጸ እዩ። ኣየ እዚ ህብስቲ እዚ ዝተፈልየ፣ ካብዚ ህብስቲ እዚ ዝተፈልየ ትእምርቲ መስቀል ፍሉይን ባዕድን ኣይኮነን። መልክዑን ጣዕሙን ልምላሜኡን ሓደ እዩ። መለኮቱ ካብ ትስብእቱ ፍሉይን ባዕድን ከም ዘይኮነ፣ ከምኡ ድማ እዚ ትእምርተ መስቀል ካብዚ ህብስቲ እዚ ፍሉይን ባዕድን ኣይኮነን። ከምኡ ኸኣ ዕብየትካ ምስ ትሕትናና፣ ትሕትናና ምስ ዕብየትካ ሓደ ይኹን። ዓለም ዝሓዝካ ኣንተ ኣኃዜ ዓለም እግዚኣብሔር ኣምላክነ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። ይእቲ መንግሥት ኃይል ወስብሐት ለዓለመ ዓለም። ዕለተ ሞት ነዚ ቃል እዚ ንስማዕ፣ ከመይ እንኽሰስ ብኡ፣ ዝፍረደና ብኡ፣ እንመሓር እውን ብኡ እዩ። ወልድ ንምሕረትን ንፍርድን ካብ ሰማያ ሰማያት ከም ዝመጸ፣ ከምኡ ኸኣ እዚ ህብስቲ እዚ ከሳሲ እዩ፣ ፈራዲ እዩ፣ መሓሪ እውን እዩ። ካብዚ መሰንበዲ ቃል ነፍሲ ትፍራሕ፣ ሕዋሳት ይርዓድ፣ ናይ ውሽጢ መዓጹ ልቢ እውን ይሰባበር። እንሆ እዚ መለኮታዊ ህብስቲ እዚ ተፈቲቱ ኣሎ። እንሆ እዚ ወሃቢ ህይወት ዝኾነ ጽዋእ ተዳልዩ ኣሎ። ብቐዳምነት ርእስኹም መርምሩ፣ ሰብነትኩምን ኣንጽሁ። እቲ ዝቕበል ከኣ ይምጻእ። ንጹህ ዘይኮነ እንተሎ የልግስ፣ ብሓጢኣት ዝወደቐ እንተሎ ድማ ዘይርሳዕ እዩ እሞ ኣይረስዕ። ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም። እዚ ህብስቲ እዚ ከምዚ እትርእይዎ ምድራዊ ሕብስቲ ኣይኮነ፣ እንታይ ደኣ መለኮታዊ ሓብኢ እዩ። ነዚ ህብስቲ እዚ ዝቕበል ከመይ ዝበለ ኣፍ እዩ? ነዚ ህብስቲ እዚ ዝሓይከ ከመይ ዝበለ ኣስናን እዩ? ነዚ ህብስቲ እዚ ዝጸውርከ ከመይ ዝበለ ከርሲ እዩ? እምበኣር ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። በከመ ምሕረትከ አምላክነ አኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይቤልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንፍታሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። ሆሃተ መኳንንት እለ ትቀውሙ አትሕቱ ርእሰክሙ። ኦ ጎይታ፣ ንዓኻ ንፈጣሪ ኩሉ ንዘይትረአ፣ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ንግዛእ ኣለና። ንኹሉ እተትሕት ንስኻ ኢኻ እሞ፣ ንዓኻ ርእስና ነትሕት ኣሎና። ንኹሉ እተስግድ ንስኻ ኢኻ እሞ፣ ናባኻ ንሰግድ ኣሎና። ንኹሉ እትገዝእ ንስኻ ስለ ዝኾንካ፣ ንዓኻ ንግዛእ ኣሎና። ንኹሉ እተሰወረ እትገልጽ፣ ነቲ ግሉጽ ከኣ እትስውር፣ ኣብ ውሽጢ ንዝነበረ እተውጽእ፣ ኣብ ደገ ንዝነበረ እተእቱ ንስኻ ኢኻ። ሕጂ ድማ ነዞም ብሓቂ ዝጽውዑኻ ህዝብኻ ኣውያቶም ስማዕ። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም፣ እንተማሕጸኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ተሓኒ ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ ጎይታ ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም፣ እንተማሕጸኖምን ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ሕይወት ብርሃንካ እውን ኣብርሃሎም። ኦ ጐይታ፣ ኵሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንዅሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኵሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንዅሉ ዝዀን ፍትሓዮም፣ ሓጢኣተኛ ንዝዀንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና፣ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንዅሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኵሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም፣ ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐርያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኵሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኵሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኵሉ ሳዕ ካብ ዝፈታተነና ኵሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጐይታ፣ ፍቓድካን ድሌትካን ኵሉ ሳዕ ክንፍጽም ሃበና። ስምና እውን ምስ ኵሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኵሉ ሳዕን ንዘለኣለም ዓለም። ኣሜን። እዝሊ ናብ ግእዝ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅድሳት ለቅዱሳን። አብ ቅዱስ፣ አሐዱ ወልድ ቅዱስ፣ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኵልክሙ። ምስለ መንፈስከ። መሐረነ። እግዚኦ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። ለውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም ዕቤት ትውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረ ኢልካ ነፍሶም በጃ ኩኖም፣ ናብ ቅድስቲ ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን። እኣምን፣ እኣምን፣ እኣምን ክሳዕ ዳሕረይቲ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእተ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። እኣምን፣ እኣምን መለኮቱ ካብ ትጽቢቱ ከቶ ሓንሳኣት ወይ ከም ቅጽበት ዓይኒ ከም ብዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እኣምን፣ እኣምን፣ እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ እግዚአብሔር አምላከየ፣ ብዝበልካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባህሪ ሓጢኣት ዘስተስርይ ይኹን። ምእንቲ ደሙ ዝቐበለለይ ከመይ ፍቁር ወድኻ ምእንቲ ክሰምረካ ኩናትን ሽግርን ተበቕሊ እዩ። ምስ ደሓንኩምን ሰይጣን ኣብ ውሽጢ ልበይ ኣትዩ ብመንጽሩ ወዲኡኒ እዩ እሞ። ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፍሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይ መድሓኒየይን ኢኻ እሞ፣ ንዓይ ባርያኻ ቁስሊ ነፍሰይን ስጋይን ኣቅስነይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ሰብነተይ ክንሓድር ዝግባኣኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ባርያኻ ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍቃርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን፣ ኦ ጎይታ፣ ካብ ኩሉ በደልን መርገምን ኩሉ ርኽሰትን ከተንጽሃኒ እልምነካን ንምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኩነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየ ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ፣ ብእኖ ዮሃንስ መጥምቅ ልመናን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ሰማዕታት ጻድቃን ክሳብ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘባስልዮስ ምዕራፍ 99 ካብ ፍቕዲ 40። እግዚኣብሔር ዝሓደሮ ቅዱስ ኣግናጢዮስ ናብ ሮማ ዝጸሓፎ መልእኽቱ፣ ንኣምላኸይ ብመከራ ከመስግኖ ሕደጉኒ በለ። ኣፍ በረኸት ዝመልኣ ቅዱስ ኣትናቴዎስ ድማ ኣብቲ ብዛዕባ ስቕለት ዝጸሓፎ ድርሳኑ፣ ኣይሁድ ንጎይታና ኢየሱስ ክርስቶስ ወዲ እግዚኣብሔር እንተ ደኣ ኮይንካስ እስከ ካብ መስቀል ውረድ እናበሉ ጸረፍዎ በለ። መድሓኒና ግና ናይ ብሓቂ ወዲ እግዚኣብሔር እዩ እሞ ካብ ሞት ኣይፈርህን፣ ብትብዓት ደኣ ኣብኡ ጸንዐ። በዚ ድማ ንዲያብሎስ ሰዓሮ። ከመይ ወዲ እግዚኣብሔር ህይወት ከም ዝኾነ ፍሉጥ እዩ። ካብ መስቀል ክወርድን ምኽኣለ ነበረ። ከመይ ንምዉታት ዘተንስኦም ንሱ እዩ። ወሪዱ እንተ ዝኸውን ግና ካብ ሞት ከም ዝሃደመ መርኣየ ነይሩ። ጽንዓቱ ግና ንሱ ናይ ዘለኣለም ህይወት ምዃኑ እንተ ዘይኮይኑ ናብ ካልእ ገለ እኳ ኣይመርሕን እዩ። ኣብ ማእከል መምህራን ክቡር ዝኾነ ምሁር መንግስተ ሰማያት ዘውርስ ምዃኑ ንጉስ ተባሂሉ ዝተሰምየ ቅዱስ ባስልዮስ ብጎይታና ኢየሱስ ክርስቶስ እናኣመነ ሓደ ህላዌ፣ ሓደ ኣካል ከም ዝኾነ፣ ልዑላንን ትሑታንን ግብርታት ከም ዘለዎ ብዛዕባ ጶሊጣ ሰማዕት ኣብ ዝጸሓፎ ድርሳኑ ኸኣ፣ እግዚኣብሔር ቃል ምእንታና ኣብ ማእከል ሰብ ተገልጸ። ቃል ነዚ ብሉይ ስጋ ከሕድስ ስጋ ኾነ፣ ኣባና እውን ሓደረ። እቲ ንምሩኻን ሓራ ዝገበሮም ምስ ገበኛታት ተቖጽረ። ነቶም ኣብ ጸልማት ዝነበሩ ናይ ሓቂ ጸሓይ በረቐ። እቲ ሕማም ዘይብሉ ኣብ መስቀል መከራ ተቐበለ። እቲ ህይወት ንሱ ሞት ኣብ ሲኦል ብርሃን ተገለጸ። ነቶም ኣብ መቓብር ዘለዉ ዘተንስኦም ንሱ እዩ በለ። ናይ ሃገር እንዝያስ ኤጲስቆጶስ ጎርጎርዮስ ድማ ናብ ኣቅላዲዮስ ኣብ ዝጸሓፎ መልእኽቱ፣ እግዚኣብሔር ቃል መከራ ከም ዝተቐበለን ከም ዝተሰቐለን እናኣመነ፣ ነቲ ዝተሰቐለ ዘይሰግደሉ ዘበለ ውጉዝ ይኹን፣ ምስቶም ሰቐልቱ ኣምላኽ ከኣ ይቆጸር በለ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። መንፈስ ቅዱስ በላዕለ ኅብስት ወወይን ሶበ ይብል ካህን ጸጋ መንፈስ ማእከለ ዛቲ ቅድስት ቤተ ክርስቲያኑ ይውልጦሙ ከመ ቅጽበት ኣባላተ ክርስቶስ በኃይለ ሥልጣኑ ዕፁብ ወመንክር ኪኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ መዋእያነ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኵሉ ሰዓት እንበለ ንስሐ ኪያነ ኢይንሣእ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ ዕድ ወአንስት በበአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። ኵነኔከ ሀባ ለሀገር ጽድቀከ ለወልዳ። ሀገር ጸራ ታሕተ እግሪሃ ዕቀብ ንግሣ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይግበር ለነ። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ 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 ሥሉስ ዘይነገር ሀበኒ ከመ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ እንዘ እገብር ዘዚአከ ፈቃደ በተአምኖ። እፄውዐከ አበ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ እንሣእ ለሕይወተ ሥጋ ወደመ ለኩነኔ ሀበኒ በርብሬ ዘያስተምረከ ከመ አስተርኢ በስብሐቲከ ወእየውለከ ዘእገብር። በዚአከ ፈቃድ በተአምኖ እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ቅዱስ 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 ቅዱስ። ዘይትነገር ሃበኒ ከመ እምጻእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሃበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየቡ ለከ እንዘ እገብር ዘዚአከ ፈቃደ በተአምኖ እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ስቡሕ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ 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 ቅዱስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየቡ ለከ እንዘ እገብር ዘዚአከ ፈቃደ በተአምኖ እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል መሐሊ አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ቅዱስ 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 ዘይትነገር ሀበኒ ከመይጻእ ለሕይወት ዘእንተ ሥጋ ወደም ዘመለኩተኒ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእብለከ ዘገብር ዘዚአከ ፈቃደ በተአምኖ እፄውዐከ አብ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ካልእ ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ ቅዱስ ዘይትነገር ሀበኒ ከመ እንታዕ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ ኣስተርኢ በስብሐቲከ ወእየቡ ለከ። ዘገብር ዘዚአከ በተአምኖ እፄውዐከ አበ ወእፄውዕ መንግሥተከ። ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። እኩት ወስቡሕ። ወለከ ስብሐት ሰብሕዎ ለእግዚአብሔር ወቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ በትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጥዎ ንስእል ወንትመኀፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ኵሉ ሳዕን ንዘለዓለምን። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ተመጥዎ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ወናይኩን እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኵሉ መዓልቲ እባርኸካ፣ ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስም የመስግን ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። አንትሙ ሕዝበ ክርስቲያን በከመ ተጋባእክሙ በዛቲ ዕለት ከማሁ ያስተጋብእክሙ በደብረ ጽዮን ቅድስት ወበኢየሩሳሌም አግዓዚት እንተ በሰማያት። ኦ ህዝበ ክርስቲያን፣ ከምዛ በዛ ዕለት እዚኣ ዝተጋባእኹም፣ ከምኡ ኸዓ ኣብ ቅድስቲ ደብረ ጽዮን፣ ኣብታ ሰማያዊት ዘላ ሓራ ተውፅእ ኢየሩሳሌም የጋብእኹም። ከምዚ ነዚ ናይ ማርያም ቅዳሴ ዝሰማዕኹም፣ ከምኡ ኸኣ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ዓጽምቲ ዘጥልል ማህሌት መላእኽትን የስምዕኹም። ነበልባል ሓዊ ዝኾኑ ድንኳናት ኣብ ተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም። ኣብኡ ስእሊ መልክዕ ገጹ ኣሎ፣ ኣብኡ ንጹሕ ኣኽሊልን ብሩህ ኣልባስን ኣሎ። ንሱ እውን ካብ ላዕሊ እተኣልመ እዩ እምበር ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም። ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም። ማሕበር ፍጹማን ደናግልን መነኮሳትን ምዝ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም። ምስኣቶም ድማ ታቦት ዘዶር ንሳ እውን እግዝእትነ ማርያም እያ። ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚኣብሔር ሪኦሞ ገጽ ብገጽ እውን ተራእዮም እዮም እሞ እምበኣርከስ ሞት እተልብስን ሲኦል እተውርድን ስለ ዝኾነት ብትዕቢትን ብጃህራ ናይ ነጊጽ። ስለዚ ከም ሃዋርያት ለውሃትን ፍቕርን ነጥሪ ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ክኣስሩን ስልጣን ዝሃቦም። ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ። ሕጂ ኸኣ ለጸጋዊ ጸጋ እግዚኣብሔር ኣምላክነ። ኦ ድንግል፣ ናብቲ ንኹሉ ዝዝክር ዘይርስዕ ዘክሪ። ኦ ድንግል፣ እቲ ኻባኺ ኣብ ቤተልሔም እተወልዶ ምውላድን ብኣጭርቕቲ ከም ተጠቕለለን ብእዋን ቁሪ እንስንፋስ ኣድግን ላሕምን ከም ዘመዋቕቦ ኣዘክሪ። ኦ ድንግል፣ ብዘመን ሄሮድስ ካብ ሃገር ናብ ሃገር ምስኡ እናጎየኺ ምሳኺ እተሰደት ስደት ኣዘክሪ። ኦ ድንግል፣ ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ። ኣዘክሪ ድንግል ረሃበ ወጽምኣ ምንዳቤ ወሐዘነ ወኩሉ ዐጸባ ዘበጽሐኪ ምስሌሁ። ኦ ድንግል፣ ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ዘክሪ። ይቕረታ ደኣ ዘክሪ እምበር ጥፍኣት ኣይኹን፣ ምሕረት ደኣ ዘክሪ እምበር መዓት ኣይኹን። ንሓጥኣን ደኣ ዘክሪ እምበር ንጻድቃን ኣይኮነን፣ ንርስሓት ደኣ ዘክሪ ንጹሃት ኣይኮነን። ሕጂ ድማ ንኣብን ንወልድን ንመንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ሓጢኣትና ደምሲሱ ምሳኻ ዘንብር ገጽካ ዘርኢ ግበረልና። እዚ ሂብካና ዘለኻ ሓድሽ ዓመት ድማ ብሓድሽ መንፈስ ብሓድሽ ህይወት ተለዊጥና ኩልና ናብ ንስሓ ናብ ቁርባን እንቐርበሉ ዓመት ግበረልና። እቲ ንድሕሪት ዝመልሰና ዲያብሎስ እግዚኣብሔር ኣምላኽና ትሕቲ መዓሙቕ የእትወልና። ነዚ ግዜ ክንጥቀመሉ እምበር እቲ ግዜ ክጥቀመልና ኣይኮንካን ትህበና ዘለኻ እሞ፣ ግዜ ድማ ክቡር ናትካ ምዃኑ ፈሊጥና ኣብ መዓላ ክነውዕሎ፣ ኣብ ክብርኻ ክነውዕሎ፣ መገዲ ድሕነት ክንሕዘሉ፣ ተኣዘዝናዮ ክንፍጽመሉ፣ ብመንፈስ ዓቢና ድማ ሰማያዊ ሃገር እናናፈቕና ብንስሓ ብቁርባን እንመላለሰሉ ዘመን ግበረልና። መዓት ኣቑረልና፣ ምሕረት ኣውርደልና፣ ሰላም ሃበና። ይኣክል በለና። ኣብ ሕማም ዘለዉ ፈውሰልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ኣውደ ዓመትና ባርኸልና፣ ቀድሰልና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነፍሳተ ኣግብርቲከ ኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ መድህን፣ ተወልደ ብርሃን፣ ሰመረ ኣብ፣ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌ ሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐርያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሳኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና። ብሓዘን ዘለዉ ኩሎም ድማ እስኻ ኣጸናንዓልና። ኣብ ሰማያት ትነብር ኣቦና። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም ዓለም አሜን። በሰላመ ቅዱስ ገብርኤል መልአክ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ለቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። በጃ ኩሉ ዓለም ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንሕና ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። መድኃኔ ዓለም ኣድሒኑና ብዘይ ቃሉ። መድኃኔ ዓለም ኣድሒኑና ብዘይ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሰብ ቃሉ። መድኃኔ ዓለም ኣድሒኑና ብዘይሕሰብ ቃሉ። መድኃኔ ዓለም ኣድሒኑና ብዘይሕሰብ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሰብ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሰብ ቃሉ። መድኃኔ ዓለም ኣድሒኑና ብዘይሕሰብ ቃሉ። መድኃኔ ዓለም ኣድሒኑና ብዘይሕሰብ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሰብ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሰብ ቃሉ። ኢትግደፈነ ወኢትመንነነ፣ ኢትግደፈነ፣ ኢትግደፈነ ወኢትመንነነ። ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ። ኢትግደፈነ፣ ኢትግደፈነ ወኢትመንነነ፣ ኢትግደፈነ፣ ኢትግደፈነ ወኢትመንነነ። ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ። ኢትግደፈነ፣ ኢትግደፈነ ወኢትመንነነ፣ ኢትግደፈነ፣ ኢትግደፈነ ወኢትመንነነ። ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ፣ ኣምላከ ሰላም ተራድኣነ። ዘድንግል መናስክት ኢያሪሆ። ዘድንግል መናስክት ኢያሪኮ፣ ኢያሪኮ፣ ዘሩባቤል ርእዮ፣ ኢያሪኮ፣ ዘሩባቤል ርእዮ። ኢያሪዮ ዘኪሩቤል ርእዮ፣ ኢያሪዮ ዘኪሩቤል ርእዮ። ዘድንግል መናስክት ኢያሪሆ። ዘድንግል መናስክት ኢያሪሆ፣ ኢያሪሆ፣ ዘሩባቤል ርእዮ፣ ኢያሪሆ ዘኪሩቤል ርእዮ። ኢያሪሆ ዘኪሩቤል ርእዮ፣ ኢያሪሆ ዘኪሩቤል ርእዮ። ዘድንግል መናስክት ኢያሪሆ፣ ዘድንግል መናስክት ኢያሪሆ፣ ኢያሪሆ፣ ዘኪሩቤል ርእዮ፣ ኢያሪሆ ዘኪሩቤል ርእዮ። ኢያሪኮ ዘኪሩቤል ርእዮ፣ ኢያሪኮ ዘኪሩቤል ርእዮ። ኣእዳወይ የልዕል ናባኻ፣ ካብ ምቑማት ተንሲኤ፣ ብንብዓት ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ቀኒኹም? እግዚኣብሔር ይመስገን። ከመይ ሓዲርኩም? እግዚኣብሔር ይመስገን። ከመይ ኢልኩም ኣርፊድኩም? እግዚኣብሔር ይመስገን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ክብርን ምስጋናን ንኣምላኽ ይኹን። ንሱ ኣንቂሑ፣ ኣኽኢሉ፣ ደጊፉ ናብዚ ቅዱስ ቦታ በዚ ቅዱስ መዓልቲ ክንጋባእ ዝገበረልና ኣምላኽና ክብርን ምስጋናን ንዕኡ ይኹን። ሕራይ፣ ካብዛ ዝተነባልና ቃል ኣምላኽ ውስድ ኣቢልና ሎሚ ንእሽትለይ ክንካፈል፣ ንዓይ ንዝዛረብ ልሳነይ ክቐብእ፣ ኣብ ኩልና ሓዲሩ እቲ ንሱ ዝለኣኾ ቃሉ ህይወትና ከቕንዕ፣ በቲ ንሱ ዝፈቐደልና፣ በቲ ንሱ ዝመደበልና ክንመላለስ ክሕግዘና፣ ኩልና ድማ ነዚ ሰሚዕና ኣብ ውሽጥና ክንዓቕሮ እሞ ክንነብረሉ የእዛን ናይ መንፈስ ክዕድለና እግዚኣብሔር ኣምላኽና ቅዱስ ፍቓዱ እዩ። ንሕና ድማ ፍቓደኛታት ኮይንና ክንርከብ ባዕሉ ይደግፈና። ሎሚ ክልተ በዓል ኢና ንብዕል ዘለና። በቲ ሓደ ዓቢ ሰንበት እዩ፣ በቲ ሓደ ድማ ኣዴታት ፈሪሕኽን ስዋ ኣይጸመቕኩን ኢኽን ማለት እዩ። ኣስተርእዮ ማርያም፣ ኣስተርእዮ ድሕግዘኒ፣ ኣስተርእዮ ማርያም ተባሂላ እንታይ ማለት እያ? ስለምንታይ እያ? ኣስተርእዮ፣ እቲ ንብሎ ስቁል ትለይ ክንፈልጦ ምእንቲ እግረ መንገድና እስኪ ኣስተርእዮ ተባሂላ ስለምንታይ እያ? እስኪ ቁሩብ ሓደ ሓፍ ኣቢላ ወይ ሓንቲ ኢዳ ሓፍ ኣቢላ ትነገረኒ። ግን ስለምንታይ ኣስተርእዮ ተባሂሉ እሞ? ኣስተርእዮ ማርያም እያ ትበሃል፣ እዛ ናይ ጥሪ ፍልጥቲ እያ። ሕጂ ስለምንታይ? ሕጂ ኣብ ማርያም ጥራይ እንድሕር ኣድሂብና ኣይንረኽባን ኢና። ግን እቲ ወርሓቱ እንታይ ወርሓት እዩ? ወርሓት እንታይ እዩ? ብዕለት 11 ጥሪ እንታይ ኣብዒልና? 7 ጥሪ እዩ ልደት። ጥምቀት፣ ኣብ ጥምቀት እንታይ ተራእዩ? ስላሴ እግዚኣብሔር ኣምላኽ ተመስገነ ይኹን። እቲ ወርሓ ኣስተርእዮ እዩ ዝበሃል። ብእንግሊዝኛ ኤፒፋኒ ወይ ቴዎፋኒ ይበሃል። እንታይ ማለት እዩ? ናይ ምግላጽ ወርሓት እዩ። ናይ ምግላጽ ወርሓት እንታይ ተገልጸሉ? ስላሴነት ዝተገልጸሉ። እግዚኣብሔር ወልድ ኣብ ሩባ ዮርዳኖስ ብኣካለ ስጋ ደው ኢሉ፣ እግዚኣብሔር ኣቦ ካብ ላዕሊ ካብ ሰማይ፣ ሰማይ ተኸፊቱ፣ እንሆ ብኡ ዝሰመርኩ ዝፈትዎ ወደይ ንዕኡ ስምዕዎ። እግዚኣብሔር መንፈስ ቅዱስ ድማ ብመልክዕ ምንታይ? ብምሳል ርግቢ ናብ መን ክዓርፍ ከሎ ንሪኦ? ናብ ክርስቶስ ከዓ ተጠሚቑ ምስ ወፀ ይብል። ተጠሚቑ ምስ ወፀ ብምሳል ርግቢ ኣብ ክርስቶስ ክዓቢ ከሎ፣ እዚ ምግላጽ ይበሃል። ዓብዪ ምግላጽ ናይ ኣምላኽነት፣ መለኮትነት ናይ ክርስቶስ ምስ ኣቦን ምስ መንፈስ ቅዱስን ሓደ ከም ዝኾነ ዝን ስላሴነት ተራእዩ። እቲ ስላሴነት ኣቦታት ዝሃብዎ ቃል እዩ። እዚ ኣብን ወልድን መንፈስ ቅዱስን ግን ጎይታ በዚ ከምዚ ከጠምቑ ከም ዘለዉ ነጊርዎም። ዳሕራይ ግን ንመጀመርያ ግዜ እዚኣ ሰለስትነት፣ ዝፈትዎ ወደይ ብኡ ዝሰመርኩ ንዕኡ ስምዕዎ ዝብል ቃል ናብ ክርስቶስ መጺኡ። መንፈስ ቅዱስ ድማ በምሳል ርግቢ ናብኡ ክወርድ ከሎ፣ ሕጂ እዚ ወርሓት እዚ እንታይ ይበሃል? ናይ ኣስተርእዮ ወርሓት ይበሃል። ወርሓ ኣስተርእዮ፣ ናይ ምግላጽ ወርሓት። እዚ ናይ ማርያም በዓል ድማ ኣብኡ ስለ ዝዓቢ፣ ናይ ጥሪ ኣብቲ ወርሓት ስለ ዝኾነ ኣስተርእዮ ማርያም ይበሃል። እታ ቀንዲ ትርጉም ናይ በዓለ ማርያም ግን እንታይ እያ? ማርያም ኣብዚ መዓልቲ እዚ እንታይ ዝገበረትሉ እዩ? ዝዓረፈትሉ። ኣመ 22 ለጥር ዕረፍታ ዝዓረፈትሉ እዩ። ኣብዚኣ እታ ቃል ጽቡቅ ጌርና ንጥቀመላ። ሞይታ ኣይንብልን ኢና፣ ሓቂ መብዛሕትኡ ግዜ ዝዓረፈትሉ ኢና ንብል። እስኪ ሓንቲ መዝሙር ተጸቢያ ነይረ፣ እዞም ደቅና ከምጽዋ ግን ኣይፈለጥዋን ማለት እዩ። ክንምህሮም ኢና ዳሕራይ መዓልቲ። ሓንቲ መዝሙር ብሓንሳብ ኮይንና ክንዝምር ኣብ ግዜ ዕረፍቲ ናይ ማርያም ዝዝመር ማለት እዩ። እንታይ ትብል? ዘሚርናያ ነርና ቅድሚ ሕጂ ተዘኪርኩማ ማለት እዩ። ዓመታት ኮይኑ። በጊዜ ሞታ ወረዱ መላእክት፣ በጊዜ ሞታ ወረዱ መላእክት፣ እንዘ ይብሉ ሃሌሉያ፣ እንዘ ይብሉ ሃሌሉያ። በጊዜ ሞታ ወረዱ መላእክት፣ በጊዜ ሞታ ወረዱ መላእክት፣ እንዘ ይብሉ ሃሌሉያ፣ እንዘ ይብሉ ሃሌሉያ። በጊዜ ሞታ ወረዱ መላእክት፣ በጊዜ ሞታ ወረዱ መላእክት፣ እንዘ ይብሉ ሃሌሉያ፣ እንዘ ይብሉ ሃሌሉያ። በጊዜ ሞታ ወረዱ መላእክት፣ በጊዜ ሞታ ወረዱ መላእክት፣ እንዘ ይብሉ ሃሌሉያ፣ እንዘ ይብሉ ሃሌሉያ። ክብሪ ንኣምላኽ ይኹን። ኣብቲ ዕረፍቲ ናይ ኣዴና ቅድስት ድንግል ማርያም ሲ መላእኽቲ ወሪዶም እንታይ ክብሉ? ሃሌሉያ፣ ምስጋና፣ ምስጋና ከመስግኑ ንእግዚኣብሔር። ሞት ዘሰንብደና ሞተ ስጋ፣ ሞተ ነብሲ ከሰንብደና ግብኦ። ዘይንፈልጦ ኮይንና እምበር ብሞተ ነብሲ እኮ ዝኸበደ ሞት ተሰኪምና ኢና ንዛወር። ሞተ ስጋ ከሰንብደና ዘይግብኦ የሰንብደና። እቲ ሞተ ነብሲ ግን ሞይትና እንከለና ሲ ብህይወት ዘለና መስለና እሞ ዘይንፈልጦ እዋእና ነደንግጽ ኢና። ሞይትና ከለና ሲ ኣይንፈልጦን። ኣብዚ ናይ ቅዱሳን ሞት ግን ዕረፍቲ ምግዓዝ ስለ ዝኾነ፣ ቤተ ክርስቲያንና እውን ዳሕራይ ከም ተብዕሎ ኣብ ነሓሰ ድማ እንታይ ኢልና ነብዕል? ፍልሰተ ሓቂ ግዒዛ፣ ሞይታ ኣይተረፈትን፣ ግዒዛ። ግን ኣብዚ ግሩም ዝኾነ መዓልቲ ዕረፍቲ ሲ መላእኽቲ ካብ ሰማይ ወሪዶም ሲ እንታይ ክብሉ ከለዉ ኢና ንሪኦም? ሃሌሉያ፣ ኣምላኽ ተመስገነ ይኹን፣ ኣምላኽ ተመስገነ ይኹን፣ ኣምላኽ ተመስገነ ይኹን። እግረ መንገድና ከነስተውዕለሉ ሲ ኣብዞም ደቅና እውን እተኣታተወና ኣሎ። እዚ በርዝደይ ካብ ኣገባብ ንላዕሊ ነብዕሎ ኣለና። ብፍላይ ንደገ ገለስ ጠጠው ከነብሎ ክምሕፀነኩም እዮ ስድራ። ኣበይ ኢና ከነብዕሎ ዝግባአና? ጸሎት ግብር ኣቢልና ኣብዛ ደገ ሰላም፣ ቁራስ ሕብስቲ ግብር ኣቢልካ ኣብዛ ደገ ሰላም ብመዝሙርን ብጸሎትን ጥራይ። እንተኾነ ኣብ ቤተ ክርስቲያንና ብጀካ ናይ ክልተ ሰብ፣ ናይ ክልተ ዕለተ ልደት እነብዕሎ ዋላ ሓደ የለን። ናይ መን ናይ መን ነብዕል? ኣይትዝክርዎን ኢኹም? ማርያም ጉንበት ናይ ኣዴና ቅድስት ድንግል ማርያም ነብዕል። ልደት ከዓ ናይ ክርስቶስ። ናይ ካልኦት ግን ኣብዚ ስንክሳር እሞ ረእይዎ ኢኹም፣ መዓልቲ ዕረፍቶም እዩ ዝበዓል። ምኽንያቱ ምፍጻም እዩ እቲ ቀንዲ እምበር ምጅማር እሞ ኩሉ እንዲ ዝጅምር። መወዳእትኦም ብሰማዕትነት ምስ ሓለፉ፣ ክርስትንኦም ጉይኦም ምስ ወድኡ፣ ኣኽሊሎም ምስ ደፍኡ፣ ሽዑ እቲ መዓልቲ ሰማዕትነቶም ቤተ ክርስቲያን እተብዕሎ። ካብ መዓልቲ ምውላድሲ መዓልቲ ሞት መወዳእታ እዩ ጽቡቕ። እንድሕር ዛዚምካዮ እቲ ጉዕዮኻ፣ ኣብ ቅድድም ዝጀመረ ድዩ ዝሽለም ዝወደአ? ንየና ኢኻ ከተብዕለሉ ዝያዳ? ነቲ ዝጀመረ እዩ ትዝክሮ፣ ናይ ትሪኦን ኢኻ እውን። ነቲ ዝወደአ ግን ኩላ እያ ዕሰል ትብሎ። ስለዚ ነስተውዕለሎ እሞ ብጀካ ናይ ማርያምን ናይ ክርስቶስን፣ ነዚኦም ከዓ ናይ ተስፋ ሓደ ናይ ማርያም ኣቦና ኣብ ሃናን ኢያቄምን ብመኻንነት ነይሮም ሲ ኣብ ግዜ እርጋኖም ካብ መንገዶም ግን ከይወፁ፣ ወላ ሓንቲ ንፈተነ ከምዚ ሎሚ ዝግበር ዘሎ ውላድ ትስኢንካ ፈቐድኡ ተኸይዱ ውላድ ስኢነ ኢልካ ወይ ሓዳር ዝብተን ከምኡ ዘይኮነስ ብቓል ኪዳኖም ምስ እግዚኣብሔር ጸኒዖም እዚኣ ኸዓ ውላድ ተዋሂባቶም። እዛ ሓንቲ ድማ ንመን ሂቦማ? ንቤተ ክርስቲያን ሂቦማ። ሕጂ ናይ ተስፋ ናይ ድሕነት ስለ ዝኾነ ኣቦታትና ቤተ ክርስቲያን ንድሕሪ ተመሊሶም ተስፋ ድሕነትና ዝጀመረሉ ብዚኦም ብቓል ኪዳኖም ብእምነቶም ጸኒዖም ውህበት ዝሃቦም ኣምላኽ ነቲ ናቶም ኣብነት ክንምሃር ምእንቲ ከመይ ገይሮም ናብኡ ወሊዶም። ኣብዚ ቅዳሴና ሎሚ ድማ ካብ ሃናን ካብ ኢያቄምን ብሕጊ ሩካቤን ስጋ ሩካቤ ኢኺ ተወሊድኪ ይብል ኣብ ቅዳሴ፣ ናይ ቅዳሴ ማርያም ሎሚ። ኣዴና ቅድስት ድንግል ማርያም እዚኣ ልደታ ብኸምዚ ነብዕላ ናብቲ መዓ ካልእ ድሓር ከኣቱ እየ። ክርስቶስ ድማ ተስፋ ድሕነትና እዚ ንጓሶት ከይተረፈ ዝተበሰሮም ብስራትና እንድዩ። ብተስፋ ብትንቢት ንጽበዮ ዝነበርና ኣባና ክፍጸም ከሎ መጀመርታ ናይ ድሕነት ነብዕሎ ጸቢቕና። ስለዚ ነስተውዕለሉ እሞ እዚ ናይ ማርያም ዕረፍቲ ግን ዕረፍቲ ሞት ኢልካ ብሓዘን ዘይኮነስ ምስጋና ንኣምላኽ እዩ። ንዓና ግን ስጋ ሞት ስጋ ስለ ዘፍርሓና ኣብ ዓብዪ ሓዘን ተሸሚምና ንሓልፎ። ወይ ኣይተዳለናን ኣለና ወይ እቲ ድሕሪ ሞት ዘሎ ህይወት ኣይፈለጥናዮን። እዘን ክልቲአን ኣለዋ። ወይ ኣይተዳለናን ሽዑ ሃንደበት ኣልዕሉ ክንበሃል ከለና ወይ ይኸውን ይስንበድ። ወይ ድማ እቲ ድሕሪ ሞት ዘሎ ተዳሊኻ ምስ ጸናሕኻ ዝርከብ ህይወት ክንፈልጦ ይከኣልናን ኣለና። እቲ እምነትና ሲ ነቲ ዘይረአ ከም ዝረአ ከም ጭቡጥ ጌርካ ብተስፋ ምጽባይ ዝበሃል እምነት ዝበሃል መንግስቲ ኣምላኽ ክትወርሱ ኢኹም ናይ ዕረፍቲ ቦታ ኣሎ ዝበሃል ኣይረኣየናን ኣሎ፣ ኣይቀረጽናዮን ኣለና። ስለዚ እግዚኣብሔር ኣምላኽ ቅዱስ ፍቓዱ ይኹን። ሎሚ በዚ ዕለት እዚ ምስዞም መላእኽቲ ሰማያዊ ምስጋና ብዕረፍቲ ምኽንያት ኣዴና ቅድስት ድንግል ማርያም ሰማያዊ ምስጋና ከነቕርብ ሕብረት ምስኦም ዘለዎ ይግበረልና። ከነብዕላ ከለና ሲ፣ ከነብዕላ ከለናስ ንማርያም ተፍቅርዋ እስኪ ኢድኩም ሓፍ ኣብሉ ተኢለኩም ኩልና መልዓልና ሓቀይ ደ? እንታይ ደኣ ዘየልዓልኩም ዳ? ሕራይ ፍቕሪ ግን ብምንታይ እዩ ዝግለጽ? ብቓል ጥራይ? ብግብሪ እያ ትግለጽ። ሓቀይ ደ? ብግብሪ እያ ትግለጽ። ንኣዴና ቅድስት ድንግል ማርያም ነኽብራ ኢና ንብል እንተኾይንና፣ መቸም ሎሚ ዓለምና ሓጢኣታ ዘይጸብጸበትሲ ብዛዕባ ማርያም ብዙሕ ክትንትን ትውዕል። ብዙሕ ትበሃል ኣላ። ኣንታ ነፍስኻ እንደረኣይ፣ ኣንተ ነፍስኻ እንደረኣይ። ንሳስ ጉያ ወዲኣሲ ወትቀውም ንግስት ብየማነከ ተባሂሉ ኣብኡ ተወዲኡ ወዲኣ ጉያ። ድንግል ብሕልናኣ፣ ድንግል ብስጋኣ። እቲ ንሰብ ክበጽሖ ዝኽእል ፈተና ኩሉ ግን ኣብ ማእኸልና እያ ተደርብያ ነይራ። ነዚ ኩሉ እዚ ግን ስጋኣ ቀቲላ ብኽልተ ወገን ድንግልና ፈጺማቶ። ነዚ ህይወት እዚ ዝረኣየ ኣምላኽ እዩ ኸዓ መሕደሪቱ ክትከውን መሪጽዋ። እዚ ኣምላኽ ዝያዳ ሓለፋ ገይርላ እዩ ዝብሉ ድማ ጉጉይ ናይ ቤተ ክርስቲያንና እምነት እግረ መንገዲ እቲ ክልተ ጫፍ ኣይኮነትን። ሰማያዊት እያ፣ ኣራማያዊት እያ፣ እግዚኣብሔር ንበይና ሕሉፍ ገይሩ ፈጢርዋ ይብሉ። በዚ ገሊኦም ድማ ወሊዳ እያ፣ ከማና ሰብ እያ ኸዓ ይብሉ። እዋ፣ እታ እዎ ከምኣ ሰብ ነርካ እሞ ከምኣ ኣይኮንካን እምበር። ሰብ ኣይኮንናን ከምኣ እምበር ኣምላኽ ስዎ ከምኡ ገይሩ ፈጢርና ነይሩ። ንሳ ግን እቲ ንኹሉ ሰብ ዝተዋህቦ ነፃነት ንሓጢኣት እምቢ ኢላ ኣይፋል ኢላ ንእግዚኣብሔር ጥራይ ነብሳ ዘግዝአት ሰብ እያ። ብፅእቲ፣ ፍልይቲ፣ ቅድስቲ። ስለዚ ቤተ ክርስቲያንና እዚ ማእኸላይ ቦታ እዚ እያ ትሕዝ። ከምቶም ጫፍ ናብ ክልቲኡ ዝኸዱ ኣይትኸይድን እያ። እንተዘይኮይኑ ናይ ማርያም ኣበርክቶ፣ ናይ ማርያም መንነት እውን ዝሰሓተ እዩ ዝኸውን። ሓለፋ እንተገይርለይ ከሊልኒ እንድሕር ካብ ኩሉ ዓፂኒ ደኣ ኣነስ ናበይ ዶ ክኸይድ እየ? ኣይኮነን ግን ንኹልና ከምዚኣ ማዕረ ምስ ተፈተና መን እዩ ጉይኡ ብትዕግስቲ፣ ብተስፋ፣ ብእምነት ዝጽበ? ርእይዎ እሞ ሎሚ ክንሪኣ ቁሩትለይ ናብታ ርእስተይ ክኣቱ እግረ መንገዲ ኣግፋሕ ኣቢለ ይቕረታ። ምኽንያቱ ኣብ ነብስኹም እንተትፈርዱስ፣ ሰብሲ ኣብ ነብሱ እንተዝፈርድሲ ኣይምተኾነነን። ኣብ መላእኽቲ፣ ኣብ ማርያም ዘለና ጉጉይ ዝኾነ ኣንታ ናትካ ግበር፣ ናትኪ ግበሪ። እቲ ሓላው ቀረጽ እንታይ ኢሉ? ጎይታይ ንዓይ ንሓጥእ ደሓን ኣብዚኣ ንሕድ ንዓይ ንሓጥእ መሓረኒ ኢሉ። እቲ ፈሪሳዊ ግን እንታይ ኢሉ? ኣነ ከምዚ ይገብር፣ ኣነ ከምዚ ይገብር፣ ኣነ ከምዚ ይገብር ኢሉ። መን ጸዲቑ ኸይዱ ይብል? እቲ ንዓይ ንሓጥእ መሓረኒ ዝበለ፣ ነብሱ ዝረኣየ፣ ነብሱ ናብ እግዚኣብሔር ዘማዕቆበ። ሕጂ ንማርያም ተፍቅርዋ እንተኾይንኩምሲ ምኽራ ምስማዕ እዩ። ምኽሪ እንታይ ኢላ ትመኽረና ኣዴና ቅድስት ድንግል ማርያም? እግዚኣብሔር ተመስገነ ይኹን። እወ ንሱ ዝብለኩም ኩሉ ግበሩ። ንሱ ዝብለኩም ኩሉ ግበሩ። እንታይ ኢና እቲ ሓንቲ ክንገብራ ዘለና ሕጂ እሱ ዝብለና? ስጋይ ብልዑ፣ ደመይ ከኣ ስተዩ፣ ምሳይ ክትነብሩ፣ ምሳይ ክትህልዉ፣ ኣነ ኸኣ ምሳኹም ክህሉ። ካብዚኣ ንዝንብል እንተሊና ንማርያም ፍቕሪ ዘለና ፍቕሪ ናይ ሓቂ ኣይኮነን። ንተፍቅሮ፣ ንተኽብሮ ምኽሩ ኢኻ ትሰምዕ። ናይዞም ኩሎም መምሃራንና ትምህርቶም ሰሚዕና ኣብ ግብሪ ምስ ኣውዓልና ኢና ስጋዊ ናብራ ንነብር ዘለና ሓቂ። ናይታ መንፈሳዊት መምህር ኣዴና ብግብሪ ብቓላ፣ ብግብሪ ርእያትና፣ ብቓላ ምሂራትና። ንሱ ዝብለኩም ኩሉ ግበሩ። ናይ ዕሽነት እኳ ዝመስል እንተኾነ፣ ማይ ምልእዎ ክበሃል ከሎ ዕሽነት እዩ ዝመስል። ግን እሳ እንተግበርኩም ኢኹም ትድሕኑ። ናይ ዕሽነት እዩ ዝመስል። ስጋይ ብልዑ ደመይ ስተዩ ዝበሃል ዘሎ እዚ ናይ ዕሽነት እዩ ዝመስል። ግና እሳ እንተግበርኩም ጥራይ ኢኹም ትድሕኑ። ስለዚ ኣፍቀርቲ ኣዴና ቅድስት ድንግል ማርያም ሎሚ እንታይ ክንገብር ኣለና? ኣብዛ መኣዲ እዚኣ ሓንቲ ኣብታ ንሳ ዘላታ፣ ንስኻትኩም ደቂ ዓዶም ንቅዱሳን ስድራ ቤቱ ንእግዚኣብሔር፣ እቲ ክርስቶስ ርእሲ መኣዝኑ ዝኾነ፣ ርእሲ መኣዝኑ ዝኾነ፣ ንስኻትኩም ደቂ ዓዶም ንቅዱሳን ስድራ ቤቱ ንእግዚኣብሔር፣ ኣብ መሰረት ነቢያትን ሃዋርያትን ዝተሃነጽኩም ኢኹም እምበር መጻእተኛታትን ኣጋይሽን ኣይኮንኩምን። ሕጂ ኣብ መሰረት ነቢያትን ሃዋርያትን ተሃኒጽኩም ደቂ ዓዶም ንቅዱሳን ስድራ ቤቱ ንእግዚኣብሔር ደቂ ዓዳ ክንከውን እንተኾይንና ክርስቶስ ዝበለና ክንሰምዕ ኣለና። ትእዛዝ እግዚኣብሔር ክንሕሉ ኣለና። ናብታ ርእስተይ ክምለስ። ፍቕሪ ማርያም ግን ብኣፍ ኣይግለጽን እዩ። ንማርያም ብኣፍና ከነሕስራ ንፍትን፣ ብኣፍ ኣይትሓስርን እያ። ክነኽብራ ተፈተና ድማኒ ካብቲ እግዚኣብሔር ዝሃባ ክብሪ ክንድዚኣ እኳ ክንውስኸላ ኣይንኽእልን ኢና። ንዕኡ እውን ገሊጽና ኣይንኽእሎን ኢና። ንዕኡ እውን ገሊጽና ኣይንኽእሎን ኢና። እንታይ ደኣ ኣለና ክንገብር ዘለና? ዝበለትኒ ሰሚዐስ ኣማልድለይ፣ ለምንለይ፣ ለምንለይ። ከምቲ ሕፍረቶም ምስ ተቐልዑ፣ ጥራዮም ምስ ኮኑ፣ ወይኖም ምስ ተወደአ፣ ወይኒ ተወዲእዎም ኢላ ክብሪ ዝሃበቶም፣ ጎደልኦም ዝመልአት፣ ሎሚ ድማ እጎድለኒ ኣሎ፣ እደክም ኣለኹ፣ ኣሓምቕ ኣለኹ እሞ ለምንለይ። ወንጌል ሉቃስ ምዕራፍ 1 ካብ 36 ክሳብ 46 እንድያ ተነቢባ ሎሚ። ቁሩብ ካብ 46 ክሳብ 56። ሕራይ፣ እግዚኣብሔር ተመስገን ይኹን። ክብሪ ሃበለይ። ማርያም ድማ በለት፣ እወ፣ ነብሰይ ንእግዚኣብሔር ትዕብዮ፣ መንፈሰይ ከኣ ብኣምላኸይ በቲ መድሓኒየይ ባህ ይብሎ። ውርደት ባሪኡ ስለ ዝረኣየ፣ እቲ ሓያል ዓብዪ ነገር ገይሩሎ እዩ እሞ፣ ስሙ ቅዱስ እዩ። እንሆ፣ ካብ ሕጂ ኩሎም ወለዶ ብፅእቲ ክብሉኒ እዮም። ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ፣ ንኹርዓት ብሓሳብ ልቦም ዘረዎም፣ ንሓያላት ካብ ዝፋውንቶም ኣውረዶም፣ ንዝተዋረዱ ኸኣ ልዕል ኣበሎም። ንጥሙያት ብጽቡቕ ነገር ኣጽገቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ክሳዕ ንዘለኣለም ምሕረቱ እናዘከረ፣ ንእስራኤል ባሪኡ ተቐበሎ። ማርያም ኣስታት 3 ወርሒ ዝኣክል ምስኣ ወርሐት፣ ድሓር ከኣ ናብ ቤታ ተመልሰት። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ፣ ሰማይን ምድርን ክሓልፍ ይቐልል። ኣምላኽ ስለ ቃሉ ዝተመስገነ ይኹን። ማርያም እዚ ትብሎ ዘላ ጸሎት ኣዴና ቅድስት ድንግል ማርያም ተባሂሉ ኣብታ ናይ ኩሉ ግዜ ጸሎትና፣ ኣብቲ መዓልታዊ ጸሎትና፣ በስመ ኣብ ንኣኩተከ፣ ኣብ ሰማያት ትነብር ኣቦና፣ በሰላም ቅዱስ ገብርኤል መልኣክ፣ ጸሎት ሃይማኖት፣ ሰላም ለኪ፣ ሰግድ ለኣብ፣ ጸሎተ እግዝእትነ ማርያም ዝመደምደምተን እንታይ ይበሃላ? ናይ ኩሉ ግዜ ጸሎት። ካብኡ ናይ ሰኑይ፣ ናይ ሰሉስ፣ ናይ ረቡዕ እንዳበለ ጸሎት ኣለና። ኣቦታትና ኸዓ ነዚኣ ካብ ዝውፅኦም ኣብቲ ናይ መዓልታዊ ጸሎት ክንዝክራ ገይሮም። ነብሰይ ንእግዚኣብሔር ትዕብዮ፣ ነብሰይ ንእግዚኣብሔር ትዕብዮ። ስለምንታይ እዩ እዚ ቃል እዚ ትብሎ ዘላ? ስለምንታይ እያ ነዚኣ ኢላታ? ምኽንያቱ ውርደት ባህሪኡ ርእዩ እሞ ብኣምላኸይ በቲ መድሓንየ ባህ ይብለኒ። እቲ ቅድሚኡ ዘሎ እንተ ደኣ ርኢናዮ፣ መጀመርያ ገብርኤል መልኣኽ ነዴና ቅድስት ድንግል ማርያም ከበስራ ከሎ ሰንበደት እዩ። ሓቲታቶ ኸዓ ከምዚ ዝመሰለ ሰላምታሲ እንታይ ኮን ይኸውን ኢሉ፣ ኣይትሰንብዲ፣ ምልእተ ጸጋ ንስኺ፣ እግዚኣብሔር ጸጋ ኣምላኽ ክወርደኪ፣ መንፈስ ቅዱስ ክወርደኪ፣ ሓይሊ ልዑል ክትለብሲ ኢኺ እሞ ጎይታ ካባኺ ክውለድ እዩ። ወዲ ክትወልዲ፣ ክትጠንሲ ወዲ ኸዓ ክትወልዲ ኢኺ። ስሙ ኸዓ ኣማኑኤል ክትብልዮ ኢኺ ኢሉ። ሕጂ እቲ ሰብ ዝሓቶ ኣይተግንጨረትን፣ እቲ ቃል ኣምላኽ ከም ዝነገረና። እዚ ሲ ከመይ ገይሩ ክኸውን? ኣነሲ ሰብኣይ ኣይፈለጥኩን፣ ከመይ ገይሩ ክኸውን ይኽእል? ሕጂ ኣቦታት እንታይ ይብልዎ ነዚ? ብፍላይ ነቲ ናይ ሕልና ንጽህና ከም ዝነበራ፣ መደብ ናብኡ እውን ስለ ዘይነበራ እያ ጨሪሳ ከም ዘይኹን እምበር፣ ሰብ ክምርዖ መደብ ተነይርዎ፣ ክትወልድ ኢኻ እንተኢልካዮ፣ ሰዋሃት ሓድሽ ነገር ድዩ? ግን መደብ ናብ ከምኡ ስለ ዘይነበራ እንተላ እዩ፣ ከመይ ገይሩ ይኸውን እዚ ትብሎ ዘላ ይብሉ። እዚ እዩ ኸዓ እቲ ናይ ሕልና ድንግልና ዘብሎ። ግን እቲ ሕቶ ተረዲኡ፣ እቲ መልኣኽ ድማኒ ከመይ ገይራ ብሓይሊ መንፈስ ቅዱስ ክትጸንስ ምዃና ይነግራ እሞ፣ እነኹ ኣነ ባርያ እግዚኣብሔር እየ። እነኹ ኣነ ባርያ እግዚኣብሔር እየ። ካብኡ ብኡ ንብኡ ከምዚ ዝበለ ሰማያዊ ህያብ ተዋሂባ፣ ኣምላኽ ካባኺ ክውለድ እዩ እናተባህለት ከላ፣ ኣብ ክንዲ ንላዕሊ ናበይ እያ ኸይዳ? ንታሕቲ። እንታይ ክትገብር ድያ ኸይዳ? ምልክት እንታይ እዩ ተዋሂብዋ ንዓ? ኤልሳቤጥ እታ ካብ ኣዝማድኪ ኣብ ግዜ እርጋና እንሆ ሎሚ ካብ ትጠንስ ሻድሻይ ወርሓ ኮይኑ ኣሎ። ኤልሳቤጥ ጠኒሳቶ ዝነበረት ከመን እዩ? ዮሃንስ። ሕጂ ነዛ ኣብ ግዜ እርጋና ጥንሲ ዘጋጠማ ኣደ ኸተገልግላ ኢላ ኸይዳ። ኣነ ደኣ ኣደ ኣምላኽ እንድየ፣ ሎሚ ሰማይን ምድርን ንዓይ ተገልግለኒ እምበር፣ ሎሚ ደኣ ኣነ ንታሕቲ ኸይድ? ከም ሰባት እዚ ምተዓበና። እዚ እቲ ናይ ትሕትና ናይ ማርያም ዓቢ ክብሪ ዘውህባ ኸዓ። ሰማይን ምድርን ዘይጾሮ ኣምላኽ ኣብ ከርሳ ሓዲሩ ከሎሲ ናበይ ከይዳ? ናብ ኣገልግሎት። ጽሪቲ ክዳን እኳ እንተተኸዲንናስ ገለ ነገር ከይንሕዝ ተጸይርና ኢና ንሕዝ፣ ሓቀይ ድየ? ነስተውዕለሉ እሞ ነፍቅራ እንተኾይንናስ ባህሪ ናታ ክንወስድ። እነኹ ኣነ ባርያ እግዚኣብሔር ከምቲ ንስኻ ትብሎ ከም ዝበልካዮ ይኹነለይ። ምኽንያቱ ካብ ፍቓዱ ኣይወፅእን። በቲ ኣነ ክርድኣኒ ዝኽእል ክኸውን ኣይክእልን እዩ። እግዚኣብሔር ግን ድሰኣኖ ነገር የለን እሞ ከም ዝደለየ ይግበር። ከምዚ ዝበለ እምነት ቅድሚኡን ድሕሪኡን ኣይተራእየን። እቲ ናይ ሕጊ ምሁር በሃል ዘካርያስ ካህን እኳ በቲ ናይ ሕጊ ተፈጥሮ ብናይ ሰብ ብመውስቦ ውላድ ክትወልድ ኢኻ ስለ ዝበለ ኣሪግና ኢና ኢሉ ተስፋ ስለ ዝቆረፀ እንታይ ኢሉ? ኣይኣመኖን። ኣይኣመኖን። ክኣመን ግብኦ ነይሩ፣ ኣይኣመነን። እሞ ምልክት ከዓ ነይርዎ እዩ ኣብ ዝተፈጸመ፣ ኣብ ትንቢት፣ ኣብ ብሉይ ኪዳን ይሪኦ እዩ ነይሩ። ናይ መን ነይሩ? ናይ ዘካርያስ ካህን ኣብነት ክኾነ ዝኽእል ናይ መን ነይሩ? ኣብ ግዜ እርግንኦም ዝወለዱ ኣብርሃምን ሳራን። ናታ ግን ቅድሚኣ ኣይነበረን፣ ድሕሪኣ ኸ ኣይነበረን። ድሕሪኣ እሳ ጥራይ እያ። ንሳ ክትሓትት ናይ ግድን፣ ንሱ ግን ንዕኡ ርእዩ፣ "ዋ፣ ከም ናይ ኣቦይ ኣብርሃም ይግበረለይ" ክብል ነይርዎ። ግን ነቲ ኣብ ግዜኡ ዝፍጸም ናይ ኣምላኽ ቃል ስለ ዘይተቐበልካ እንታይ ይኹን ከይልዎ? ክሳብ ዝውለድ ዝቆልዓ ዓባስ ኩን። ሽሙ ግን ተነጊርዎ እዩ። ምስ ተወልደ ኣፉ ተኸፊቱ ሽሙ ከዓ ዮሃንስ ኢሉ። ሕጂ ናብ ኤልሳቤጥ ምስ ከደት፣ ኤልሳቤጥ ከዓ እቲ ብከርሳ ዘሎ ህፃን ንቕድም ተሰራሰረ። እንታይ ርእዩ? መንፈስ ቅዱስ መሊእዎ። ቤተ ክርስቲያንና ዓብዪ እዚ መረጋገፂ እዩ። ህፃናት ትጥምቕ ምስ ኣበሉ፣ ምስ ተወልዱ፣ ብዘይ ዋዕል ሕደር ሜሮን ክቕብኡ ኣለዎም፣ ምውራድ መንፈስ ቅዱስ ክቕበሉ ኣለዎም፣ መንፈስ ቅዱስ ክምልኡ ኣለዎም። ኣምላኽሲ ኣይኮነን ምስ ተወልዱስ ኣብ ውሽጢ ከርሶምን ከይተረፈ እንታይ ዝመልእ እዩ? መንፈስ ቅዱስ ዝመልእ ኣምላኽ እዩ። ንኤልሳቤጥ ድማ መንፈስ ቅዱስ መልኣ እሞ ዓው ዝበለ ድምፂ ኣደ ጎይታይ መን ነጊርዋ? መንፈስ ቅዱስ። መንፈስ ቅዱስ። ንስኺ ድምፂ ሰላምታ ከም ዝሰምዐስ ኣብ ከርሰይ ዘሎ ህፃን ተሰራሲሩ። ተሰራሰሩ ድማ ብሓጎስ ተሰራሲሩ። እዚ ሰሚዓ ከተገልግል ከይዳ ናይ ኤልሳቤጥ ናይቲ ህፃን ነገር ምስ ሰምዐት ሽዑ እዚኣ ነዚ ቃል እዚ ትብሎ ዘላ። ማርያም ድማ በለት፣ "ነፍሰይ ንእግዚኣብሔር ትዕብዮ።" ምኽንያቱ እዚ ክብሪ እዚ ካብኡ ተዘይኮይኑ ካብ ካልእ ኣይመጽእን እዩ። ነፍሰይ ንእግዚኣብሔር ትዕብዮ፣ መንፈሰይ ከዓ ብኣምላኸይ በቲ መድሓንየ ባህ ይብሎ። ውርደት ባሪኡ ስለ ዝረኣየ እቲ ሓያል ዓብዪ ነገር ገይሩለ እዩ እሞ ስሙ ቅዱስ እዩ። ውርደት ባሪኡ ስለ ዝረኣየ ኣዴና ቅድስት ድንግል ማርያም ውርደት ናይ ደቂ ሰባት፣ ውርደት ናይ ኩሉ፣ ውርደት ናይቶም ኣብ ናይ ዕረፍቲ ቦታ፣ ኣብ ናይ ሽሻይ ቦታ፣ ኣብ ናይ ክብሪ ቦታ፣ ኣብ ገነት ተፈጢሮም ክነሶም ብምኽሪ ተመን ስሒቶም ዝወደቑ ደቂ ሰባት እያ ትርኢ ዘላ እምበር ንዓ ዝበፅሓ ብግሊ ውርደት። ምናልባት ኣብቲ ግዜ፣ ጥንሲ ሰባት ይሓምዩ ስለ ዝነበሩ እምበር ንዓ እሞ ስለ ትፈልጦ እንታይ ምዃኑ ውርደት ኣይኮነን ንዓ። ሰባት ግን ይሓምዩ ነይሮም። ከምዚ ሎሚ ንሓምዮ እግዚኣብሔር ይቕረ ይበለልና እምበር ዝፈለጥካዮ ዘይብልካ በል እንዲኻ ትብል። ውርደት ባሪኡ ርእዩ። ውርደት ኩሎም ባረቱ ካብ ብርሃን ናብ ጸልማት፣ ካብ ህይወት ናብ ሞት፣ ካብ ናይ ዕረፍቲ ቦታ ናብ ናይ ሃልኪ ቦታ ብሃፈረ ጻማኻ ብላዕ ናብ ዝብል ይዓዪ ዶ ነይሩ ብገነት ከለኹ? ወይ ይዓዪ፣ ግን እቲ ዝዓዮ ውፅኢታዊ እዩ ነይሩ። ዕዮና ሎሚ ግን ከንቱ ኮይኑ፣ ፍረ ኣልቦ ኮይኑ። ካብ ፍቕሪ፣ ካብቲ ብጸጋ ብግርማ ተኸዲንካ ምንባር ናብ ሓሳር፣ ናብ ጽልኢ ወሪድና። እዚ እቲ ውርደት። ኣብ ትሕቲ ሰይጣን ኮይንና፣ ኣብ ትሕቲ እግዚኣብሔር ብፍቕሩ ገይሩ ገሊጽና ምሳና ዝመላለስ ዝነበረ ኣምላኽ እዚ ነዚ ገዲፍና ምስ ወደቕና ውርደት ባሪኡ ርእዩ። ናይ መን ባሪኡ? ኣቦና ኣዳምን ሄዋንን። ስለዚ ግላዊ ነገር ህይወት ኣይኮነን ዘለዋ ናይ ኩልና ደቂ ኣዳም። በዚ ኢና ኣዴና ቅድስት ድንግል ማርያም ንብላ። ቀስ ይበለና። ስለዚ ኣቦታት እንታይ ይብሉ መስለኩም? እያድለወ ሞተ ክርስቶስ ለስጋ ኣባሉ፣ ሞትሰ ለመዋቲ ይደሉ፣ ሞታ ለማርያም ይኣጽብ ለኩሉ ኢሉ። ክርስቶስ ሲ ብሞት ንዋላ ሓደ ኣየዳለወን፣ ማዕረ ገይርዎ። ሞት ሲ ንመዋት የድልዮ እዩ። ናይ ማርያም ሞት ግን ይገርም እዩ። ንኹሉ እዩ ዝገርም ኢልዎ። ክርስቶስ ግን ኣየዳልን እዩ። ክትሰግር ክትግዕዝ እንተኾይና እንታይ ክትከውን ኣለዋ? ክትመውት ኣለዋ። ስለዚ እዩ እቲ ሞት ዘገርም እኳ እንተኾነ ግን ምግዓዝ ስለ ዝኾነ መላእኽቲ መጺኦም ሃሌሉያ ክብሉ ከለዉ ኢልና ዝዘመርና ማለት እዩ። ስለዚ ኣብ ወንጌል ሉቃስ ሕጂ እንዳቐጸልና ክንከይድና መንፈስ ብኣምላኸይ በቲ መድሓንየይ ባህ ይብሎ ውርደት ባሪኡ ርእዩ፣ ውርደት ደቂ ሰባት ርእዩ። እቲ ብፍቕሪ ዝፈጠሮም ኣምላኽ ብምኽሪ ሰይጣን ዝወደቕዎ ውርደቶም ርእዩ ኣምላኽ ነዚ ስለ ዝረኣየ ብኣምላኸይ በቲ መድሓንየይ፣ ብኣምላኸይ በቲ መድሓንየይ ካብቲ ንኹሉ ዝገዝእ ዝነበረ ሞት ካብኡ ስለ ዘድሓነና ዝኣበሱን ዘይኣበሱን ሲ ሞት ገዚእዎም እዩ ዝብል። ኣብ መዝሙር ዳዊት 34 ብዛዕባ ምስጋና ከምዚ ክዛረብ ከሎ ቅዱስ ዳዊት ነብሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። እግዚኣብሔር ደለኽዎን ንሱ እውን መለሰለይ፣ ካብ ኩሉ ፍርሃተይ ከዓ ኣናገፈኒ። ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን እዩ። ነብሰይ ንእግዚኣብሔር ከተዕብዮን ትሑታት እዚ ሰሚዖም ክሕጎሱን እዮም። እቶም ትሑታት እዚ ሰሚዖም ክሕጎሱ እዮም። ኣደ ትሕትና፣ ኣደ ለውሃት ስለ ዝኾነት እያ ኣነ ባርያ እግዚኣብሔር። ንእግዚኣብሔር ደለኽዎን ንሱ እውን መለሰለይ፣ ካብ ኩሉ ፍርሃተይ ከዓ ኣናገፈኒ። ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን እዩ። ክብርን ምስጋናን ንኣምላኽ ይኹን። ናብ እግዚኣብሔር ዝጥምቱ የንጸባርቑ፣ ከቶ ድማ ኣይሓፍሩን እዮም። ከቶ ኣይሓፍሩን እዮም። ምኽንያቱ ረድኤቶም ነቲ ኩሉ ዘለዎ፣ እቲ ኩሉ ዝኽእል ኣምላኽ ስለ ዝኾነ። ኣብ ፍቕዲ 7 መዝሙር 34 መልኣኽ እግዚኣብሔር ኣብ ዙርያቶም ዝፈርሕዎ ይሰፍር፣ የናግፎም ከዓ። መልኣኽ እግዚኣብሔር ኣብ ዙርያቶም ዝፈርሕዎ ይሰፍር፣ የናግፎም ከዓ። ዮሃንስ መጥምቕ ድሕሪ ነዊሕ እዋን ማለት ምስ ዓበየ ኣገልግሎት ምስ ጀመረ ማለት እዩ፣ ንክርስቶስ ክነግረሉ ክምስክረሉ ከሎ እቲ መርዓት ዘላቶ ንሱ መርዓዊ፣ እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ እዩ ዝሕጎስ። መዓስ ተሓጒሱ ነይሩ ብድምፂ እቲ መርዓዊ? ኣብ ከርሲ ኣዲኡ ከሎ ትሒዙ። ግን ዓርኪ መርዓዊ እምበር ኣነ መርዓዊ ኣይኮንኩን፣ ኣነ ክርስቶስ ኣይኮንኩን እዩ ዝብል ዘሎ። ደጊምሲ ሓጎሰይ ተፈጸመ ኢሉ። እቲ መንገዲ እንዳጸረኩ ተዳሊኹም ጽንሑ፣ ተዳሊኹም ጽንሑ ዝብለኩም ዝነበርኩ ንሱ እዩ። መርዓዊ መጺኡ እኒሄ ኣሎ እሞ ኣነ ዓርኪ እየ። ድምፁ ስለ ዝሰምዕ ዘለኹ ግን ባህ ይብለኒ ኣሎ እዩ። ስለዚ ሓጎሰይ ተፈጸመ። ኣብ ፍቕዲ 30 ድማ እንታይ ይብል? ንሱ ክዓቢ ኣነ ኸዓ ክንእስ ይግባእ። ምኽንያቱ ትሕት ዘበለ ርእሱ ይኸብር፣ ርእሱ ዘለዓለ ኸዓ ይዋረድ። ኣደ ትሕትና ኣነ ባርያ እግዚኣብሔር ነኹ ከም ቃልካ ይኹነለይ። ውርደት ባሪኡ ርእዩ እሞ ስሙ ልዑል ይኹን። ስለዚ ዮሃንስ መጥምቕ ድማ ነዚ ደጊምዎ፣ ንሱ ካባይ ይዓቢ እዩ፣ ኣነ ግና ንሱ ክዓቢ ኣነ ኸዓ ክንእስ ይግባእ። ኣብ ግብሪ ሃዋርያት እዛ ሎሚ ዝተነበትልና ምዕራፍ 7 ፍቕዲ 34 መከራቶም ኣብ ግብፂ ዘለዉ ህዝበይ ኣጸቢቐ ርአኹ፣ እህህትኦም ከዓ ሰማዕኹ፣ ከውፅኦም እውን ወረድኩ። ሕጂ ከዓ ናብ ግብፂ ክልእኸካ ንዓ በሎ። ንመን እዩ ከምኡ ዝብሎ ዘሎ? ንሙሴ። እህህታቶም መከራቶም ኣብ ግብፂ ዘለዉ ህዝበይ ሰማዕኹ። እግዚኣብሔር ኣምላኽ ተመስገነ ይኹን። ሎሚ እህህታ ድዩ ዘይብልና ኮይኑ? እህህታ ደኣ በዚሕና እምበር ናብኡ ገጹ ግን ኣይንገብሮን ኣለና። ትሰምዑኒ ኣለኹም ሕጂ? መዓስ ተሓይሽ ግን? ከምዚኣ ተግበርኳ ዶ ተሓይሽ? ኣብነት እየ ዝህበኩም ዘለኹ። ማይክሮፎነይ እንድሕር ዓጽየያ ከም ዝስማዕ ገይረ ይዛረብን እየ ዘለኹ። ማይክሮፎን እንድሕር ከፊተያ ግን ክትሰምዑኒ ትኽእሉ ኢኹም። ንሕና ማይክሮፎንና ናብ እግዚኣብሔር ከይበጽሕ ዓጺና ኢና ንዛረብ። እህህታና ግን ተኸዊሉ ይነብር። ኣፍቀርቲ ማርያም፣ ደቂ ማርያም ኢና ንብል። ኣብ ኣደባባይ ግን ንበኣስ፣ ንጫፋጨፍ፣ ዘይኮነ ስም ንህብ፣ ንተሃላለኽ፣ ሕነ ንፈዲ ባዕልና፣ ንስስዕ፣ ንሓሚ፣ ንሰርቕ፣ ንሕሱ ኣይኮንናን። ደቆም ክንከውን ኣይንኽእልን ኢና። እህህታ መዓስ እዩ እህህትኦም ሰሚዑ? ናብኡ ገጾም ምስ ገበሩ። ናብኡ ገጾም ምስ ገበሩ። ድሕሪ ክንደይ ዓመት? ድሕሪ 430 ዓመት። እንታይ ኢላ ነይራ ግን? ንጥሙያት ብጽቡቕ ነገር ኣጽገቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ክሳዕ ንዘለኣለም ምሕረቱ እናዘከረ ንእስራኤል ባርያኡ ተቐበሎ። በታ ዝኣተዋ ኪዳን ናይ ኣቦታትና፣ ተዘከር ኪዳን ኣብርሃም፣ ይስሐቅ ወያዕቆብ ምእመናኒከ ዘአሰፈውኮሙ ተስፋ ጽድቅ ወሕይወተ ንብል ኣብ ሰዓታት ጸሎትና ኣሎ። ዘክር ኪዳን ኣቦታትና ኣብርሃምን ይስሐቅን ያዕቆብን፣ እቲ ዘተስፈኻዮም ዘክሮ ንብል። ንዕኡ እናዘከርካ ኣምላኽናስ መሓረና። እንታይ እዩ ንዓና ትሕትና? ነቲ ናቶም ጸሎት ድማ ንቕበሎ፣ ንጥቀመሉ። ባዕልና ትኽ ኢልና ክንከይድ ንኽእል ኢና ዝብል፣ እወ ትኽእል ኢኻ። እቲ ዘላ ተኾንካ ዝለላ። ተገድስና፣ ኣነ ግን ሓገዝ ዘድለኹ ኩሉ ዘላ ሓገዝ እንታይ ክገብር እየ? ክጥቀመሉ እየ። ኣጆኻ ዝብሉንስ፣ ዋ፣ እግዚኣብሔር ይመስገን፣ እዚኦም ዝሃብካኒ ጎይታ። ኩሎም ግን ናበይ እዮም ዘእትዉኒ? ነስተውዕለላ። ናበይ ክመጽእ እዮም ዝደልዩኒ? ናብ ክርስቶስ። ኣዴና ቅድስት ድንግል ማርያም እኮ ኣይነምልኻን ኢና። ኣይነምልኻን ኢና። ኣማልድልና ለምን። እሳ እውን ከነምልኻ ኣይጸሓተተትናን። እንታይ ደኣ ኣላ ትብል? ንሱ ዝብለኩም ኩሉ ግበሩ፣ ንዑ ትእዛዝ ፈጽሙ። መገዲ ድሕነት ንሳ እያ፣ ንሱ እዩ ክእለት ዘለዎ። ነቲ ዝኽእል እያ ለሚናቶ እምበር ባዕለይ ክገብር እውን ኣይበለትን። ከምዚ ሎሚ ተኣምር ክገብር እየ ቃል ክወጽእ እዩ ካባይ እንዳበልካ ድጅሃሩ ዘለዉ ሪኢኹም ኣሎ? ኣይበለትን። ንሱ ዝብለኩም ኩሉ ግበሩ። ብመን ገይሩ እዩ ክሰርሕ? ንሱ ግን ንዕኡ ይኸውኖ፣ ናብኡ ንገድፎ። እንተ ብሓጥእ፣ እንተ ብጻድቕ፣ እንተ ብእምኒ፣ እንተ ብኣድጊ፣ ኣምላኽ ከኣ ይዓዪ፣ ይዛረብ። ዝሰምዕ እዝኒ ከኣ ይሃበና ንዓና። ነስተውዕለሉ እሞ፣ እዚ በዓል ኣብ ንግደታት ከከይድና፣ እቲ ሰማእታት እንተኾይኖም፣ ጻድቃን እንተኾይኖም፣ ንሶም ዝተጋደልዎ ገድሊ ንክርስቶስ ብምርካብ እዮም እቲ ዓወት ተዛዚሙ። ንዕኡ ብምሓዝ እዮም ተዓዊቶም። ስለዚ ኣብቲ መወዳእታ ዝፍተት ናይ መን ስጋን ናይ መን ደም እዩ? ናይ ክርስቶስ እዩ። ካብኡ ክንካፈል ኢልና ክንከይድ ኣለና እምበር፣ ኣብ ጎልጎል ጥራይ ተሳሊምና ምምጻእ ክሳራ እዩ። ቤተ ክርስቲያን ክንመጽእ ከለና ሕጂ ኣብዚኣ ምምላስ ነገረኩም እየ። እዚኣ መኣዲ ብቕርብታ ጾምኩም ትኸዱ እንተሊኹም ክሳራ እያ። ከምዚ ናይ ኣዴና ቅድስት ድንግል ማርያም ምስ ጸገማ ናብ ጎይታ ብንብዓት ምስ በኸየት ዝመለሰላ ሓንቲ ኣደ ድማ ሃና ትበሃል። ሃና ኣደ ነቢይ ሳሙኤል። ኣብ ቅድሚ ካህን ኤሊ ተንበርኪኻ ክትበኪ ከላ፣ ክትጽሊ ከላ፣ ኣፋ ይኽፈት፣ ድምጻ ግን ይሰምዕ ኣይነበረን እቲ ካህን። ሕጂ ከም እንታይ ገይሩ ወሲድዋ? ዝሰኸረት መሲሉ። ዝሰኸረት መሲልዎ እዩ። እግዚኣብሔር ተመስገነ ይኹን። ንሳ ግን ልበይ ብኻልእ ዝጓሃየ እምበር ስኽራን ዝበሃልሲ የብለይን፣ ከም ደቂ ቢላል ኣይትግበረኒ ኢላት። ጎይታይ ትብሎ ግን ከምኡ እንዳበላ ከሎሲ፣ ኣቲ ስኽራን ክመዓስ እዩ ዝወጸልኪ እንዳበላ ከሎሲ ጎይታይ ትብሎ። ካብኣ ናይ ድፍረት ቃላት ኣይወፀን ይብል። ጎይታይ፣ ኣነስ ከምዚ ዝኾንኩ እየ እምበር ስኽራን የብለይን። ኪዲ በሊ፣ እግዚኣብሔር ይስማዕኺ፣ ኪዲ ገዛኺ ብሰላም እተዊ ክብላ ከሎ ከዓ ንሪኦ። በቲ ዝበሎ ቃል እውን ንርእሱ እዩ ተጣዒስሉ። ድሓር እንታይ ኢላ? ሃና ድማ ከምዚ ኢላ ጸለየት፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል። ብምድሓንካ ተሓጒሰ እየ እሞ፣ ኣፈይ ናብ ጸላእተይ ሃህ ኢሉ ኣሎ። ብጀካኻ ካልእ የልቦን እሞ፣ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ ኸኣ የልቦን። ንእግዚኣብሔር ኩሉ ዝፈልጥ ኣምላኽ እዩ። ግብርታቱ ኸዓ ኣብኡ ምዙን እዩ እሞ፣ እምብዛ ዘረባ ትዕቢት ኣይተብዝሑ፣ ቃል ድፍረት እውን ካብ ኣፍኩም ኣይውፃእ። ቃል ድፍረት እውን ካብ ኣፍኩም ኣይውፃእ። እዚ ሃና ድሕሪ እቲ ተስፋ እቲ ምስ ተዛረበ ዝለመነቶ ንኣምላኽ፣ ዘመስገነቶ ንኣምላኽ እዩ። ነፍሰይ ብኣምላኸይ ባህ ኢልዋ ኣሎ ኢላ። መኻን ኮይናሲ ምስታ ካልኣይቲ ሰበይቲ ዝነበረት ናይ በዓል ቤታ ብዙሕ ተባጭወላ ነይራ። መኻንነት ሓደ ዓብዪ ሽግር ወይ ከም መርገም እዩ ዝቑጸር ነይሩ ኣብ እስራኤላውያን። ሕጂ መኻን ብምዃና ኣምላኽ ማሕፀና ዓጽዩ ነበረ ይብል እሞ ተባጭወላ ነይራ። ስራሕ እግዚኣብሔር ተጠንቂቕና ክንሕዞ ይግባአና እምበር ከነባጩ የብልናን። ኣነኣኢስና ኸይንርኢ፣ ኸይንንዕቕ። እዚ ምስ ለመነት ከ እግዚኣብሔር ማህፀና ኸፈተ እሞ ውላድ ሂብዋ፣ ንእግዚኣብሔር ከ ሂባቶ። እሳ ድማ ልክዕ ከምቲ ናይ ሃናን ኢያቄምን ነዴና ቅድስት ድንግል ማርያም ንቤተ ክርስቲያን ዝሃብዋ፣ እዚኣ ድማ ንቤተ ክርስቲያን ሂባቶ። ካልእ ኣብ ትንቢት ኢሳይያስ 61 ፍቕዲ 10 ተሪና፣ ከምቲ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት እተሰለመት መርዓት፣ እግዚኣብሔር ልብሲ ምድሓን ኣልቢሱኒ፣ ብምርጋፍ ጽድቂ እውን ኣጐልቢብኒ እሞ፣ ብእግዚኣብሔር ኣዝየ እሕጐስ፣ ነብሰይ ብኣምላኸይ ባህ ይብላ ኣሎ ኢሉ ነቢ ኢሳይያስ። እንታይ ስለ ዝገበረለይ? ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት እተሰለመት መርዓት፣ እግዚኣብሔር ልቢ ምድሓን ኣልቢሱኒ እዩ። ልብሲ ምድሓን ኣልቢሱኒ እዩ። ልብሲ ምድሓን ኣልቢሱኒ እዩ እሞ፣ በዚ ድማ ንእግዚኣብሔር ባህ ይብላ ኣሎ ነብሰይ ይብል። ስለዚ ብመንፈስ ቅዱስ ተደሪኾም ኤልሳቤጥ ዮሃንስ መጥምቕ ኣብ ከርሲ ድኡ ከሎ፣ ሃና ብመንፈስ ቅዱስ ተደሪኻ ንኣምላኻ ከተመስግን ከላ፣ ነቲ ኪዲ እግዚኣብሔር ይባረኽኪ ኢሉ ምስ ኣፋነዋ ብእምነት ተመልሰት እሞ፣ እቲ ዝተዋህባ ቃል ኣሚና ንድሕሪት ተመልሰት። ሎሚ ንሕና እዚ መንፈስ እዚ ኣብ ውሽጥና ክህልወና ይግባእ። እዚ መንፈስ እዚ ኣብ ውሽጥና ክህልወና፣ ብሓይሊ ክንጽሊ፣ ብዝስማዕ ድምፂ እህታና ናብ እግዚኣብሔር ብዝቐርብ ክንጽሊ እግዚኣብሔር ይደልየና ኣሎ። ከም ሃና ሽግራ ኣብ ቅድሚ ኣምላኽ ክዕው ከተብሎ፣ ከምቶም እስራኤላውያን እቲ መከረኦም ምስ በዝሐ ናብ እግዚኣብሔር ዝለመኑ፣ እሞ ኣምላኽ ከዓ መከረኦምን እህትኦምን ጠሚቱ። ኣምላኽ ሎሚ መከራና ይጠምት። ንሕና ከዓ ብዝስማዕ ድምፂ ክንልምን ልብና እግዚኣብሔር ኣምላኽ ይቐይሮ። እቲ መንፈስ እዚ ኣባና ክሓድር እሞ ንሕናስ እንብሎ እውን ኣይንፈልጥን ኢና። እቲ መንፈስ ኣምላኽ እዩ ግን ኣቦ፣ ኣባ ኢልና ክንጽሊ እቲ መንፈስ እቲ ንዓና ሰዲድልና ይብል። ውሉድ ስለ ዝኾንና እንታይ ኢና ነርና? ባሮት ነርና። ሕጂ ግን ብጸጋ ኣምላኽ እንታይ ኮይንና? ውሉድ ኮይንና። ክርስቶስ ካብ ማርያም ምስ ተወልደ ንዓና ድማ ጸጋ መንፈስ ቅዱስ ውልድነት ሂብና። እዚ መንፈስ ኣብ ውሽጥና ይኸውን እሞ ድልየትና ሽዑ በቲ ክስማዕ ዝከኣል መንገዲ ይንገር። እህታ ውሽጥና ይውፅኦ ንደገ፣ ናብቲ ክበጽሕ ዘለዎ የብጽሖ። ነዚ እንተደጉልናዮ ግን፣ እንተጉሂናዮ ግን ኣውያትና ይስማዕን እዩ። ኣብ ገላትያ ምዕራፍ 4 ካብዘን ሎሚ ዝተነበትልና እያ። ውሉድ ስለ ዝኾንኩም ከዓ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ እዩ። ኣለና ዶ እዚ ወዲ እዚ? ስጋ ይብልዑ፣ ደመይ ይስተዩ፣ ኣነ ምሳኻትኩም፣ ንስኻትኩም ድማ ምሳይ። ነዚ መንፈስ እዚ እኮ ኢና ጎሲና ንኸይድ ዘለና። ኣብ ሰማያት ትነብር ኣቦና ኢልና ኩሉ ግዜ ንጽልያ። እታ ውልድነት ብምንታይ ድያ ደኣ? ግደፍዎ ምድራዊ ነገር፣ ሰማያዊ ነገር ሕሰቡ። ውልድነት ኣለኩም፣ ተዋሂብኩም እዩ። እዚ ዕጫ እዚ እዩ ንዓኹም ተዋሂቡ ዘሎ እኮ እዩ ዝነግረና ዘሎ እቲ ጸሎት እቲ ከነስተውዕሎ ተሊና። ኣምላኽ ኣብ ሰማይ ጥራይ ስለ ዝርከብ ኮይኑ ኣይኮነን። ኣምላኽ እሞ ኣብ ኩሉ ኣይኮነን፣ ኣብ ፍጡር፣ ኣብ ደቂ ሰባት ሲ ኣብ ህይወት ዘይብሉ እውን ሙሉእ ኣብ ኩሉ እዩ። ሙሉእ ኣብ ኩሉ። ከምዚ ኣየር ሪኢኹም ኣለኹም፣ ኣየር ኣብ ኩሉ እዩ ዝርከብ ንብሎ። ከምኣ ሙሉእ ኣብ ኩሉ። ግን ሰማያዊ ነገር ሕሰቡ። ኣብ ሰማያት እትነብር ኣቦና ክንብል ከለና ንላዕሊ ቁሊሕ ንብል። ምኽንያቱ እዚኣ ግዝያዊት እያ። እዚኣ ምድሪ እዚኣ ገዲፍና እያ ክንግዕዝ ኢና። ስለዚ ወይለ ካልእ ዜግነት ባለኒ እዩ። ንዓደይ ደኣ መእተዊ እንታይ ክገብር እየ? ገዛ ዶ ሰሪሐ ኣለኹ? ወይ እንዳ ሰብ ዘዕቑቡ ኸ ገይረ ዘለኹ? ምስ ተወዳእኩም ኣብ ኣባይቶ፣ ኣብቲ ናይ ዘለኣለም ኣባይቶም ክቕበልኹምሲ፣ ካብቲ ገንዘብ ዓመፃ ኣዕሩኽ ትግበሩ ኸኣ ይብለና። ኣብቲ ናይ ኣባይቶም ኣዕሩኽ ትግበሩ። ኣብ ወንጌል ሉቃስ 16 ረኣይዋ፣ ምዕራፍ 9፣ ምስ ተወዳእኩም ኣብቲ ናይ ዘለኣለም ኣባይቶም ምእንቲ ክቕበልኹም፣ ካብቲ ገንዘብ ዓመፃሲ የዕሩኽ ትግበሩ። ንድኻታት፣ ንጽጉማት ርድኡ። እዚኣ ግን ንመን ሒዝካ እያ ትከኣል? ንክርስቶስ ሒዝካ እያ። ክርስቶስ እንድሕር ምሳና ዘየለ፣ ስስዕቲ፣ ጭካነ፣ እዚ ኩሉ እዚ የጥቅዓና። ዝውድኣና እምበር ንሱ ዝመልኣልና ኣይመስለናን እዩ። ሬታ ንውሕ ኣብለልኩም ኣለኹ። ይሃርፍ እዩ ሓደ ሓደ ግዜ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ስለዚ ውሉድ እንተኾይንና ካብቲ መኣዲ ጎይታ፣ ካብቲ ምስ ጎይታ ምንባር፣ ካብቲ ምኽሪ ናይ ኣዴና ቅድስት ድንግል ማርያም ምስማዕ ድሕር ክንብል ኣይግብኣናን እዩ። ምኽሪ ወላዲኡ ዘይሰምዕ ውላድ ኣብ ዓወት ኣይበጽሕን እዩ። ምኽሪ ወላዲኡ ንክርስቶስ ኣቦና ክንብሎ ተኾይንና፣ ማርያም ድማ ኣዴና እያ። ካብ ሕጂ ንንዮ ወለዶታት እንታይ ክብሉኒ እዮም ኢላ? ብፅእቲ ክብሉኒ እዮም ኢላ። ሰላም ቅዱስ ገብርኤል መልኣኽ ክትብል ከለኻ ዝኹርኩሖም ገለገለ ሰባት ኣለዉ። ግን ወንጌል ሉቃስ እኮ እያ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ድማ ብሩኽ እዩ። እቲ ካባኺ ዝውለድ ድማ ብሩኽ እዩ። ንሕና ጥራይ ዘይኮንና ኢልናያስ ኢሎሞ እዮም። ንሕና በየናይ ኣንደበትና ንሕና ደኣ እሞ ክንደርስ ኢልኩምና ኢኹም። እግዚኣብሔር ኣምላኽ ዝተመስገነ ይኹን። ሎሚ ኣምላኽ እህህታ ልብና ክሰምዕ፣ መከራና ክውድእ፣ ክዕረቐና፣ ሰላም ክህበና፣ እቲ ዘሐጉስ ከሐጉሰና፣ እቲ ዘሕዝን ከሕዝነና። እንታይ ማለት እዩ? ሞተ ስጋ ከፍርሓና ኣይግብኦን እዩ። ሞተ ነብሲ ግን ሎሚ ብህይወት ከለና ክንበኽየሉ ዝግብኣና ሞት ኢና ሞይትና ዘለና። ብህይወት ከለና ሞይትና ዘለና ሰባት ኢና። እቲ ዘይሕዝን የሕዝነና። እዚኣ ዳ ምግዓዝ ናይ ግድን ኮ ተነጊራትና እያ። ከይትኸውን ንጥንቀቕ ግን ብነብሲ ሞይትኩም ከይትህልዉ። እቶም ምዉታት ድምፂ ወዲ ኣምላኽ ዝሰምዑላ መዓልቲ ክትመጽእ እያ፣ ንሳ ኸኣ ሕጂ እያ። እዚኦም ምስ ሰምዕዋ ዕድል ኣላቶም፣ ካብ ሞት ናብ ህይወት ክግዕዙ እዮም። ካብ ሞት ናብ ህይወት እንታይ ተገይሮም? ሰሚዖም እንተ ደኣ ግብረ መልሲ ሂቦም፣ ኣብ ግብሪ እንተ ደኣ ውዒሎማ። ኣብታ ግብሪ፣ ካልኣይ መልእኽቲ ዮሃንስ ሎሚ ዝተነበት ትእዛዛቱ ክንሕሉ፣ ንሳ ኸኣ ፍቕሪ ነንሕድሕድና እያ። ፍቕሪ ነንሕድሕድና፣ ምስ ማርያም ፍቕሪ ኣለና እንተኢልና፣ እዚ ፍቕሪ እዚ ኣባና፣ ምስ ክርስቶስ ፍቕሪ ኣለና እንተኢልና፣ እዚ ፍቕሪ ኣብ ነንሕድሕድና፣ እዚ ፍቕሪ እዚ ክህልወና እዩ። ኣምላኽ እህህታና ይስማዕ። በረኸት ኣዴና ቅድስት ድንግል ማርያም ይኽፈለና። ምስቶም መላእኽቲ ሓቢሮም ዘመስግኑ እምበር፣ ሎሚ ኣብ ሓዘንን ኣብ ብኽያትን ትህሉ ነብሲ ኣይሃበና እግዚኣብሔር ኣምላኽና። ሓቢርና ሃሌሉያ ዝብሉ እምበር፣ ኣብ ካልእ ህይወት ከይንህሉ ኣምላኽ ባዕሉ ይባርሃና። ክብርን ምስጋናን ንኣምላኽ ይኹን። ስለ ቃሉ ዝተመስገነ ይኹን። ሰላም መዓልቲ። ኣሜን። ኣይ፣ ከመይ ሓዲርኩም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። እግዚኣብሔር ኣምላኽና ተመስገነ ይኹን። እቶም ኣሜን። ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ትከታተሉና ዘለኹም ኩልኹም፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። በረኸት ኣዴና ቅድስት ድንግል ማርያም ድማ ይኽፈለና። ዝማሬና፣ ዝማሬ መላእኽቲ ተቐበለ እግዚኣብሔር ይቀበለልና። ዝተምሃርናዮ ቃሉ ድማ ከምቲ ተምሃርናዮ ክንነብረሉ፣ ብመንፈስ ክንዓብየሉ ድማ እግዚኣብሔር ይርዳኣና። ኣብቲ መዝሙር ዳዊት መዝሙር 116 ፍቕዲ 15 እንታይ እዩ ዝብለና? ክቡር ሞቱ ለጻድቅ በቅድሚ እግዚኣብሔር፣ ናይ ጻድቕ ሞትሲ ኣብ ቅድሚ እግዚኣብሔር ክቡር እዩ ኢሉ። ከምቲ ክንመሃሮ ዝጸናሕና፣ ዕረፍቲ ወይ ድማ ሞት ኣዴና ቅድስት ድንግል ማርያም ድማ ኣብ ቅድሚ ኣምላኽና ክቡር ስለ ዝኾነ፣ መላእኽቲ ተቐቢሎም እናዘመሩ እዮም ናብ ጎይታ ኣብጺሖማ እሞ፣ ንሕና ሞትና ሞተ ጻድቃን ክኸውን እንተ ደኣ ኮይኑ፣ ምንባርና ሕጂ ብዚ ምድሪ ምንባር ጻድቃን ክኸውን ኣለዎ። መወዳእታና መወዳእታ ጻድቃን ክኸውን እንተ ደኣ ኮይኑ፣ ሕጂ ጉዕዞና ጉዕዞ ጻድቃን ክኸውን ኣለዎ እሞ ብኸምኡ ክንጓዓዝ እግዚኣብሔር ይሓግዘና። ናይ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣቦና ኣቦይ መርጌታ ብኣገልግሎት ገሾም ኣለዉ። ጽባሕ ክመጽኦም ብድሓን ክምለሱና ድማ ብጸሎት ንዘክሮም። ከምኡ እውን ንዝመጽእ ዘሎ ቀዳም መድኃኔ ዓለም እዩ። ብፈረንጂ ዕለት 4፣ ብግእዝ ድማ 27 ጥሪ ቀዳም ስለ ዝወዓለ ቅዳሴ ኣሎና። ልክዕ ንግሆ ከም ሰንበት ክንከፍት ኢና እሞ ንቁርባን ንጸሎት ንኹሉ ድማ ተዳሊና ክንመጽእ እግዚኣብሔር ናሽዑ ሰባት ይግበረና። ሰላም ኣቐንዩ ኣብዚ ክንራኸብ ድማ እግዚኣብሔር ንኹልና ጥዕና ይሃበና። ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ክብርን ምስጋናን ንኣምላኽ ይኹን። እንታይ እዩ ኣቦ ቀሺ ዘረባ ኣብዚሑ ኢለ ስረከ መርገፂ ገረሙሉ ጥዕምቲ እዚኣሲ ግደፋ ደይ ትመፀካ። ኣቦ ቀሺ፣ እዚኣ ወረቐት መፅያ ኣላ እሞ ከይጋገ ባዕልኻ ኣንብባ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም? ብሰላም ዝኣከበና ኣምላኽ ምስጋና ይብጽሓዮ። ገሾም ዘለዉ ኣቦታት ብሰላም ይመለሱ። ብስራሕ ይኹን ብሕማም ናብ ቤተ ክርስቲያን ክትመጹ ዘይከኣልኩም ሰላምታና ይብጻሕኩም። ሚካል ኣስመላሽ፣ happy 10th birthday። ኣብ ሎሚ ድማ ጋሻታት ንመጀመርታ ግዜ ንቤተ ክርስቲያን ዝመጻኹም እንተ ደኣ ኣሊኹም እንኳ ደሓን መጻእኩም። ናይ መጀመርታ ሓበሬታይ ጋሽ ጎይትኦም ኣለኻ ዲኻ? ኦኬ። ኣብዚ ቤተ ክርስቲያን እዚ ክልተ ሬስትሩም ኣብ ታሕቲ፣ ክልተ ሬስትሩም ኣብ ላዕሊ እዩ ዘሎ። ኣብቲ ደገ ሰላም እውን ከምኡ ክልተ ባትሩም ኣሎና። ኣብኡ ሕጂ እቲ ማይ መብዛሕትኡ ብዙሕ ይፈስስ ኣሎ እሞ ከተዕርይዎ ይግብኣኩም ኢሉ ስለ ዝበለና እቲ ፕረሸር ብትግርኛ እንታይ እዩ? እቲ ፕረሸር ኣጀስት ጌርናዮ ኣለና። እቲ ሙቐት እውን ተሰማሚዑ ክስታይ ኮይኑ ኣሎ እሞ ደሓን እዩ ዘሎ። ዳንኤል፣ thank you። እቲ ኣብቲ ደገ ሰላም ሓደ መስኮት ተባላሽዩ ኣሎ ኢሉ ነጊሩና ነይሩ። ንዕኡ እውን ሰሪሕናዮ ኣለና። ኦኬ፣ ስለምንታይ እዚ ዝነግረኩም ዘለኹ? እዚ ቤተ ክርስቲያንና ዳርጋ ሕጂ ሰነ ክመጽእ ከሎ 2 ዓመት ክኾነና ማለት እዩ። ሕጂ ዝበላሸው ነገር ይህሉ ስለ ዘሎ ዝረኣኹሞ ዝጎደለ፣ you know፣ ተበላሸ ነገር እንተ ደኣ ኣልዩሲ ሓብሩና ኢኹም። ምኽንያቱ ቶሎ ቶሎ ኢልና እንድሕር እቲ ሜንቴናንስ እንተዘይጌርናሲ ድሓር፣ you know፣ ከይንሽገር። ሎም መዓልቲ ማሕበር ተስፋ እዘን ክልተ ጉጅለ ዘለዋ፣ መኽፈልቲ ኣይትበል ዲኹም ኢልኩምኒ ወይስ ቁርሲ? መኽፈልቲ ጽቡቕ ኣለኻ። መኽፈልቲ ይኾኑ። ኦኬ። ሕጂ ኣቦና መኽፈልቲ እዮም ትብልዎ። ቁርሲ ድማ ወይ ብሬክፋስት ኣሎ። ምኽንያቱ ገንዘብኩም ከፊልኩም ቁርሲ ክትበልዑ ኢኹም ማለት እዩ። እተን ኣዴታት ይጽበያኹም ኣለዋ። ዝሓለፈ ሰለሙን ቮለንቲር፣ ሓፍትና ህይወት ብዛዕባ ቮለንቲርስ ብዙሕ ሓቲታ ነይራ። ሕጂ እቲ ምዝግብ ስለ ዘላ ሎሚ እውን እቲ ሬጅስትሬሽን ይካየድ ኣሎ እሞ ኣብ ዝኾነ ቦታ ኣቲኹም ኣብዚ ቤተ ክርስቲያን ክትዋስኡ ትደልዩ ክትሕግዙ ትኽእሉ ሰባት ሲ ሬጅስተር ንክትገብሩ በጃኻትኩም ምጹ ኣዛርቡና ኢለን ኣለዋ። ካብኡ እዚ ናይ 2022 ውዝፍ ዘሎ ድማ እቲ ኣኼባና ዝመጽእ ዘሎ ወርሒ ስለ ዝኾነ እቲ ዘለኩም ውዝፍ በጃኻትኩም ክትከፍሉ ንላቦ። ሎስት ኤንድ ፋውንድ፣ ሎም መዓልቲ ሓደ ሞባይል ፎን ፕላስ ዓቢ መፍትሕ ተቐቢልና ኣለና። ሕጂ ቱ ኣብቲ ናይ ሎስት ኤንድ ፋውንድ ዝበሃል ድሕሪ ዶክተር ሰረቐ ብርሃን ኮፍ መበሊ ብድሕሪኡ ዘሎ ሓደ ዓቢ ፋይል ካቢነት ኣሎ። ኣብኡ ኸድኩም ክልተ ሴልፎንስ ከምኡ እውን መፋትሕ ገለመለ ኣሎ እሞ ተቐበሉ። ካብኡ ሓንቲ ጓልና፣ ሓንቲ ጓለይ ጸልዩ ኢለይ ኢላ 200 ሞባእ ሂበን፣ ናይ ማርያም ሞባእ ሂበን ኣለዋ ሓንቲ ኣደ። ከምኡውን ክልተ ኣዴታት፣ ሓንቲ 20 ቅርሺ፣ ሓንቲ ድማ 30 ቅርሺ ሞባእ ሂበን ኣለዋ። ከምኡውን ሰለስተ ኣዴታት ዕሽር ኢለን፣ ተን ሓደ 95፣ ተን ካልኣይቲ 100፣ ተን ሳልሰይቲ ድማ 95 ሂበን ኣለዋ። ሓደ ሓውና ንፍትሓት ኢሉ 20 ቅርሺ ሂቡ ኣሎ። ኣሓትና ስርጉት ስላሴን ሮዝሜሪ ጸሎት ግበረልና ኢለን 100 ሞባእ ሂበን ኣለዋ። ሓንቲ ጓልና ኣምላኽ ጸሎተይ ሰሚዑ ብትምህርተይ ዘዓወተኒ ኢላ 100 ሞባእ ሂባ ኣላ። እሞ እዚ ወድሓንኩም፣ ብሰላም ውዓሉ፣ ብሰላም ቀንዩ፣ መጺኹም ተሓጒስኩም ትኸዱ ከም ዘለኹም ተስፋ ንገብር። ደሓን ቀንዩ። ሕራይ፣ እታ ሓውና ብርሃነ ዝሃበኒ፣ ሓንቲ ኣደ ወደይ ብሰላም ዝኣተወለይ ብሽም መድሃኒ ኣለም ሞባእ 100 ቅርሺ ብንያም ኢልኩም ጸሎት ግበሩሉ ኢለን ኣለዋ እሞ፣ ወላዲት እንኳዕ ሓጎሰክን። ነቲ በይኑ ዝኾነ ናብ ስድራ ቤት ይእክቦ እዩ ዝብል ቃል ኣምላኽ እሞ፣ ውሉድ ምስ ወላዲ፣ ወላዲት ድማ ምስ ውሉድ ዘራኸበ እግዚኣብሄር ምስጋና ይብጽሓዮ። ምስ ወድኽን እንኳዕ ሓጎሰክን። ካልእ ፋሕ ዝበለ ተናፋፈቐ ድማ እግዚኣብሄር ገጽ ንገጽ የረኣየልና። ሕራይ፣ ብጸሎት ክንዓጹ ኩልና ሓፍ ንበል። ኦኬ፣ ወረቐት ሃበኒ። ኦኬ። ሓጻር ሕቶ ኣለሃኒ ብርሃነ። ሓጻር ሕቶ ኣለሃኒ። መዓስ እዩ ዝጅመር እዚ ሓጹር? ኦኬ፣ እዚ ሓጹር መዓስ እዩ ክጅመር ይብሉ ኣለዉ ኣቦና። ሕጂ እቲ ሰበኻ ጉባኤ እንታይ ኢሉ፣ ክኢላታት ዝኾኑ የሕዋትና ኣብዚ ስለ ዘለዉ፣ እቶም ክኢላታት በዓል መን እዮም እንተ ተባሂሉ፣ ሓውና ሙሉጌታ ሃይለ፣ ካብዞም ናይ ፈንድሬዚንግ ኮሚቴ ዘለዉ ድማ ሓውና ሳምሶን፣ ከምኡ እውን ክኢላ ሓውና ፋንታሁን። ኩሉ ክሰምዕ ጽቡቕ። እወ፣ ሕጂ እቶም ነዚ ነገር እዚ ከተግብርዎ ይኽእሉ ኢልና ዝኣመንናሉ ንኣርባዕቲኦም እቲ ሓላፍነት ሂብናዮም ኣለና እሞ፣ ያው ብዙሕ ክንጨቃጨቆም ኣይደለናን፣ ግን በቲ ዝከኣሎም ይፍትኑ ኣለዉ እሞ፣ ቶሎ ኢሉ ክፍጸም ናይ ኩላህና ጸሎትን ተስፋን እዩ። መጽናዕቲ ገይሮም ክነግሩና እምበር ካልእ ኣይኮነን። መጽናዕቲ ገይሮም፣ እዚ ይሓይሽ፣ እዚ ይሓይሽ ኢሎም ኣጽኒዖም ምስ ወድእዎ፣ እሱሲ ክነግሩና ግድን ጽባሕ ዘይጀመርዎ ማለት ኣይኮነን። ብዝጠዓሞም ይጅምርዎ። እወ፣ ግን ካበይ ተላዒሎም ኣብ ምንታይ በጺሖም ከም ዘለዉ ክነግሩና ኣለዉ። ሕራይ፣ ሕጂ ፋንታሁን ኣለኻ፣ ሳምሶም እውን ትህሉ ትኸውን፣ በቃ። ደሓን። ሕጂ ዝሓዝዎ ዘይብሎም ክህልዉ ስለ ዝኽእሉ፣ እታ መልእኽቲ ናይ ኣቦ ሃለቃ በጺሓ ኣላ። ኣሕዋትና ድማ ፋንታሆን፣ ብርሃነ፣ ሳምሶም፣ ከምኡ እውን ሙሉጌታ ትሕተቱ ኣለኹም ማለት እዩ እሞ፣ ጭቡጥ ነገር ከተምጹ ድማ እግዚኣብሔር ዓወት ይሃብኩም። ብጸሎት ክንዓጹ ኩልና ሓፍ ንበል። እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርክሙ። ይባርክ ርስተከ ረኣዮም ወኣልዕሎም እስከ ለዓለም። ኣሜን። ኦ እግዚኦ ኣድኅን ሕዝበከ ወባርክ ርስተከ ረኣዮም ወኣልዕሎም እስከ ለዓለም። ኣሜን። ኦ እግዚኦ ኣድኅን ሕዝበከ ወባርክ ርስተከ ረኣዮም ወኣልዕሎም እስከ ለዓለም። ወዕቀባ ለቤተክርስቲያንከ ቅድስት እንተ አጥረይከ ወአዘብካ በደሙ ክቡር ለዋሕድ ወልድከ እጁን አምላክነ መድኃኒነ ኢየሱስ ክርስቶስ። ወጸዋዕካ ትኩን ማኅለለ ነገሥት ለሕዝብ ቅዱስ እለ መጻእክሙ ወእለ ተጋባእክሙ ወእለ ጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወእለ ሰተይክሙ ደመ ክቡረ ይስረይ ለክሙ ኃጢአትክሙ በዘኀለፈ መሐርክሙ ወበዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ሕሊና ንጽሕት ወድንግልና ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ እስመ ለ12 እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እስመ ለ12 በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክም። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና፣ ዝተቐበልናዮ ሥጋኡን ደሙን ንሕድገት ሓጢኣት ይኹነና፣ ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ሥግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ነአኵት ነሢአነ ጸጋ ዘመንፈስ ቅዱስ። እትዉ በሰላም። ቅዱስ እግዚኣብሔር ኣምላኽና፣ ከካብ ኣባይትና ምውጻእና፣ ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ፣ ካብዚ ምውጻእና ነናብ ቤትና ምኻድና ድማ ሰላም ግበረልና። ብቅድሜና መሪሕኻ፣ ብድሕሬና ኾብኪብካ፣ ብየማነ ጸጋምና ጋሪድካ፣ መገድና መገዲ ድሓን፣ መገዲ ሰላም ግበረልና። ኣብ ቤትካ ዘዕረግናዮ መስዋእቲ፣ ዝዓጠናዮ ዕጣን፣ ዘብጻሕናዮ ጸሎት፣ ዝዘመርናዮ መዝሙር ድማ ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ ንመርኣይ ግበረልና። ዝበላዕናዮ ቅዱስ ሥጋኻን ዝሰተናዮ ክቡር ደምካን ሓጢኣትና ደምሲሱ ኣብ የማንካ ዘንግስ ግበረልና። እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ትህበና ዘለኻ መዋእል ንንስሓ ክንጥቀመሉ፣ መገዲ ንስሓ ጌርና ነዚ ዓመት እዚ ውሳኔ ወሲንና ናብ ቅዱስ ሥጋኻን ናብ ክቡር ደምካን ክንበቕዓሉ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ከምቲ ዝመጻእናዮ ዘይኮነስ ካልኦት ሰባት ኮይንና ተመሊእና ተቐዲስና ምእንቲ ክንከይድ ንኹልና ናይ ትብዓት መንፈስካ ዓድለና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ተረኺቡ ዘሎ ሰላም ናይ ሓቂ ሰላም ግበረልና። ኩሎም ወሊድና እነዕብዮም ዘለና ወዳቶም ኣወልዶም ባርኸልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና። ገይሾም ዘለዉ ድማ ደሓን ምለሰልና። እቶም ኩሎም ብስውርን ብጉህድን ብዙሕን ውሑድን መባኦም ተሰኪሞም ናብ ቤትካ ዝመጹ ድማ ኣብ ዓንደ ወርቅኻ ጸሓፈሎም። ኣብዚ ንጸጋ፣ ንበረኸት፣ ንዕድመ፣ ንጥዕና፣ ኣብ ሰማይ ድማ ንጽድቂ፣ ንመንግስተ ሰማይ ቁጸረሎም። እቶም ገርካሎም ዘመስገኑኻ፣ ንሕና እውን ምስጋና ዝግብኣካ ኢኻ እሞ ምስጋናቶም ኮይንና ነመስግነካ። እቶም ብተፈላለየ ክትገብረሎም ደልዮም ዝልምኑኻ ድማ ሕቶኦም ክትምልስ፣ ሓሳቦም ክትፍጽም፣ ዝደለይዎ ክትገብረሎም ድማ ንልምነካ ኣለና። ንብንያም ናብዚ ምስ ኣዲኡ ምስ ስድርኡ ዘራኸብካዮ ድማ እግዚኣብሔር ኣምላኽና ጽቡቕ ምርኻብ፣ ዓዲ ጥዕና፣ ዓዲ ሰላሙ፣ ዓዲ እንጀርኡ ግበረሉ። ኩሉ እተናፋፈቐ፣ ኩሉ ፋሕ ዝበለ ድማ ገጽ ንገጽ ኣረኣእየልና፣ ፋሕ ዝበለ ኣክበልና፣ ናይ ምፍልላይ ናይ ምብትታን ግዜ ኣክልልካ ናይ ምትእኽኻብ ዘመን ኣምጽኣልና። ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ተስፋ ሚካኤል፣ ተስፋ ስላሴ፣ ኪዳነ ማርያም፣ ተክለ ማርያም፣ ተወልደ ብርሃን፣ ሰመረ ኣብ ሃብተ ማርያም፣ ተክለ ሃይማኖት፣ ወልደ ኤዎስጣቴዎስ፣ የማነ ብርሃን፣ ወልደ ኣማኑኤል፣ ኣብርሃም፣ ገብረ እግዚኣብሔር፣ ገብረ እግዚኣብሔር፣ ወለተ ማርያም፣ ጽጌሃና፣ ኣመተ ጽዮን፣ ኤልሳቤጥ፣ ወለተ ሚካኤል፣ እግዚአ ሐረያ፣ ወለተ ሰንበት፣ ወለተ ኢየሱስ፣ ወለተ ትንሣኤ፣ ወለተ ምሕረት፣ መዝገበ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ሓዘን ዝኸበዶም ድማ ሓዘኖም ኣጸናንዕ። ኣብ ሕማም ኣብ ስቓይ ዘለዉ ፈውሰ ምሕረትካ ለኣኸሎም። ተጨኒቖም ዘለዉ መሰሮ ፍጠረሎም። ዓውደ ዓመትና ባርኸልና፣ ቀድሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።